Ready? ክጅምር ኣብሰላም? ንጀምር፣ yes. ኦኬ፣ መጀመርያ ሰላም ኩላትኩም ክቡራት ሰማዕትና፣ ኣብ ርሑቕን ኣብ ቀረባን ትርከቡ። በዚ ኣጋጣሚ መፂናሉ ዘለና ዛዕባ ወይ ከዛርበና ተቐሪብናሉ ዘለና ኩነታት፣ ኩነታት ሃገርናን ዝኸፈልናዮ ዋጋን ዝኸፈልናዮ መስዋእትን ብኡ ኣጋጣሚ ብምግባር ኮይኑ፣ ሎሚ ነዚ ጉዳይ ኣልዒለን ዝዛረባ ደለይቲ ፍትሒ፣ ደለይቲ ሰላም፣ ደለይቲ ስኒት ዝኾና ክቡራት ኣሕዋተይ ነዚ መዓልቲ እዚ ኣማእኪለን ዘለወን ሓሳብን መግለፅን ክህባ ተዳልየን ከም ዘለዋ ንክቡራት ሰማዕትና ክሕብር እፈቱ ማለት እዩ። ኣብዚ ከም ፓነል ዲስካሽን ወይ ከዓ ከም ወግዒ፣ ከም ዕላል፣ ከም መልእኽቲ ሓሳበን ክህባ ተዳልየን ዘለዋ ክቡራት ኣሕዋተይ ንዐን ከፋልጥ ክብርን መገስን ይስማዓኒ ማለት እዩ። እዘን ኣጋይሽ ካውሰር ዓብድራሕማን፣ ገነት ብርሃነ፣ ዶክተር ሳራ ዕቑባይ፣ ኣነ እውን ዘለኽዎ ስመይ ኣበባ ኣብርሃ እዩ ማለት እዩ። ኩላትና ነዚ ምሸት እዚ ነዚ ዛዕባ እዚ ኣልዒልና ክንዛተ ክነምስ ምዃንና ክሕብር እፈቱ ማለት እዩ። ብምቕፃል እዘን ኣብዚ ቀሪበን ዘለዋ ኣሕዋት ከምቲ ኣቐዲመ ክጠቕሶ ዝፀናሕኩዋ ሽማተን ኮይኑ፣ ብዝያዳ ግን ግደኤን ዝፃወታሉ ዘለዋ ግደ ዘበርክትኦ ዘለዋ ኣብ ፖለቲካዊ ምንቅስቃስ ስኒት ኣብቲ ናይ ምምሕዳር ፅፍሒ ዘለዋ ንዓይ ሓዊሱ ማለት እዩ ምዃነን ክሕብር እፈቱ ማለት እዩ። ኣብ ዝተፈላለየ ሜድያታት ወይ ከዓ ኣብ ዝተፈላለየ ሜዳታት ናይ ስኒት ኮይነን ሓያል ኣበርክቶአን ሓያል ተሳትፎአን ብትብዓት ብቆራፅነት እቲ ሃገር ጎዲልዋ ኣሎ፣ ስኒት በኺርዋ ኣሎ ዝብል ንነዊሕ ግዜ ዘሳቀየና ናይ ስኒት ምጉዳል ኣብ ኤርትራ ኣብ ሃገር ነዚ ህዝቢ እዚ ብጥምረት ብሓሳብ ብድሌት ኣብ ሓደ ኣምፅኤን እቲ ፍታሕ ንምድላይ ዝረባረባ ዘለዋ ኣሕዋት እየን ማለት እዩ። ኣብ ዝተፈላለየ ቦታታት ሜድያታት ወይ ከዓ ሜዳታት ናይ ስኒት ተመዲበን ይርከባ። ብዝያዳ ግን እቲ ግደታተን ባዕላተን ከፋልጣ ደስ ዝብለኒ ማለት እዩ። እምበኣር ናባታተን ክገድፎ እየ እቲ ምፍላጥ። ብመጀመርያ ብኣኺ ክጅምር፣ ካውሰር ዓብድራሕማን ብሕፅር ዝበለ ነዚ ተዓዛቢ መን ኢኺ፣ እንታይ ግደኺ፣ ኣብ ምንታይ ትነጥፊ ኣለኺ፣ ነብስኺ ከተፋልጢ ዕድል ክህበኪ እየ። Thank you ክብርቲ ሓፍቲ ኣበባ፣ ኩልኻትኩም ላይቭ ኦን ፌስቡክ ዘለኹም ትሰምዑና ትርእዩና ዘለኹም። ቅድም ግን እቲ ኣነ ብዛዕባ ነብሰይ ከይተዛረብኩ ከለኹ ወይ ከየላለኹም ከለኹ፣ ፅቡቅ ስማዕ ኣሎ ፈርስት? ድምፂ ቁሩብ ካውሰር ሓፍተይ። ኦኬ። ቅድም በተን ዋዕሮታት ካባይ ዝዓብያ ክብረት ክህበን ንዓተን ንሰን ይጀምራ። በዓል ዶክተር ሳራ ዕቑባይ፣ ገነት፣ ንባዕልኺ ድማ ንስኺ ነብስኺ ተፋልጥና፣ ድሕሪ ኣነ ክመፅእ። So go ahead. Thank you. የቐንየልና። እሞ ናብ ዶክተር ሳራ ኣቢለ ኣለኹ ማለት እዩ። እዛ ነብስኻ ምፍላጥ ናባኺ ዶክተር ሳራ። ሚዩት ኣላ፣ ሚዩት ሚዩት ኣለኺ። ኣበባ፣ thank you፣ thank you ኩልኹም። ስኒት ከዓ ብዓቢኡ እዚ ዕድል እዚ፣ እዚ ኦፖርቹኒቲ እዚ ወይ እዛ ሰዓት እዚኣ ድያ 2 ሰዓት ምሳኹም ኮይነ ብዛዕባ ናይ ስዋኣት፣ ናይ ሃገርና ኩነታትን ክዛረብ ዕድል ዝፈጠረ thank you ይብል። ካልእ ካውሰር ከዓ የቐንየለይ ዓባይ ሓፍትኺ ዝኸበርኪ። ኣነ ሳራ ዕቑባይ ይበሃል። ምቕማጠይ ኣብ ማንቸስተር እዩ፣ ኣብ ኤርትራ። ኣብ ኣስመራ ዩኒቨርሲቲ ከም መምህር ኮይነ ንብዙሕ ዓመታት ኣገልጊለ። ብድሕሪኡ ከም ኩሉ ሰበይ ንስደት ኣምሪሐ ማለት እዩ። ምስ ስድራይ፣ ምስ ሓዳረይ፣ ምስ ደቀይ ኣብ ማንቸስተር ይቕመጥ። በዓልቲ ሓዳር፣ ኣደ ኣርባዕተ ቆልዑት እየ። ኣብ ስኒት ከዓ ቀዳማይ ስርሐይ ኣብ Network of Eritrean Women መርበብ ደቂ ኣንስትዮ ኤርትራ እዩ ነይሩ። ሕጂ እውን ኣሎ። ኣብኡ ከም ፀሓፊት ኮይነ ይሰርሕ። ኣብዚ ከዓ ኣብ ስኒት ከዓ ከም ፀሓፊት ኮይነ ይሰርሕ ኣለኹ። ኣብ ምንቅስቃስ ስኒት ማለት እዩ። ምስዚአን ናይ ብሓቂ ዋዕሮ ተባዓት ኣሕዋተይ ኮይነ ይሰርሕ ኣለኹ ማለት እዩ። Thank you. የቐንየልና ዶክተር ሳራ። ዶክተር ሳራ ዋና ፀሓፊት፣ ምክትል ኣደ ወንበርና ናይ ፖለቲካዊ ምንቅስቃስ ስኒት እያ። የቐንየልና ነቲ ምፍላጥኪ ነቲ ኣበርክቶኺ። እሞ ኣነ የላሊ ስለ ዘለኹ መጨረሻ ክዛረብ ስለ ዘለኒ፣ ደሓን ናባኺ ከብላ እየ ከውሰር ሕጂ ናብ ካልእ ከይተብል እያ። ገነት ኣላ፣ ገነት ኣላ። ኣቋርጥና ነብሲ። ገነት፣ ገነት። ኦኬ፣ ኮሰር ንኩልና ክብረት ትህበና ኣላ መስለኒ። Thank you ኮሰር። ኣነ ከዓ ገነት ብርሃነ ይበሃል። ካብ ኣደይ ዘነበሽ ወልደ ገብርኤል እውን ክጠቕሳ ደሊ ማለት እዩ። ኣብ ደቀ ምሓረ ተወሊዳ ዓብየ። ቀያሕ ዕምባባ ኮይነ ምስ ናይ ደቀ ምሓረ ንቤት ትምህርቲ ሰውራ ወፅየ። ኣብኡ ኣብ ቤት ትምህርቲ ሰውራ ኣብ ዝነበርኩሉ ግዜ ንዘመተ ምጥፋእ መሃይምነት ናብ ህዝቢ ወፂና። ኣብኡ ኣብ ነካይደሉ ዝነበርና ግዜ ከዓኒ ተማሪኸ ኣትየ ማለት እዩ። ኣብ ሓዝሓዝ ተኣሲረ ነይረ። ሕጂ ኣብ ከተማ ሲያትል ኣለኹ። ኣብ ከተማ ሲያትል ኣብቲ ናይ ደለይቲ ፍትሒ ከም ኮሚተ ኮይነ የገልግለ። ኣብዚ ከዓ ምስ ስኒት ምዘን ክቡራት ኣሕዋተይ ከዓ ዓቕመይ ዝኽእሎ ይነጥፍ ኣለኹ ማለት እዩ። ብሕፅር ዝበለት ከምዚኣ ትመስል። Thank you. Thank you ኣበባ። ኦኬ፣ የቐንየልና ክቡራት ብጣዕሚ። የቐንየልና ገነት፣ እቲ ዝሃብክና ሕፅር ዝበለ ብዛዕባ ክዝነግር ከውሰር ክትኣብየኒ ስለ ዝኾነት ሕጂ ኣነ ክነብሰይ ክፋለጥ እየ ማለት እዩ። ብዝኾነ ኣነ ኣበባ ኣብርሃ በሃል። ድሕረ ባይታይ ዝዓበኹሉ ጓል ፖሊስ ዓባይ ስለ ዝነበርኩ ኣብ ብዙሕ ቦታታት እየ ተንቀሳቒሰ ምስ ወለደይ ማለት እዩ ብንእሽተይ። ዳሕራይ ኣብቲ መጨረሻ ዝነበረኒ ህይወት ግን ዳርጋ ኣብ ኣስመራ ኮይኑ፣ ብድሕሪኡ እውን ከም መምህር ኮይነ ንዝተሰነይ ገፀይ ተመዲበ፣ ሓፂር እዋን ፍርቂ ዓመት ዘይኣክል። ብድሕሪኡ ግን ኣብ መፋረቕ፣ ዳርጋ መፈለምታ ናይ 1975 ኣብ ተጋድሎ ሓርነት ኤርትራ ተፀንቢረ ማለት እዩ። ኣብኡ ዓቕመይ ዝፈቕዶ ግድላት ንስለ ህዝቢ ምስቶም ኩሎም ክቡራት ብፆተይ ሕጂ ዘለውን ዝሓለፉን በዚ ኣጋጣሚ ክዝክሮም ከለኹ ይትንክፈኒ ማለት እዩ። ግን እቲ ኣብኡ ዝረኸብክዎ ተመክሮ፣ እቲ ኣብኡ ዝረኸብክዎ ሕልና፣ እቲ ኣብኡ ዝረኸብክዎ ነብሰይ ንክፈልጥ፣ ኩነታተይ ንክግምት ዝገበረኒ ቃልሲ ድዩ ነይሩ፣ ቤት ትምህርቲ ንዓይ ኩሉ ዝሓወሰ እዩ ነይሩ ማለት እዩ። ነዚ እንዳዘከርኩ ሎማዓንቲ ኣነ ዘለኽዎ ድማ ኣብ ድሕሪ ከምቲ ኩሉ ዝፈልጦ ምብትታን ኣብ ስደት ኣምሪሐ ማለት እዩ። ኣብ ስደት ኣብ ዘምራሕኩሉ እዋን ሕልናይ ዝፈቕዶ ኩሉ ግዜ ጠጠው ኢለ ዓቕሚ ብዝፈቕዶ ነዚ ህዝቢ እዚ እታ ንእሽተይ ዓቕመይ ዓገብ ይብል ማለት እዩ። እቲ ዝግበር ዘሎ ኣብ ልዕሊኡ ወፅዓ፣ እዚ ኩሉ ከፊሉ፣ እዚ ኩሉ ኣጥፊኡ ኣብዚ ክወድቕ ሕልናይ ኣይፈቐደለይን። ብዝከኣለኒ መጠን ዓቕሚ ዝፈቕዶ ምቅላሳት የካይድ ማለት እዩ። ከምቲ ኩሉ ህዝቢ ቀፂለ ድሕሪ ብዙሕ ናይ ኣብ ብዙሕ ቦታታት ምስታፍ ኣብቲ መጨረሻ ሕጂ ርዒመሉ ዘለኹ እቲ ኤርትራ ጎዲልዋ ኣሎ ዝብሎ ማለት እዩ። ኤርትራ ጎዲልዋ ኣሎ፣ ንኸይድ እሞ ንምለስ፣ ንኸይድ እሞ ንምለስ፣ እንታይ ሽግርና ኢለ ብወገነይ ብዓቕመይ ከስተባህለሉ ከለኹ ኣብ ስኒት ዘለና ድኻም ኮይኑ ስለ ዝስማዓኒ ኣብ ስኒት ሕጂ እውን ዓቕመይ ዝፈቕዶ ኤርትራ ሓደ ሰብ ከይተረፋ ሓደ ንድሕሪት ከይገደፈት ተዘይኸይዳ ካልእ መዋፅኦ ስለ ዘየለ ናይ ስኒት ዝግበር መኸተ ኣትሪረ ይቃለሰሉ ኣለኹ፣ ይምክተሉ ኣለኹ። ምዘን ትሪእወን ኣሕዋት ከምኡውን ካልኦት ኩሎም ዓቕሚ ዝፈቕዶ ኣብኡ እውን ይነጥፍ ኣለኹ ማለት እዩ። እዚኣ ትመስል ድሕረ ባይታይ። የቐንየለይ። ብድሕሪኡ ናባኺ ከውሰር። ኦኬ፣ መርሓባ። ኣነ ሽመይ ከውሰር ዓብድራሕማን ኣብ ፊኒክስ ኣሪዞና ይቕመጥ ማለት እዩ፣ US። ኣብዚ ኦልሞስት ዳርጋ ቁሩብ ልዕሊ 20 ዓመት ገይረ ኣለኹ ማለት እዩ። ኣብ ኣስመራ ተወሊደ፣ ጓል 6 ዓመት ገለ ወፅአ። ኣብ ኣስመራስ ሓደ ዓመት ዓመትን ገለን ኢና ኮፍ ኢልና እምበር ቅድሚኡ ደቀ ምሓረ ኢና ነርና። ስለዚ ገነት ጓል ዓደ ኢኺ። ሞር ደቀ ምሓረ ዝክር ካብቲ ኣስመራ። Yeah, so ካብኡ ንስደት of course ከድና ማለት እዩ። ኣብ 80ታት ብሱዳን ጌርና ንስዑድያ ቁሩብ ኮፍ ኢልና ማለት እዩ። ድሕሪኡ ብዓዲ ጥልያን ጌርና ንካናዳ ኣቲና ማለት እዩ ምስ ኣሕዋተይ። So ኣብ ካናዳ ዓብየ ክተበልኩስ ካብ ሓቂ ብዙሕ ኣይረሓቐን። ካብ ሃይ ስኩል ታሽዓይ ክፍሊ ንላዕሊ ንዩኒቨርሲቲ ኣብ ካናዳ ኣሕሊፈዮ ማለት እዩ። ድሕሪኡ ናብዚ ዓዲ መፅየ። So እቲ ነጥፍታት ናተይ ሕጂ ኣብ ዘለናዮ ግዜ ምስ ስኒት ኣብቲ ናይ coordinating committee ዝበሃል ኣለኹ ማለት እዩ። እቲ ዲፓርትመንት ናይ research and study ዝበሃል። ብዙሕ ሰባት research and study ገዲፍኩሞ ኢኹም ገለ ብሉኻ፣ ግን ቀፃሊ ኣነ ምስኦም ኣለኹ ማለት እዩ። ካልእ ድማ ክብሎ ዝደሊ ኣብቲ ሰሚናራት ክንገብር እንከለና ምስ ዶክተር ሰላሕ ኑር ኢልካ ምስ ኣቶ ሰንጋል ምስኦም ዝገይሽ ነበርኩ። ከም ሆስት ኮይነ ሰሚናራት ዝተፈላለየ ዓድታት ንኸዶ ነበርና፣ ኣነ ነይረ ማለት እዩ። ኣብኡታት ንጥፈታት ነይሩኒ። ካልእ ድማ እቲ ገሊኡ ሰብ እንታይ ይብል፣ ኣብ ደገ ዓቢኺ ከመይ ገይሩ እዚ ትሰርሕሉ ኣለኺ፣ ናይ ዓዲ ትገብሪ ኣለኺ ገለ ኢሉ ዝሓትት ሰባት፣ እቲ ነገር እቲ ፍቕሪ ሃገር ካብ ገዛኻ እዩ ዝለዓል፣ ካብ ወላዲኻ፣ ካብ ኣዴኻ፣ ካብ ኣሕዋትካ። So ኣነሲ ላዝም ናይ ግድን ኣይኮነን ኣብ ዓዲ ክዓቢ፣ ክውለድ ክዓቢ ኣብኡ፣ ዋላ ኣብዚ ከለና ከማነይ ብዝተኻእለና መጠን ከምዚ ሕጂ ኣበባ ክትብሎ ፀንሐት ክትሕግዝ ኣለካ፣ ክትነጥፍ ኣለካ፣ ነቲ መሰል ናይ ሰብ ክትሕልዎ ኣለካ፣ ክትፅዕረሉ ኣለካ፣ ክትሰርሓሉ ኣለካ። እቲ ወፃዓ ክትርኢ እንከለኻ ድማ ሱቕ ክትብል የብልካን። ገለ ብስራሕ ይኹን ብውደባ ይኹን ብገለ ይኹንሲ ነቲ መሰል ናይ ኤርትራዊ ክትቃለሰሉ ኣለካ ኣብ ዘለኻ ሃሊኻ በሃሊተ። የቐንየለይ። ኦኬ፣ የቐንየልና፣ የቐንየለይ ክቡራት ኣሕዋተይ። ብሽመይን ብስም እዚ ዝሰምዕ ዘሎ ህዝብን ኩነታት ሃገርናን ህዝብናን፣ ሕሉፍና፣ ሕጂ ዘለናዮ፣ መጻኢና እንታይ ክመስል እዩ ንዝብል ከም ዕላል፣ ከም ሓውሲ ዕላል እንዳተመላላእና፣ ሓድሽ ነገር ክንብል ኣይኮናን። ነቲ ኩሉ ግዜ ንብሎን ንደጋግሞን ኢና ኣብዚ ዓዊና ክንዛረብ ማለት እዩ። ንስለ ቅጥዒ ክህልዎ ግን ብሕቶን መልክዕን ብሕቶን መልስን መላሲ ሓደ ሓንቲ ከይኮነት ኩላትና ብሓሳብ እንዳተደጋገፍና እቲ ስቓይ ናይ ኩላትና ሓደ ዝመስል ስለ ዝኾነ ዝረኣየና እውን ብዙሕ ክፈላለ ስለ ዘይክእል ክንተሓጋገዝሉ ኢና ነቲ ቀሪቡ ዘሎ ሕቶ ማለት እዩ። ከም ሕቶ ኣቐዲመ ዝሓታ ሕቶ ምናልባት ናባኺ ከብላ እየ ዶክተር ሳራ። ብድሕሪኡ ግን ኩላትና ከም ሓሳብ ክንምልእ ኢና ማለት እዩ። ነቲ ሓሳብ ክንተሓጋገዘሉ ኢና ማለት እዩ። እታ ቀዳመይቲ ሕቶይ ኣብ ኩሎም ዝሓለፍናዮም መግዛእታዊ ዘመናት ከም ኩሎም ዜጋታት ዝኸፈልናዮም ዋጋታት እንታይ እዮም ርዝነቶም? ብፍላይ ከዓኒ ብደቂ ኣንስትዮ ዘተኮረ። ናባኺ ከብላ እየ ዶክተር ሳራ፣ ንስኺ ዝመስለኪ ግለፂ። ብድሕሪኡ ከዓ ኩላትና ሓሳብና ክንህብ ኢና ማለት እዩ። ሰማዕትና ፅን ኢልኩም ክትከታተሉና ብክብሪ ይፅውዕ ማለት እዩ። Thank you። ከባድ መሰረታዊትን ሕቶ እያ። ኤርትራ ኤርትራ ንክትበሃል ዝተኸፈለ እዚ መምዘኒ ወይ ርዝነቱ መግለፂ እውን የለን። ምክንያቱ ክንደይ መንእሰይ ሓሊፉ፣ ክንደይ ኣዴታት ናይ ወዲቐን፣ ክንደይ ኣዴታት ደቀን ከፊለን፣ እቲ ዝዓበየ ሰብ ክህበካ ዝኽእል ህይወቱ እዩ። ሓንቲ ኣደ ከዓ እቲ ዝዓበየ ካብ ህይወታ ኣብሊፃ ትመዝኖን ትሪኦን ውላድ እዩ፣ ውላዳ እዩ። ክንዲ ውላዳ ኣደ እያ ትሓልፍ፣ ግን እሱ ከዓ ከፊላ ኣደ። ስለዚ መምዘንሲ የብሉን። ካብ እዛ ሃገር እዚኣ ሃገር ንክትከውን ዝተኸፍለ የብሉን። ክሳዕ ምሻለ ዝኾነ ነገር ሓደ ነገር እቲ ድሌት ሃገር ክንከውን ናፃ ክንከውን ዝነበረና ድሌት መዕቀኒ መምዘኒ የብሉን። ከምዚ ክሳዕ ሓደ ነገር በሊዕካ በሊዕካ ክሳዕ ልብኻ ዕግርግር ዝብለካ፣ ክሳዕ ርእስኻ ፅርግሩ ዝብለካ፣ ክሳዕ ክንድኡ እዩ እቲ ድሌትን ፍቕርን ዝነበረ። ስለዚ ንኽኽፈል ዘይተቐረበ ህይወት ኣይነበረን፣ ንኽኽፈል ዘይተቐረበ ነገር ኣይነበረን ነዛ ሃገር እዚኣ ንኽትመፅእ። ተኸፊሉ ከዓ ተኸፊሉ፣ ኣዴታት ደቀን ከፊለን ከማን ኣይበላን። ዓወት ንሓፋሽ እየን ኢለን ናይ ስውኣት ክንገራ ከለዋ፣ ከምዚ ኮይነ እውን ኣይበላን፣ ዓወት ንሓፋሽ ኢለን። መናእሰይ ጎራዙት መሓዛይ ሳንዳይ ከይበላ ኣብኡ ኣብቲ ሕማቕ ኩነታት ተዋጊአን ተሰዊአን፣ ክኳሓል ክምርዓው ከይበላ። ከምኡ ከዓ ኣብ ደገ ዝነበረ ከዓ ክንደይ ከዓ ሸሽ ሰሪሐን ሸሽ ሸቂለን። እቲ መስዋእቲ ሲ ናይ ህይወት ጥራይ ኣይኮነን ነይሩ። ኩሉ ከዓ ዘሎ ከዓ ዘለዎ ከፊሉ እዩ። ስለዚ ሲ በዚ ከምዚስ ክዕቀን ይኽእል እዩ ኢለ ክገልፆስ ይኸብደኒ እዩ። ኣነ ከምዚ ናህና ዝተኸፈለ ሃገር ሲ ኣይረኣኹን። ብጀካ እዚ ናይ በዓል እስራኤል ጀኖሳይድ እኳ ደኣ ብሓደ ሰብ ናቶም፣ ከምዚ ናህና ግን ንሃገር ኢሉ ህይወቱ ኣነ ክስዋእ እስኻ ፅናሕ እንዳበለ ህይወቱ ዝሓልፍ ህዝብስ ኣነ ኣብ ታሪክ እውን በታ ዘላትኒ ንእሽቶ ትምህርትስ ሰሚዐ ወይ ኣንቢበ እውን ኣይፈልጥን። ስለዚ ርዝነቱ ሲ መዘና የብሉን። ኦኬ፣ የቐንየልና ዶክተር ሳራ ብጣዕሚ። ኣብ ምቕፃል ኣሕዋት ኣብዚ ትብልኦ ኣሎ ተኮይኑ ብድሕሪኡ ኣነ እውን ሓሳበይ ክህብ እየ ማለት እዩ። ግን የቀራርብ ስለ ዘለኹ መጨረሻ መዕፀዊ ክገብር ኢለ እየ። ናባኻትክን ኣሕዋት ወይ ካውሰር ወይ ከዓ ገነት፣ እዚ ዝሓለፍናዮ ዘመናት መግዛእቲ ማለት እዩ። መግዛእቲ ኢትዮጵያ፣ ቅድሚኡ መግዛእቲ ነይሩ፣ ቅድሚኡ መግዛእቲ ነይሩ እዩ። እዚ ህዝቢ እዚ ሱቕ ኢሉ ሰላሕ ኢሉ ድዩ ተማእዚዙ ከይዱ፣ ወላ ካብ ቀደም ኣትሒዙ ኣብ መግዛእትታት፣ ኣብዞም ዝሓለፉ ሰንሰለታዊ መግዛእትታት እንታይ ግደታት ዝፃወት ነይሩ? ብፍላይ ድማ ብደቂ ኣንስትዮ ማለት እዩ። ንሕና ሕጂ ኣብዚ ዘለና ብዘይ ምክንያት ኣይኮናን ኣርባዕተ ደቂ ኣንስትዮ መፂና ዘለና። እቲ ግደታትን ተራታትን ናይ ደቂ ኣንስትዮ ኣብ ሕሉፍ እንታይ እዩ? ጓል ኣንስተይቲ እንታይ ነይሩ ግደኣ? ምስቲ ሕብረተሰብ ብሓፈሻዊ መግለፂ ክንህብ ኮይና፣ ብዝያዳ ግን ኣብቲ ናይ ደቂ ኣንስትዮ ተራን ግደን ኣብቲ ቃልሲ፣ ኣብቲ ሕሉፍ ዝሓለፉ ሰንሰለታዊ መግዛእትታት እንታይ ነይሩ ግደታትን ምዝካር ስለ ዝኾነ፣ ናባኻትክን ከብላ ኣሕዋት፣ ወይ ካውሰር ወይ ገነት። Go ahead, ገነት። ኦኬ፣ ኣነ ክቕፅል ሕራይ። ቴንክ ዩ ኣበባ። ነዚ ክቡር መዓልቲ ነተን ስዋኣትና፣ ንኩሎም ስዋኣትናን ብፍላይ ድማ ናይ ደቂ ኣንስትዮ ኣበርክቶ ክንገልፅ ኢና ኣብዚ ዘለና ማለት እዩ። ብፍሉይ ክዝክሮ ዝደሊ ሕጂ ኣነ፣ ዝበዝሕ ግዜ መስዋእቲ ክንብል ከለና እቶም ኣብ ሜዳ ዝተሰውኣ ተጋደልቲ፣ ብረታዊ ዕጥቂ ዓጢቐን ዝነበራ ኢና ንዛረብ። ሕጂ ግን ፍልይ ዝበለ ክዝክሮ ዝደሊ ኣነ ከምቲ ልክዕ ኣቐድም ኣቢለ ገሊፀዮ ነይረ፣ ኣብ ቤት ማእሰርቲ ነይረ፣ ኣብ ሓዝሓዝ ቤት ማእሰርቲ ማለት እዩ፣ ተማሪኸ ኣትየ። ምሩኻት ነይረን እየን፣ ፖለቲካዊ እሱራት እውን ነይረን እየን ኣብኡ ማለት እዩ። ሕጂ ብፍላይ ኣብተን፣ እቲ ምሩኽ ዝበሃል እኳ ብረት ሒዘን ስለ ዝተማረኻ፣ ከም ምሩኻት ከም ፍርዲ ዘይብለን ኣብኡ ንቐፃሊ እየን ዝእሰራ ነይረን ማለት እዩ። ኣብተን ፖለቲካዊ እሱራት ከብርህ ይደሊ ቁሩብ ማለት እዩ። እተን ፖለቲካውያን እሱራት ክትሪአን ከለኻ ኣዴታትና፣ ኣሕዋትና፣ ንኣሽቱ ደቂ ኣንስትዮ እየን ነይረን ሽዑ ማለት እዩ። ምናልባት ኣብ መጀመርያ ሓዳረን ዝጅምራሉ ግዜ ይኸውን ነይሩ። ብጣዕሚ በቃ እቲ ማህረምቲ ዝቕጥቀጥኦ ክትርኢ ከለኻ ብጣዕሚ ዘስካሕክሕ ማለት እዩ። ብፍሉይ ግን ውሕዳት ሰባት ክጠቅስ እየ ኣብዚ ማለት እዩ። ከም ኣብነት ክጠቕሳ ዝደሊ ማና ሓጎስ ትበሃል ነይራ ማለት እዩ። ፖለቲካ እስርቲ እያ። ኣብ ኣዲስ ኣበባ እያ ተኣሲራ ማለት እዩ። ልክዕ ውፍይቲ ሓፋሽ ውድባት ስለ ዝነበረት ሽጉጥ ሒዛ እያ ተረኺባ ማለት እዩ። ነዚ ተረኺባ ግን ብምንም ተኣምር እቲ ፅንዓታ ንካልኦት ሰባት ክትጥቁም ኣይከኣለትን። ንበይና ገይራቶ። ንበይና ገይራቶ ካብ ኣዲስ ኣበባ ነስመራ እዮም ኣምፂኦማ ማለት እዩ። ኣብ ኣስመራ ተኣሲራ ነይራ። ኣብቲ ቤት ማእሰርቲ እውን ንኩለን ምሩኻት ድየን እተን እሱራት ድየን እንዳተሓጋገዘት ብጣዕሚ በላሕ እያ ነይራ ማለት እዩ። ካብቲ ማህረምቲ ዝተበገሰ ማህፀና ሕማም ነይርዋ ቀፃሊ። ቀፃሊ ኣብዚ ናይ መዓንጣኣ ናይ ከብዳ ጋቢ፣ ርጉድ ዝበለ ጋቢ እንዳተደግደገት እያ ትኸይድ። ብዘይ ብኡ ክትንቀሳቐስ ኣይትኽእልን ነይራ። ስለዚ ኩሉ ሻብ ድማኒ ንመስዋእቲ ድልውቲ ነይራ ማለት እዩ። በቲ ዝነበራ መርመራን ገለመለን ዋላ ሓንቲ ምስጢር ከተውፅእ ስለ ዘይከኣለት ንመስዋእቲ ድልውቲ እያ ነይራ። ኩሉ ሻዕ እንታይ እያ ትገብር ነይራ? ኣብ ትርኣሳ ኣብ ሓንቲ ጎማ እስር ኣቢላ ሓንቲ ሞዴስን ሓንቲ ሳምናን ሓንቲ ብታንትን እያ ኣብ ትርኣሳ ትገብር። ምክንያቱ ሓንቲ መዓልቲ ክፅውዑኒ እዮም ክርሽኑኒ፣ ክፅውዑኒ ከለዉ ንዓኣ ሒዘ ክኸይድ እየ። ምናልባት ሓደ መዓልቲ ወዓል ሕደር እንተለዎስ ንሰን እየን ዘድልያኒ ኢላ ሒዛ ንዐአን እያ ትገብር ነይራ። ኣብታ መወዳእታ መዓልቲ ተፀዊዓ ዝኸደትላ ኣብ መወዳእታ 85 ብድሕረይ እዩ ኣክቹዋሊ ኣነ ካብ ቤት ማእሰርቲ ምስ ወፃኹ ንዓኣ ሒዛ ከይዳ ብኣኣ ከዓኒ ተረሺና ማለት እዩ። ሕጂ እዚ ክቡር መስዋእቲ እዚ ብዙሕ ግዜ ኣይዝከርን እዩ። ብጀካ ናብቲ ኣብ ሜዳ ዝተሰውኡ ተዘይኮይኖም ብፖለቲካ እስራት ብከምዚ ኣይዝከርን እዩ ማለት እዩ። እዚኣ ሓንቲ ካብተን ስዋኣትና ስለ ዝኾነት ብክብሪ ክዝከራ ደሊ። ከምኡ እውን ሸማይነሽ ትበሃል፣ ሽማ ኣቦኣ ኣይዘከርክዋን፣ ነርስ ኣብ መካነ ህይወት ነይራ። እዚኣ እውን ልክዕ ከምኡ ኣብ መካነ ህይወት ኣብቲ ማርያም ግቢ ብጣዕሚ ተቐጥቂጣ፣ ኣእጋራ ክትረግፅ ኣይትኽእልን እያ፣ ከብዲ እግራ፣ ማህፀና ከምዚ ዝብለኩም ብጣዕሚ በቃ ኣብ ስቅያት እያ ነይራ። እዚኣ እውን ብከምኡ ሓሊፋ ተኣሲራ ተረሺና ማለት እዩ። ስለዚ እዘን ኣብ ማእሰርቲ ዝተረሸና ካልኦት እውን ቅድሚ ንሕና ምእሳርና ተረሺነን ዝፀናሓና የዘንትዋልና እየን ማለት እዩ። ከም በዓል ዓፌት፣ ለተ ኪዳን፣ ለተ ብርሃን ዝበሃላ ካልኦት እውን ብዙሓት ዘይንፈልጠን ዝተረሸና ከም ዘለዋ ክገልፅ እደሊ ማለት እዩ። ስለዚ እዚ እውን እቲ ክቡር መስዋእቲ እዩ እሞኒ ኩሉ ሻዕ በዚ ክቡር መዓልቲ ነዚአን ክቡራት ኣዴታትና ክዝክረን እደሊ። እዚ ዝኣክል ስቅያትን ቃልስን እየን ኣሕሊፈን ኣዴታትና። ከምኡ እውን ኣደይ እውን ወላዲተይ ንዓይ ከምኡ ትሰርሕ ስለ ዝነበረት፣ ውፍይቲ ሓፋሽ ውድባት ስለ ዝነበረት፣ ብደንቢ ተቐጥቂጣ ከብዲ እግራ ስቅያት ዝነበሮ እዩ ነይሩ። ኣብ መወዳእታ ከዓኒ ካልኣይ ግዜ ክሕዝዋ ምስ ደለዩ ሃዲማ ዝወፀት ሓንቲ ካብተን ሓርበኛታት ኣዴታት እያ። ሕጂ እውን ብሂወት ስለ ዘየላ ኣደይ እውን ነዚአን ኩላተን ኣብዚ ክቡር መዓልቲ ስውኣት ክዝክረን እደሊ። ስለዚ እዚ እዩ እቲ ኣበርክቶ ደቂ ኣንስትዮ ክብል ዝኽእል ማለት እዩ። Thank you። የቐንየልና፣ ብጣዕሚ ፅቡቅ ገነታ። ናባኺ ኮሰር ሓፍተይ። ኦኬ፣ ኣነ ኦፍ ኮርስ ከምዚ ሕጂ ክንሰምዖ ዝፀናሕና ካባኻትክን ኣነ ይመሃር፣ ንስኻትክን ኣብ ገድሊ ዝነበርክን ኣብ ሓርበኛታት ዝነበርክን፣ ግን ነቲ ሕቶኺ ክምልሳ ተኮይነ ኣበባ ሓፍተይ፣ እንታይ ዓይነት ከቢድ ዝኾነ ዋጋ። ዋጋ እያ ከፊላ እታ ጓል ኣንስተይቲ ኤርትራዊት ክትብለ ዘለኺ? መልሲ ሓፃር እያ ናተይ። እሱ ድማ ኣዝዩ ረዚን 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 ዝኾነ እዩ ተኸፊሉሉ ነዚ ናፅነት። ንናፅነት ንሓርነት እያ ከም ሰብ ኮይና፣ ከም ኣደ፣ ከም ሓፍቲ፣ ከም ጓልካ፣ ከም ብፀይትኻ፣ ከም ወላ ግራንድ ዳውተር ወላ ገለ ወላ ከም ዘመድ ኮይና ሲ ከም ሰብ ኣብቲ ገድሊ ሲ ብዙሕ እያ ከፊላ። ኣሎ ድማ እቲ ነገር ናይ ገድሊ ስኻትክን ኣብኡ ነርክን፣ ጥንሲ ኣሎ፣ ሕርሲ ኣሎ፣ ገለ ኣሎ። እዚታት ኩሉ ካብቲ ወዲ ተባዕታይ ንላዕሊ ኣፀቢቑ ዝሃሰያን ዘሳቀያን ነገር ክኸውን ይኽእል እዩ። ንሱ ጥራሕ ዘይኮነ ከም ተጋዳሊት ድማ ብዙሕ ዋጋ ከፊላ እያ። ከም ሓፍቲ፣ ከም ኣደ፣ ከምዚ ሕጂ ቅድሚ እዚኣ ላይቭ ከይኸድና እንከለና ደርፊ ክንሰምዓ ዝፀናሕና፣ ናይ ብሓቂ ከብድኻ ትበልዓካ ኣደ ትብሎ ነይራ። እስኻ ዕሽል ወደይ ትብል ነይራ እታ ደርፊ ሰሚዕኩማ ተኾንኩም። ናይ ብሓቂ ተጉሂ። እሱ ድማ እቲ ከምዚ ዶክተር ሳራ ዝበለቶ እቲ ረዚን ካብኡ ዝረዘነ ዘየለ ዋጋ ዝሃበቶ ባዕሉ እቲ ናታ ህይወት እዩ ማለት እዩ። ስለዚ ካብኡ ንላዕሊ ዝዓብን ካብኡ ንላዕሊ ዝኸብርን ነገር የለን። ኣዴታት ካብ ኩሉ ኣዴታት ኢልና ንዝክር ብዙሕ። ንምንታይ 9 ወርሒ ኣብ ከብዳ ምስ ወለደቶ ክትሪኦ ትደሊ እንታይ እዩ እቲ ተስፋኣ፣ ዓብዩስ ክንዲ ሰብ ኮይኑስ ናብርኡ ክመርሕ ትደሊ ክትርኢ። ግን መፂኦም ወድኺ ተሰዊኡ ክብላ እንከሎ እዚ ዓብዪ ጓሂ እዩ። በቲ የሐጉሰካ ኣሎ እቲ ናፅነት ተረኺቡ ሕራይ፣ ግን በቲ ሓደ ወገን ድማ ናይ ነገር ወላዲት ከመይ ዘይወፅእ ጓሂ እዩ። ኣነ ሕጂ ዝዝክሮ ሓንቲ ካብተን ሓትነታተይ ማለት እዩ፣ ወዳ ዝተሰውአ፣ ሽሙ ሽፋ፣ መሓመድ ሽፋ፣ ኣዲኡ ከምቲ ደቃ ዝነግራኒ ዘሎ ሓዘን ተኢሎማ ን30 ዓመት ዝኸውን ትኸይድ፣ ኣብ ኩሉ ትኸይድ። ምንታይ? እቲ ብኽያት ምፅጋብ ኣብይዋ፣ እቲ ጓሂ ምውፃእ ኣብይዋ ካብ ከብዳ። ሕጂ ክትበኪ ትደሊ፣ ንወዳ እንዳዘከረት ኣብ ዝኸደቶ ቦታ ናይ ሓዘን ይኹን ናይ ገለ ይኹን ትኸይድ፣ ምንቲ ክትበኪ፣ እታ ንብዓት ትደልያ፣ ትናፍቓ። ስለዚ እዚ ዘይወፃልካ እዩ። ከም ወላዲት ነገርሲ ዘይወፅእ ነገር እዩ። ዓብዪ ረዚን ዝኾነ ተኸፊልዎ ከም ዝበልክዎ፣ ልዕሊኡ ድማ እታ ጓል ኣንስተይቲ፣ እዚ ኩሉ ከፊልካ ዳሕረይ ነገር ናይ ህግደፍ መፂኻ ከም ሃንዲካፕ ኮንካ ትመፅእ ኣለኻ። ካብቲ ገድሊ ከም ኣካለ ስንኩላት ማለት እዩ። ገሊአን ዓዊረን፣ ገሊአን ፀይመን፣ ገሊአን እግረን ተቆረፃ፣ ገሊአን ድማ ከምዚ ዶክተር ሳራ ዝበለቶ እታ ጓል ኣንስተይቲ ትደልዮ እንታይ እዩ? ሓዳር፣ ውላድ፣ ንእሽተይ ፋሚሊ ክትገብር ትደሊ። ንሱ ከማን ገሊአን ስኢነንኦ። ንምንታይ? እቲ ዋጋ ዝኸፈሎ እንታይ ነይሩ? ነዚ ናፅነት ምእንቲ ክረኽባ ኢለን ንሱ ከማን እቲ ትደልዮ ጓል ኣንስተይቲ ኣይተረኸበን። እሱ ድማ ዓቢ ነገር እዩ። ባዕሉ ድማ እቲ ዓቢ ነገር ድማ እንታይ እዩ? እቲ ሚዛን ክትገብረሉ ዘይትኽእል እቲ ናታ ህይወታ ክትህቦ እንከላ፣ እዚ ዓቢ ኣዝዩ ረዚን ዝኾነ ዝተኸፈለሉ እዩ ክብል ይኽእል። ከምዚኣ ገይረ ክምልሳ። ኦኬ፣ የቐንየለይ ክቡራት ኣሕዋተይ። እቲ ዝበሃል ኩሉ ኢልክንኦ ኢኽን፣ ብዙሕ ዝምልኦ የብለይን። እንተኾነ ግን ክዛረበሉ ስለ ዘለኒ ማለት እዩ። እቲ ሕሉፍ ዛንታና ከም ኩሉ ዝርድኦ ማለት እዩ። ገሊኡ ብኣካል ዝነበርናዮ፣ ብህይወት ዝነበርናዮ፣ ገሊኡ ከዓ ከም ዛንታ፣ ከም ታሪክ ንሰምዖ ማለት እዩ። ዝተፈላለዩ መግዛእትታት ናብ ኤርትራ ክመፁ ከለዉ ንዓና ክረድኡ፣ ንዓና ክሕግዙ ኣይኮኑን ዝመፁ። እንታይ ደኣ ከፋፊሎም ክረግፁና፣ ከፋፊሎም ክረብሑልና ይመፁና ማለት እዩ። በዚ ኣጋጣሚ ከዓኒ ኣብቲ ሕሉፍ ኣብቲ ዛንታ እዚ ህዝቢ እዚ ዓቕሙ ዝፈቕዶ፣ ግዜኡ ዝፈቕዶ፣ ንቕሓቱ ዝፈቕዶ ኩሎም ዓይነት ቃልስታት ከካይድ ፀኒሑ እዩ ማለት እዩ። መተካእታታት፣ መመላእታታት እንዳኾኑ እዮም እቶም ካልኦት ከይዶም ማለት እዩ። ብቐረባ ኣብቲ ዝረኣናዮ ናይ መግዛእቲ ናይ ኢትዮጵያ ድማ ኣብ ገለገለ ንሕና ንዘነበርናሉ ማለት እዩ ከበሳታት ኤርትራ ደሓን ህድእ ዝበለ ኩነታት ክረአ ከሎ፣ ኣብ መታሕት ኤርትራ፣ ኣብ ቆላ ኤርትራ ብዙሕ ግፍዕን ስቃያትን እንዳተኻየደ፣ ኣብ ገለገለ እዋን ኣብቲ ንእስነት ከምዚ ዘይናትካ ዝመስል ስቃያት ይረአ ነይሩ ማለት እዩ። ብሓደ ዝጀመረ ግን ኣብቲ እዋን ቁልዒ ዝመስል፣ ስቃይ ዝመስል፣ ቀሊል ዝመስል፣ ድሓር ኣብ መላእ ህዝቢ እንዳተላብዐን ኣብ መላእ ህዝቢ ስቃዩ እንዳበርትዐን እንዳኸበደን ከይዱ ማለት እዩ። እቲ ዝነበረ ኩነታት ከምዚ ሕጂ ክጥቀስ ዝፀንሐ፣ ብዙሓት ዝተረሸኑ፣ ብዙሓት ዝተሓነቑ ብስልኪ ኣብ ከተማታት ኤርትራ፣ ብኩሉ ዓይነት ሸነኻት፣ ገለ ኣብ መእከቢ ቦታታቶም፣ ኣብ ናይ እምነታቶም ቦታ እንከለዉ ብሓዊ ዝነደዱ፣ ገለ ሽዑ ሃፅ ኢሎም ነዛ ሃገር ጠንጢኖማ ዝጠፍኡ፣ ዝተሰደዱ፣ ንዓመታት ኣብ ስደት ዕድሚኦም ዝወድኡ፣ እዚ ኩሉ ብፍላይ ነተን ደቂ ኣንስትዮ ዝኾነ ስቃያት ክመፁ ከለዉ ሰለስተ ኣርባዕተ ስቃይ ይደልዋ ጓል ኣንስተይቲ ኤርትራ። እቲ ወላዲ ካልእ ኣይሳቀይን ማለት ኣይኮነን። ብደቃ ትሳቀ፣ ብውሉዳ ትሳቀ። ከምዚ ሕጂ ካውሰር ክትብሎ ዝፀንሐት ናይ ውሉድ ስቃይ መወዳእታ የብሉን፣ ኣይዕፆን እዩ። ንስኻ ምስ ሞትካ ጥራሕ እዩ ዝዕፆ። ናይ ግድን ሽዕኡ ዝኾኑ ስቃያት ከም ክሳይ ይመስሉ፣ ግን ብፍላይ ብውሉድ ዝመፀ ስቃይ መጨረሻ ስለ ዘይብሉ፣ እተን ኣዴታት ኤርትራ ኣብዚ ሓያል ዋጋ ከፊለን ማለት እዩ። ሓያል ዋጋ ከፊለን፣ ተሰዊአን፣ በዲሀን፣ ሓቢአን፣ ቁስላት ሓቢአን፣ ዓንጊለን፣ ኣስትየን፣ ኣብሊዐን፣ ዓብይ ዓብይ ግደ ተፃዊተን፣ እሰን ነዚ ኩሉ ኩነታት ኣስጢመን ዓትዒተን እንተዘይሕዝኦ ነይረን፣ ከምቲ ዝድለ ኣይክኸይድን ነይሩ ማለት እዩ። ስለዚ ግደታት ናይ ደቂ ኣንስትዮ ኤርትራ ካብ ንግሆ ጀሚሩ ክሳዕ ናይ መጨረሻ ዝነበረ መግዛእታዊ ኢትዮጵያ ዝነበረ ግደታትን ዓብይ ዋጋ እዩ ተኸፊልዎ ማለት እዩ። ዓቢ ዋጋ ናይ ስቃይ ናይ ህይወት፣ ዓቢ ዋጋ ናይ ህልቀት፣ ዓቢ ዋጋ ናይ ደቀን ፋሕፋሕ ምባል፣ ኣብ ዝነጠብዎ ዘይፈልጣ፣ ምስ ወለድካ ትፈልጦ ማለት እዩ። ሓንሳብ ደዊልካሎም እንተዘይመልሾምልካ፣ ኣብቲ እዋንትስ እንታይ ዓይነት ስቃይ እንዳ ኣሕሊፈን ኣዴታትና? ኣብ ዘለና ዘይብላ ህልም ኢልና ካብ ቅድሚ ዓይነን እንታይ ህይወት እየን ኣሕሊፈን ኢልካስ ትግምቶ ማለት እዩ። ስለዚ እቲ ኩሉ ዝሓለፈ ስቃይ፣ እቲ ኩሉ ዝሓለፈ መከራ ኣብ ኩሎም መግዛእትታት እዚ ህዝቢ እዚ ከቢድ ዋጋ ከፊሉ ክንሱ፣ ብዝያዳ ከዓ ናይ ደቂ ኣንስትዮ ተወፋይነት ወይ ከዓ ስቃይ ካብ ግዜ ናብ ግዜ ጠጠው ዘይበለ ብቐፃሊ ክኸይድ ፀንሐ እዩ እብል ማለት እዩ። እዚኣ ትመስል እታ መዛዘሚተ። የቐኒለይ። ኣብ ካልኣይቲ ሕቶና ክንሰግር ኢና። እታ ካልኣይቲ ሕቶና ከዓ እንደገና በዚ ኣጋጣሚ እቲ መስዋእትታት ናይ ኩሉ ክንዝክር እንዳሃሎና እተን ደቂ ኣንስትዮ፣ ግደ ደቂ ኣንስትዮ ትብል ማለት እዩ። ናባኺ ከብላ እየ ገነታ። ግደ ደቂ ኣንስትዮ፣ ሳልሰይቲ ናባኺ ከብላ እየ፣ ደሓን ካልኣይቲ ናብ ዶክተር ሳራ ትኾን። ግደ ደቂ ኣንስትዮ ኣብ ተሳትፎ ቃልሲ ህዝቢ ኤርትራ፣ ኣብ ተሳትፎ ቃልሲ ህዝቢ ኤርትራ ኣብ ውሽጥን ኣብ ደገን እንታይ ይመስል ነይሩ? ኣብ ውሽጥን ኣብ ደገን እንታይ ይመስል ነይሩ? እንታይ ነይሩ ግደ፣ እንታይ ተሳትፎአን? ኣብ ውሽጢ ከምዚ ክትብልዮ ዝፀናሕኪ፣ ከምዚ ኩልና ክንብሎ ዝፀናሕና፣ ደቀን ከፊለን፣ ንደቀን ካብ ዝእሰሩ፣ ካብ ኣብ ዝኾኑ ነዛ ዓዲ እዚኣ ይኺዱ ኢለን ደቀን ዘፋንዋ ነይረን። ንኣሽቱ ቆልዑት ከምዚ ዓንተወይ ዝበልኮ ሳንዳይ መሓዛይ ከይበላ ሓሊፈን፣ እቲ ዓብይ ተሳትፎ ነይሩ። እንደገና እስኻትክን ብሕልፊ ናብቲ ሜዳ ዝነበርክን ትፈልጥኦ፣ ኣብ ገጠራት ዘለዋ ኣዴታት ክስንክታ፣ ቁሱላት ክሕብሕባ፣ ሕሙማት ክኣልያ ብዙሕ ኣበርኪተን። ኣብ ደገ ዝነበራ ከዓኒ እቲ ከቢድ እዩ ክትገልፆ፣ ማለት ናይ ዝሓለፈ ጥራይ ኣይኮነን ኣበርኪተን፣ ህይወተን፣ መፃኢ ህይወተን ኣበርኪተን እየን። ሕጂ ማለት ክሽቅላ፣ ክእክባ ገንዘብ፣ ናይ ንዓዲ ንሜዳ ክሰዳ፣ ገለ ክገብራ፣ ሃገረይ ስልማተይ፣ ሃገረይ ሓዳረይ ኢለን፣ እቲ ናይ ዕድመ፣ ናይ መርዓ፣ ናይ ውላድ ዕድሜአን ከየጥረያ ዘለወን ከፊለን እየን። ስለዚ እቲአን ኣዴታት እዚ ብደገን ብውሽጥን እቲ ፈትልን መርፍእን ክልቲኡ ኮይነን እየን ኣገልጊለን። ንሓደ ሓዊስ ክነድድ ክቕፅል እንድሕር ኮይኑ ዕንጨይቲ ከድልዮ እዩ፣ ፈሓም ከድልዮ እዩ። ግን እቲ ፈሓም ዝነበረ፣ እቲ ዕንጨይቲ ዘምፅእ ዝነበረ ኣደ እያ። ስለዚ ኣደ እያ ወወሊዳ፣ ንሜዳ ዝኸዱ ዝነበሩ ኣደ እያ። ስለዚ እተን ኣዴታት ዝገብርኦ ዝነበራ ሲ ብውሽጥን ብደገን ሲ እቲ ኩሉ፣ እቲ መርፍኡን እቲ ፈትሉን እቲ ኩሉ ነገር ነይረን ናይ ቃልሲ፣ ኣብዚ ሓርነታዊ፣ ኣብዚ ናይ ናፅነት ንምምፃእ፣ ልኡላውነት ኤርትራ ንምኽባር ማለት እዩ። ስለዚ ከቢድ ተኸፊሉ፣ ሽዕኡ ዝኸፈልኦ ጥራይ ኣይኮነን። ሕጂ እውን ዝተኸፈለ ብጣዕሚ ዝገርመካ ኣሎ። ንኣሽቱ ኣብዚ ናይ ባድመ ዝሓለፋ፣ ኣነ ኣብ ገዛናስ ተኻርዮም ዝነበሩ ገዛስ ቆልዓ ሕቋፍ ከላ ዝመፀት ቆልዓ፣ ኢየሩሳሌም ትበሃል ቆልዓ ንእሽቶ ሕቋፍ ከላ ገዛና መፅያ። ሕጂ very funny፣ very፣ ምሽ very active፣ ብጣዕሚ ክስታይ ውዒቲ ቆልዓ እያ ነይራ። ዌል፣ ናፅነት ኮይኑ ኣብቲ ናፅነት ግዜ ዓሰርተታት ዕድመ ነይርዋ ማለት እዩ። She was a teenager፣ 15 ገለ። ድሓር ከይዳስ ኣብ ባድመ ከዓ ተሰዊኣ ንሳ። So it just makes you feel like መዓስ ደው ይብል ናይ ኣዴታት፣ ናይ ደቂ ኣንስትዮ ሲ መዓስ ደው ይብል ኣበርክቶን ከምዚ ኢልካ ክትመዝኖ ሲ ኣይትኽእልን ኢኻ። ስለዚ ኣዴታት ከፊለን፣ ወሊደን ከፊለን፣ ባዕለን ከፊለን፣ ሸቂለን ከፊለን፣ ሞራል ዘሎ፣ ማቴሪያል ዘሎ፣ እዚ ሂውማን ሪሶርስ ዘሎ ብምሉኡ ኣዴታት እየን ኣበርኪተንኦ፣ ብውሽጥን ብደገን ኮይነን። የቐንየልና። ኣብዚ ዝውስኻሉ ኣሎ እንተኮይኑ፣ እቲ ኣብ ውሽጥን ኣብ ደገን ነዚ ቃልሲ እዚ ንክካየድ፣ ንክበራታዕ፣ ንክሕይል ዝነበረ ተሳትፎ ደቂ ኣንስትዮ እንታይ ይመስል ነይሩ? ብወገንኪ ገነት ወይ ካውሰር እንታይ ትብላ? እወ፣ ገሊፃቶ እንድያ ዶክተር ሳራ፣ ግን እቲ ብዝያዳ ኣብዚ ደገ ዝነበረ ክገልፅ ሲ፣ ኣነ እኮ ኣይነበርኩን እንዴ፣ ግን ብጣዕሚ በቃ ክሳብ ናብረአን ገዲፈን ነቲ ቃልሲ ንምሕያል ዝገብርኦ ነበራ ተሳትፎታት፣ ኣብ ኣኼባታት ድዩ፣ ኣብ ገንዘብ ምውፃእ ድዩ፣ ኣብ ኩሉ ነገር ዝገብርኦ ዝነበራ ሲ፣ ሓንቲ ሓፍተይ ጊደይ ትበሃል፣ ጊደይ መሓሪ ወልዱ እተዕልለኒ ነይራ ማለት እዩ። ካብ ነዊሕ ግዜ ኣብዚ ናይ ወፃኢ ዝተቃለሰት እያ። ብጣዕሚ በቃ ነቲ ቃልሲ ነቲ ኣኼባታት ከካይዳ ነቲ ገንዘብ ምውፃእ ክገብራ ሲ ደቃ ንኣሽቱ ከለዉ ህፃውንቲ ከለዉ ሒዛቶም ትኸይድ እሞ ፀብሒ ክትሰርሕ ወይ ነቲ ማሕበር ከተካይድ ደቃ ኣብቲ ናይ ቤተክርስትያን ጣውላ ድዮም ወይ ኣብ ገለ እያ ተደቅሶም ነይራ ማለት እዩ። ሒዛቶም ትኸይድ ኣኻኺባቶም ኣብኡ ተደቅሶም። ሕጂ ከም ተዘክሮ ኣብዚ ዝሓለፈ በዓል ናፅነት ሲ እቲ ወደይ ንግሆ ተሲኡ ትብለኒ ማለት እዩ። ማዕረ ክንደይ እቲ ሃገራዊ ስምዒት ይኹን ሓልዮት ናብ ደቅኻ እውን ከም ዝሓልፍ እቲ ከምኡ ገይረን ክቃለሳ ከለዋ እዩ ዘብርሃለይ ማለት እዩ። እዚ ንግሆ በዓል ናፅነት እዚ ዝሓለፈ ወርሒ ተሲኡ ወደይ ሲ በቃ መፂኡ ቺርስ ኢሉኒ። ምክንያቱ እዚ ኩሉ ንዓና ህፃውንቲ ከለና ኣብ ጣውላ ናይ ቤተክርስትያን እንዳደቀስክና ትገብርዮ ዝነበርካ ኣበርክቶ ኣብ ዓወት በፂሑ እዩ። ስለዚ ዝተዓዊትክ ኢኺ ኢሉስ ከምዚ ገይሩ ቺርስ ኢሉ መፂኒ ትብል። እቲ ማዕረ ክንደይ ናብ ደቀን እውን ከም ዘሕለፍኦ እቲ ሃገራዊ ስምዒትን እቲ ሃገራዊ ድልየትን እቲ ሃገራዊ ሕልምን ማለት እዩ። ስለዚ ኣብ ደገ ብገንዘበን ይኹን ብሂወት ደቀን ብምኽፋል ተሳቲፈን እየን ክብል እኽእል ማለት እዩ። ኩሉ ዋላ እውን እቲ ግዜ ክወልዳሉን ክምርዓዋሉን ዝግብአን ግዜ እውን ዘሕለፋ ኣዴታትና ኣለዋ እየን ኣብ በዓል ዓዲ ጥልያን። ኩሉ ንብረተንን ስርሐንን ገንዘብን ዘወፈያ ሕጂ ብዘይ ዋላ ሓደ ዝተረፋ። ስለዚስ ብጣዕሚ ከቢድ ዋጋ ከፊለን እየን ደቂ ኣንስትዮ ኤርትራ ክብል እኽእል። ኣብ ውሽጢ ከዓኒ ከም ኩሉ ተጋዲለን ድየን እተን ኣብ ሜዳ ዝወፃስ ብጣዕሚ በቃ ሂወተን ክኸፍላ እየን ወፅየን። ኣብኡ ከዓኒ ልክዕ ከም ኣዴታት ከም ኣሕዋት ኮይነን ከም ሓካይም ከም ኣማኸርቲ ከም መምሃራን ኣብቲ ዝለዓለ ፅፍሕታት ሰሪሐን እየን እተን ተጋደልቲ ኤርትራውያን ማለት እዩ። ኩሉ እቲ ክግበር ዝግብኦ ገይረን እየን። ምስኣቶም ኣብቲ ብረታዊ ውግእ ውዒለን ተመሊሰን መፅየን ንዓኣቶም ኣብ ምእላይ ዝቃለሳ ዝነበራ ብጣዕሚ ብርቱዓት ደቂ ኣንስትዮ እየን ማለት እዩ። ከምቲ ዓንቲ ቤ ከውሰር ትገልፆ ነይራ፣ ጥንሲ ከለወን እውን ናብ ውግእ ዝኣትዋ እንዳፈለጣ ከመይ ገይረ ካብ ብፆተይ ክተርፍ እንዳበላ ዝኣትዋ እውን ብዙሓት እየን ነይረን ማለት እዩ። ሓንቲ ካብቲ ዓንቲ ቤ ዝረሳዕክዋ እውን ሓንቲ ካብ ተጋዳሊት ዝነበረት ዝተማረኸት ጥንሲ ሒዛ ከላ ስለ ዝነበረት ኣብቲ ውግእ ማለት እዩ ተማሪኻ ምስ ጥንሳ ከላ ተማሪኻ ኣብ ቤት ማእሰርቲ ሓዝሓዝ ሓሪሳ ምስ ሓረሰት ግን እቲ ስርዓት እውን ምሕረት ከም ዝገበረላ ማለት እዩ። ማዕረ ክንደይ ጥንሲ ከለወን ናብ ውግእ ከም ዝኣትዋ እዩ። ስለዚ ኣበርክቶአን ብጣዕሚ ብጣዕሚ ብርቱዕ እዩ ነይሩ። ኣብ ኩሉ ፅፍሕታት ኣብ ኩሉ ኩነታት እየን ዝቃለሳ ነይረን። ዝያዳ እቲ ወዲ ተባዕታይ ዝበዝሕ ግዜ ማዕርነተን ኣረጋጊፀን እንድያ ትበሃል ናይ ደቂ ኣንስትዮ። ኣነ ግን ልዕሊ ደቂ ተባዕትዮ ከይደን ሰሪሐን እየን ኣገልጊለን እየን። ልዕሊኦም እምበር ማዕሪኦም ኣይኮናን ኣረጋጊፀን እየ ዝብል ማለት እዩ። Thank you። ኦኬ፣ የቐኔልና ገነት ሓፍተይ። ናባኺ ከውሰር ትብልዮ ሓሳብ ተሎ። ሹር፣ እንተ ደኣ፣ እወ፣ እዚ ሕጂ ነቲኣ ሕቶ ክምልሳ ተኮይነ እቲ ጊደ ተፃወተቶ ኤርትራዊት ጓል ኣንስተይቲ ሲ ኣብ ደገን ኣብ ውሽጥን ከመይ ነይሩ እያ እታ ሕቶ ነይራ። ዳርጋ ተመሊሳ እያ። እንተ ደኣ ክምልስ ተኮይነ ጥራሕ ክደግሞ ማለት እዩ ነቲ ሕጂ ክብልኦ ዝፀንሓ ዶክተር ሳራን ገነትን ማለት እዩ። ኣብ ውሽጢ ተኮይኑ ኣብ ውሽጢ ከም ኦፍ ኮርስ ከም ተጋዳሊት ኮይና ዝኩሉ ክንገልፆ ዝፀናሕና ማለት እዩ። ክንደይ ሽግር ኣሕሊፋ እያ ካብቲ ወዲ ተባዕታይ ንላዕሊ። ምንታይ ከም ጓል ኣንስተይቲ ቀሊል ኣይኮነን፣ በረኻ ክትወፅእ ቀሊል ኣይኮነን፣ ፀሓይን ንፋስን ክትውቃዕ ቀሊል ኣይኮነን። ቁሩብ ኣብኡ እቲ ወዲ ተባዕታይ ኣፀቢቑ ይኽእሎ ይብል ኣነ ማለት እዩ። ከም ተጋዳሊት ባዕላ እቲ ሂወታ ክትሕልፍ ኢላ ኣትያቶ ነቲ ገድሊ ማለት እዩ። ኣብቲ during the armed struggle። ኣብ ደገ ድማኒ ከምዚ ሕጂ ክትብልኦ ፀናሕክን፣ excuse me፣ እንታይ ነይሩ እታ ጓል ኣንስተይቲ ሲ ከም ኣክቲቪስት ኮይና ገንዘብ፣ excuse me፣ ገንዘብ ከተዋፅእ፣ ወላ ከም ተምሃሮ ከለና ከማን ገንዘብ ነዋፅእ። ኣብ ሱዳን ኮንካ፣ ኣብ ስዑድያ ኮንካ፣ ኣብ ዓዲ ጥልያን ኮንካ፣ ወላ ኣብ ካናዳ፣ ኣብ ኩሉ ገንዘብ ሰብ የዋፅእ ነይሩ ነቲ ቃልሲ ማለት እዩ። ኣክቲቪስት ኮይና፣ ፋንድሬዘር ኮይና፣ ፀሓፊት ኮይና፣ ከም ወላ ኣብ ኤስፐናጅ ድማ ኣትያ ነይራ ማለት እዩ። ከም ስፒከር፣ ከም ሞቢላይዘር፣ ከም ኦርጋናይዘር፣ ከም ውድብቲ ኮይና ብዙሕ ኣብ ደገ ሰሪሓ ማለት እዩ። ሶ እቲ ናይ ገድልን እቲ ናይ ኣብ ደገ ኮይናን ኣብ ውሽጢ ኮይናን ጌርካ ክትመዝኖ ሓንሳእ ሓንሳእ ክትሪኦ ከለካ፣ ኦፍኮርስ እቲ ኦልሬዲ ላይፍ ናትካ ኣብ ዴንጀር ትገብሮ ኣለካ ማለት እዩ። ግን ከም እቲ ጊደ ተፃወተቶ ጓል ኣንስተይቲ ኣብ ውሽጥን ኣብ ደገን ብጣዕሚ ዓቢ ጊደ እያ ተፃዊታ። ነቲ ሓዋ ተጋዳላይ ኤርትራዊ ኣብ ጎኑ ኮይና ብዙሕ ፅዒራ፣ ኣጆኻ እንዳበለት ኣብ ዝብፃሕ ኣብፂሓቶ ነቲ ቃልሲ ማለት እዩ። እቲ ጊደ ናይ ጓል ኣንስተይቲ እቲ ኢንፍሉወንስ ወይ ድማ እቲ ፅልዋ ዓቢ ነይሩ። ሰሪሓትሉ እያ፣ ከም ኩሉ ኮይና ማለት እዩ። ከም ሓፍቲ፣ ከም ኣደ፣ ከም ኩሉ ኮይና ሰሪሓ፣ ክንርስዖ ኣይንኽእልን ኢና። ኣብ ዓዲ ጥልያን ወርቀንን ጨርቀንን ዝሃባ፣ ካብ ስዑድያ ወርቀንን ጨርቀንን ዝሃባ፣ ከምቲ ሕጂ ገነት ዝበለቶ ኣብ ወላ ሓንቲ ተሪፈን ዳ እምበር፣ ግን እቲ ካብ ነብስኻ ክትህቦ ትኽእል ንሓደ ቃልሲ፣ ንሓደ ዝኣመንካሉ ነገር እንታይ እዩ? እቲ ዘለካ ኢኻ ትህብ። እንታይ ነይርወን ኣብቲ ግዜ እቲ? ገንዘብ ነይርወን፣ ገንዘብ ሂበን፣ ግዜአን ሂበን፣ እቲ ዘለወን ኤነርጂ ሂበን፣ ካብዚ ንላዕሊ እሞ እንታይ ክገብራ? ስለዚስ ኣብ ክልቲኡ፣ ኣብ ውሽጥን ኣብ ደገን ብዙሕ ኣበርክቶ ነይርወን። During the armed struggle፣ ኣብቲ ግዜ ቃልሲ እንዳቐፀለ ድማ ሕጂ ከይድ ኣሎ፣ ድሕሪኡ ማለት እዩ። ኦኬ፣ ኮሰር፣ የቐንየልና ብጣዕሚ። ኣብ ንሱ እዩ እቲ ተዘክሮታት፣ ብዝያዳ ናይ ጓል ኣንስተይቲ ተሳትፎ ወይ ቃልሲ ሓያል ዘግብሮ፣ ብዝያዳ ዘለዋ ናይ ተፈጥሮ ፀገማት ተፃዊራ ማለት እዩ። ንባዕሉ ናይ ተፈጥሮ ፀገማታ ተፃዊራ ኣብቲ ቃልሲ ኣብ ውሽጢ ዝገበረቶ ግደታት ርኡይ እዩ፣ ፍሉጥ እዩ። ኩሎም ፅፍሕታት ናይ ቃልሲ ኣብ ውሽጢ ህይወታ ብምውፋይ ንጥርናፌታት ይኹን ንትብዓት ይኹን ንቅድሚት ንምምፃእ ይኹን እቲ ኩሉ ግደታት ተኻይዱ፣ ኣብ ርእሲ እዚ ተፈጥሮ እንዳተፃብኣ ማለት እዩ። ዕድሚኣ እንዳኸደ፣ ህይወታ እንዳኸደ፣ ናይ ምውላድን ናይ መርዓን ናይ ደርዓን ዕድላ እንዳተሓምሸሸ፣ ነዚ ኩሉ ድሕሪት ሰሪዓ፣ ንህይወታ ንቅድሚት ዘምፀት እያ ማለት እዩ። ከምኡውን እቲ ኣብ ደገ ዝካየድ ዝነበረ ኩሎም ቦታታት ናይ ዓለም ተሰዲዱ ዝርከብ ህዝብና፣ ብፍላይ ደቂ ኣንስትዮ፣ ብዝያዳ ዝዝከር ኣብ ከባቢታት ናይ ኤርትራ ዝነበሩ ስደታት፣ ከምኡውን ብዝያዳ ጎሊሑ ዝረአ ኣብ ስዑድያ፣ ኣብ ዓዲ ጥልያን እንታይ ዓይነት ተወፋይነት፣ እንታይ ዓይነት ሕልፈት፣ ህይወተን ንብሙሉእ ነቲ ቃልሲ ኣብ ሕቆአን ተሓንጊጠንኦ፣ በቃ ንዕኡ ተወፍየን፣ ክሳብ ናይ ሓንቲ መዓልቲ ዕረፍተን፣ ናይ ሓሙስ ዕረፍተን ከይተረፈ መግዛእቲ፣ እቲ ኩሉ መግዛእቲ ልዕሊአን ዝወርድ ዝነበረ ተፃዊረን፣ እታ ሓንቲ ህይወተን ከይተረፈ ዘዕረፋላ መዓልቲ ንቃልሲ፣ ንመስዋእቲ፣ ንሃገር ብምባል ርኢናዮ፣ ንሰምዖ ኢና። እቲ ተወፋይነት እንታይ ከም ዝነበረ ብህይወተን፣ ብግዜአን፣ ብዕድሚአን ከምቲ ክበሃል ዝፀንሐ ማለት እዩ። ኣብ ኩሉ ሸነኻት ዝነበራ ኣዴታት። ስለዚ ኣሕዋት፣ ደቂ ኣንስትዮ ኤርትራ፣ እቲ ግደታተን ገሊፅካ፣ ነጊርካ፣ ፅሒፍካ ዝውዳእ እውን ኣይኮነን ማለት እዩ። ንድሕሪት ከይበላ ብሙሉእ ህይወተን፣ እተን ዘለዋ፣ እተን ዝኸዳ ብህይወተን፣ እተን ዝፀንሓ ዝተረፋ ከዓ ብዕድሚአን፣ ብናይ ተፈጥሮኣዊ ዕድላተን ዓፅየን ንዕኡ ሓምሽሸን፣ እዚ ሓያል ዋጋታት፣ ሓያል ተሳትፎ ኣብ ውሽጥን ኣብ ደገን ከም ዝኸፈላ፣ ከምቲ ዶክተር ሳራ ዝበለቶ፣ ዳርጋስ ብዙሕ ኣይተራእየን። እዚ ህዝቢ እዚ ኣብ ሃገሩ ዘለዎ ድልየት ናይ ቃልሲ፣ ተወፋይነት ናይ ቃልሲ፣ ሃገረይ፣ መን ኢልዎ ሃገረይ፣ ተሰዲዱ ኣይርስዕ፣ ተቐጥቂጡ ኣይርስዕ፣ ተኣሲሩ ኣይርስዕ፣ ብዝያዳ ሕሉፍ ዝኾነ ኣካይዳ ናይ ሃገራውነት ዘለዎ ህዝቢ እዩ። እቲ ዳሕራይ ክበሃል ዝፀንሐ ክንመፆ እንዲና። እሞ እዚ ኩሉ ጌርና ኸ ኣበይ ኣለና? እንታይ ወዲእና? እንታይ እዩ ኩነታትና? ንዝብል ክንመፆ ስለ ዝኾንና እቲ ሕማምና፣ እቲ ስቃይና። ሕጂ ግን ኣበይ ኢና ኣተኪርና ዘለና ማለት እዩ? እንታይ እዩ እቲ ክብሪ ዋጋታት ኣብ ውሽጥን ኣብ ደገን? ብፍላይ ድማ ከምቲ ኩሉ ግዜ ዝበሃል ናይ ኩሉ ዕድላት ሓምሽሸን ንሃገረን ዘገልገላን ዘበርከታን ኣሕዋት ኣዴታት ሕጂ ኣበይ ኣለዋ ዝብል ክንመፆ ስለ ዝኾና፣ ከም ሳልሰይቲ ሕቶ ናባኺ ገነት ሓፍተይ፣ ኩሉ ከም ንፈልጦ ኤርትራ ካብ መግዛእቲ ኢትዮጵያ ተገላጊላ ከም ሃገር ተፈሊጣ፣ እቲ ደስታን ሓጎስን ኣብ ቦትኡ ኮይኑ፣ እተን ብሃንቀውታ ደቀን ኣሕዋተን ኣሓተን ሰብኡተን ክሓቕፋ ዝተጸበያ ደቂ ኣንስትዮ ኤርትራ እንታይ ነይሩ ስምዒተን ኣብቲ እዋን ናይ ደስደስ ናይ ናጻነት ተባሂሉ ዝነበረ ፈንጠዝያ፣ ዝነበረ ፌስታ፣ ዝነበረ ሓጎስ፣ ምስኡ ተሓዊሱ እንታይ ነይሩ ኣብቲ እዋን? እተን ወላ እኳ ኩነታት ናይ ኩናት ኩሉ ግዜ ንኩናት ክትወፍር ክተጥፍእ ጥራሕ ኣይኮንካን ክትጠፍእ እውን ስለ ዘለካ፣ ግን ኩሉ ግዜ ኣደ ግን ወደይ ዶ ኣብ ገለ ተሓቢኡ ይተርፍ ትኸውን፣ ጓለይ ዶ ኣብ ገለ ተሓቢኣ ትኸውን ትተርፍ ትኸውን ዘይበለት ኣደ ክትህሉ ይትኽእልን እያ። ስለዚ ነዚ ኣብዚ እዋን ነቲ ክልቲኡ ሓዋዊስና ክንሪኦ ከለና ብዝያዳ ብናይ ደቂ ኣንስትዮ፣ ብናይ ኣዴታት፣ ብናይ ኣሕዋት ደቀን ክመፁ ዘይረኣያ፣ ኣሕዋት ሰብኡተን ክመፁ ዘይረኣያ፣ እቲ ህዝቢ እታ እዋን እቲኣ እንታይ ይመስል ነይሩ እቲ ስምዒት፣ ብፍላይ ናብ ደቂ ኣንስትዮ ዘተኮረ? ናባኺ ከብላ እየ ዶክተር ገነት፣ ናባኺ ከብላ እየ። እንታይ ነይሩ እቲ ልክዕ ስምዒት ናይቲ ዝነበረ እዋን፣ ኣብቲ ዝነበረ ግዜ? እቲ ዳሕራይ ክንከዶ እንዲና፣ ዳሕራይ ክንከዶ እንዲና፣ እቲ ጸልማት ንብሎ፣ እቲ ሕጂ ዘለዎ ክንከዶ እንዲና። እቲ ሽዑ እዋን ግን ምስቲ ሓጎስን ምስቲ ደስታን ሓጎስ ጥራሕ ድዩ ነይሩ ወላ ካልእ ስምዒታት ነይሩ ክግለጽ ዘይተኻእለ? ብሓቂ ድዩ፣ ብሓቂ ድያ ኣደ ኤርትራ ኣርባዕተ ደቃ ተረዲኣ ስምዒታ ድዩ ነይሩ ካብ ውሽጢ ዕልል ኢላ ዓወት ንሓፋሽ ኢላ ክትከይድ ከላ፣ ወላ ውሽጣ እተሃስየቶ ስቃይን መከራን ክትዛረበሉ ዓው ኢላ ኩነታት ዝዓብለላ ኩነታት ነይሩ እዩ? እንታይ እቲ ነይሩ እቲ ሓቂ ስምዒታት፣ ልክዕ ስምዒታ እንታይ ነይሩ እየ ዝብል ማለት እዩ። ከም ሕቶ ናባኻትክን፣ ገነት ብኣኺ ክጅምር እየ። ሓረ ገሊፅክዮ እንዲኺ ኣብቲ መጀመርያ ናፅነት ዝነበረ እቲ ኩሉ ሓጎስን ውኻዕካዕን ሳዕስዒትን ኩልና ንዝክሮ እዩ። ኣብቲ ውሽጢ ስምዒትና ነይሩ እዩ ማለት እዩ። ኣብ ኣዴታት ኤርትራ ግን ጎኑ ጎኑ ካልእ ዝተፈራረቐ ናይ ሓሳብ ተኣሽሙ ነይሩ እዩ ማለት እዩ። ልክዕ ብመንፈስ ዋላ እኳ እቲ ናፅነት ኮይኑ ኢለን ደስታን ሓጎስን ይረአ እንተነበረ፣ ብመንፈስ ግን ናብቶም ወፊሮም ዝነበሩ ደቀን ገሊአን ሽዱሽተ፣ ገሊአን ሸውዓተ፣ ገሊአን ሸሞንተ ደቀን ዝሰደዳ እየን ነይረን ማለት እዩ። ገሊአን ኣብ ሕፅኖት ገዲፎመን ዝኸዱ ሰብኡተን፣ ገሊአን ኣሕዋተን፣ ብዙሕ እዩ ነይሩ። ስለዚ ብተፈራረቐ ሓሳባት በቲ ሓጎስ እንዳተሰምዐን በቲ ከዓኒ ብመንፈስ ናብቶም ኣብ በረኻ ዘለዉ ኣሕዋተን ሰብኡተን ደቀን እየን ሰዲደንኦ ማለት እዩ። ምክንያቱ ከምቲ ክትብልዮ ዝፀናሕኪ ከምቲ ዝዝክሮ ኣነሲ ድምፂ ሓፋሽ ኤርትራ ዓወታት ከተበስር ከላ ኩሉ ግዜ ከምቲ ንዝክሮ ማለት እዩ፣ ክንድዚ ወተሃደራት ቀቲልና፣ ክንድዚ መይቶም፣ ክንድዚ ገለ ክብላ ከለዋ፣ ንሕና ከም መንእሰያት ኣብቲ ግዜ እቲ መንእሰይ ዝነበረ በቲ ዓወት ተሓጒሱን ተፈንጭሑን እዩ፣ ናይቲ ዓወት ጥራሕ እዩ ዘርኢ ስምዒታት ማለት እዩ። ከም ኣዴታት ኤርትራ ግን እንታይ እየን ዝብላ ነይረን ሽዑ? ኣየኸ ደቀይ፣ እሳቶምሲ እቶም ደቅናስ ሓፂን እምበኣር ለቢሶም እዮም፣ እሳቶምሲ ይሞቱ እኮ እዮም ዘለዉ እየን ዝብላ ነይረን ማለት እዩ። ቀፃሊ ከምቲ ንዝክሮ ኩልና ማለት እዩ። ልክዕ ከምቲ ዝበልኦ ከዓኒ ኣብቲ ናፅነት ኮይኑ ክፅበያ ደቀን እየን ዝፅበያ ነይረን። ዋላ እኳ ክሞቱ ከም ዝኽእሉ እቲ ጥይት ከም ዘይምሕሮም እፈልጣ እንተነበራ ግን ናይ ወላዲ ነገር ከዓ ገለ ደኾን መፀን ንኸውን እንዳበላ እየን ዝፅበያ ነይረን ኩላተን ማለት እዩ። ኮይኑ ከዓኒ እቲ ኣብቲ ንዝክሮ ግን ሽዑ ገለ ኣብቲ ምምፃእ ዝነበረ ገለ ጎረባብትኻ ክመፁ ገሊኦም ክተርፉ ምስ ጀመሩ ከዓኒ ዝያዳ እቲ ኣብ ጎረቤትካ ድዩ ኣብ ቤተሰብካ ድዩ ሓደ ተጋዳላይ ክመፅእ ከሎ ብዕልልታን ብሓጎስን ክፅበይኦ ከለዋ፣ እንደገና ከዓ ወዲ ክስቶ ከመፅእ ዶ ኸውን፣ ወደይ ከመፅእ ዶ ኸውን ዝብል ናይ ብሓቂ ኣብ ከቢድ ተፅዕኖ ዘለዎ ሓጎስ እየን ነይረን ሽዑ ማለት እዩ። ኣብ መወዳእታ ኮይኑ ድማ እቲ ምንጋር ስውኣት ምስ መፀ ከዓኒ፣ ምክንያቱ ኩሉ ዳርጋ ፈሊጥዎ እዩ ነይሩ። እቶም ደቀን ዘይመፅወን ግዜ ዝወሰዱ ከም ስውኣት ተቐቢለንኦ እየን። ግን ከዓኒ ቀበፅካ፣ ቀባፀት ከይተነገርካ ስለ ዘይተቐብፅካ ኣብቲ ስውኣት ክንገርሉ ዝተባሃለ መዓልቲ ድማ ዲግዲግተን ዓጢቐን እየን ተዳልየን ከይደን ማለት እዩ። ኣብ ዝንገራሉ ዝነበራ ሰዓት እውን ብእልልታ ተቐቢለንኦ። ዋላ እኳ እቲ ጓህን ሓዘንን ኣብ ውሽጠን እንተነበረ ግን እስከ ደሓንታ ናጽነት መጺኣ ኣላ እሞ ተደቢስና ኢና፣ እንቋዕ ከኣ ነዚ ከይረኣና ህይወቶም ኣይሓለፉ ብዝብል ብጣዕሚ ብእልልታ ዝተቐበልኦ ኣዴታትና ብዙሓት እየን ነይረን ማለት እዩ። ከምዚ እዩ ዝመስል ነይሩ እቲ ስምዒት። በንጻሩ በቲ ሓደ ሳይድ ክንሪኦ ከለና ከኣ ናብቶም ስድራ ጥራሕ ኣይኮነን፣ እቶም ኣብ ሜዳ ዝነበሩ ተጋደልቲ ድዮም ሰብኡት ኣንስቶም ገዲፎም ዝኸዱ፣ ኣዴታቶም ስድርኦም ገዲፎም ዝኸዱ እውን ከምኡ ተመሳሳሊ ስምዒታት ነይሩ እዩ። ምክንያቱስ ክንደይ ዓመታት፣ ዓሰርተታት ዓመታት ኣብ ሜዳ ገይሮም ንዓዲ ክኣትዉ ከለዉ ስድርኦም ክጸንሕዎም ድዮም፣ ኣንስቶም ክጸንሕኦም ድየን፣ ኣቦኦም ኣዲኦም ኩሉ ኣብ ዝተፈራረቐ ሓሳባት እዮም መጺኦም ማለት እዩ። ልክዕ ከምቲ ዝበልዎ ከዓኒ ኣዴታቶም ኣቦታቶም ስድርኦም ገሊኦም ብሕማም ማሲኖም፣ ገሊኦም ብሞት ተፈልዮም፣ ገሊኦም ኣብ ማእሰርቲ ተረሺኖም ዝጸንሕዎም እውን ብዙሓት እዮም ማለት እዩ። ስለዚ እቲ ዝተፈራረቐ ሓሳባት ብኩሉ ወገን እዩ ነይሩ፣ ብፍላይ ኣብ ኣዴታት እቲ ዝዓዘዘ ማለት እዩ። ስለዚ ከምዚ እዩ ነይሩ ክብል እኽእል። እቲ ሓጎስን እቲ ሓዘንን ዳርጋ ብክልቲኡ ወገን፣ እቲ ኣብ ገድሊ ወፊሩ ዝነበረን እቲ ብስድራ ኮይኑ ዝጽበ ዝነበረ ንደቁን ዝተፈራረቐ ስምዒት እዩ ነይሩ። ግን ነቲ ዝመጸ ከኣ ብናጽነት ተደቢስና ብዝብል ሓሳብ ብእልልታን ብሓጎስን እየን ተቐቢለንኦ ኣዴታት ኤርትራ። ብጣዕሚ ጽኑዓት እየን ክብል እኽእል ማለት እዩ። ኦኬ፣ ክቡራት ኣሕዋት፣ ናብ ሓደ ወይ ከውሰር ወይ ዶክተር ሳራ፣ ነዚ ስምዒታት ከመይ ትርእዮ? እንታይ ትብላ? ኣነስ እንታይ ምበልኩ፣ ከመይ ይስምዐን ነይሩ? ገነት ብተዘዋዋሪ ገሊጻታ እያ። ድግድጊት ተዓጢቐን እንድሕሪ ክርድኣ ከይደን፣ እቲ ድግድጊት እኮ እቲ ሕቖአን ሲ እቲ ውሽጠን ከይደኽማ እኳ እዩ። እቲ ፊዚካሊ ሲ it's not like ኣደ ኤርትራዊት ሲ ፍሊት ፍጥረት ኮይና ኣይኮነትን ወዳ ምስ ተሰውአ ዓወት ንሓፋሽ ዝበለት። ሓቦ እዩ፣ ሓቦ እዩ እምበር እቲ ድግድጊት እኮ እቲ ሕቖ ምቕል ከይብል እኮ እዩ፣ እቲ ከይወድቃ ከይስራ እኳ እዩ፣ እቲ ሃስያ ከይመጽእ እዩ። ስለዚ እቲ ትራውማስ ኣብቲ ውሽጢ፣ እቲ ሓዘን እቲ ጓሂ ሲ ነይሩ እዩ። ዋላ ገገሊኡ ሲ ከምዚ ገነት ክትብሎ ዝጸንሐት ይጽበይኦ ነይረን። ደቅና እውን ሓጺን ለቢሶም ኣይኮኑን ዘለዉ፣ በዚ ነይሩ ወደይ ይበሃል ነይሩ፣ በዚኦም ዘለዉ፣ ሕጂ ከዓ በዚ ውግእ ነይሩ ኢለን ገገለ ነናተን ትጽቢታትን ፍርሕታትን ዋላ እኳ እንተነበረን፣ ኮይኑ ምስ በሉኻ ግን በቃ ኣይመጽን እዩ ምስ ተባህለ ግን ቀሊል ኣይኮነን። ዋላ ይውሓጥኦ ንውሽጠን እምበር ንብዙሓት ኣዴታት ዕድሜአን የሕጺርዎ እዩ። ብውሽጠን ስለ ዝጉህያ ዝነበራ። ብሕልፊ ብዙሓት ኣዴታት ክልተ ሰለስተ ደቀን ክመፁ ከለዉ፣ ማለት ኣደ ሰብ እያ። So ኣብ ጎረቤታ ኩለን ክመፁ ከለዉ ናታ ከይመፁ ስቕ ክብሉ ከለዉ፣ ሓደ ናታ ከይመፀ ስቕ ክብል ከሎ፣ ወይ ናታ ኣርባዕተ ክብሉ ከለዉ ናይ ጎረቤታ ሓደ ክመፅእ ከሎ፣ እዚ እቲ ኣሎ ስምዒት ሲ ይፈራረቕ እዩ። ከምቲ ዓንተወይ ዝበልናዮ እዩ። እቲ ልዕሊ ኩሉ ልዕሊ ቢለን ዓይና ልዕሊ ህይወታ ትሪኦ ውላዳ እዩ። So በቲ ሓደ ወገን ንኸንቱ ሓለፈን ወደይ ኢላ ትሕጎስ፣ በቲ ሓደ ወገን ከዓ ብኡ ትፃናናዕ፣ ምሕጓስ ዘይኮነስ ትፃናናዕ። ግን በቲ ሓደ ወገን ከዓ ዋይ ወደይ ትብል፣ ኣበይ ኮን ወዲቕካ፣ መን ኣልዒሉካ፣ ከመይ ዓይነት ኣማውታ ኮን ሞይቱ። እዚ ሲ ኣብ ሓንጎል ኣደስ ኩሉ ግዜ ይመላለስ እዩ። ስለዚ ሲ ከምዚ ገነት ዝበለቶ ዝተፈራረቐ ስምዒታት እዩ ዝመፀነ ኣብዚ ኩነታት እዚ። የቐንየልና ዶክተር ሳራ። ናባኺ ከውሰር ሓብተይ። ኦኬ፣ thank you ዶክተር ሳራ ገነት። ካብቲ ስኻትክን ዝበልክንኦ ኣይፍለይን እዩ ናተይ መልሲ ነዛ ሕቶ። Mixed feelings ኢኹም ክትብላ ፀኒሕክን። እቲ mixed feeling በቲ ሓጎስ ኣሎ፣ በቲ ድማ ጓሂ ኣሎ፣ በቲ ዓብዪ ትፅቢት ነይሩካ፣ ወድኻ፣ ሓውካ፣ ዘመድካ ብህይወቱ ክምለሰካ፣ በቲ ድማ እቲ ናፅነት ድማ መፂኡ ኢልካ ትሕጎስ፣ ፍንጫሕጫሕ ኢልካ ትሕጎስ። It was mixed feeling። እቲ በቲ ንብዓተን እንዳነብዓ፣ ንብዓተን ክርእያ ኣይደልያን፣ ታሕጓስ ጥራሕ፣ ፍሽኽታ ጥራሕ ክርእያ ይደልያ፣ ምእንቲ ነቲ ዘሎ ሃዋህው ከባላሽውኦ ስለ ዘይደልያ፣ እዚ ኩሉ ሓሊፈናኦ እተን ኤርትራውያን ደቂ ኣንስትዮ ማለት እዩ። ስለዚ ኣነ እዚ ክብል ኣይክእልን፣ ኤምፓታይዝ ጥራሕ ክገብር ይኽእል። እንታይ ኮን ነይሩ እቲ ናተን ስምዒት፣ ከመይ ኮን ይሓስባ ነይረን፣ እንታይ ኮን ነይሩ እቲ ልበን ኢልካ ጥራሕ ክትሓስብ፣ trying to put yourself in their shoes ማለት እዩ እምበር ካብኡ ንላዕሊ ኩሉ ገሊፀንኦ እየን። እቲ ስምዒት ነይሩ ካብ ቀደም ዋላ ሕጂ ከማነይ ኣሎ፣ ዘይተርፍ እዩ፣ እቲ ጓሂ ኣሎ፣ እቲ ሓጎስ ኣሎ። ግን ሙሉእ ሓጎስ ድማ ኣይረኸብናን። እቲ ናፅነት ተረኺቡ ግን ሓርነት ኣይተረኸበን። ስለዚ እዚ ድማ ይጉህየካ። ንምንታይ እዚ ኩሉ ሓሊፉ 30 ዓመት ይኹን ካብ ልዕሊ 30 ዓመት ናብዚ ክንበፅሕ ኢልካ ብተስፋን ብሃንቀውታን ተፀቢኻዮ ሲ ድሓር መጨረሽታ ከምዚ ንሪኦ ዘለና ሕጂ ናፅነት ተረኺቡ፣ ኦኬ፣ ግን እቲ ሓርነት ሙሉእ ኣይተረኸበን፣ ዘሐጉስ ኣይኮነን። ስለዚ እዚ ድማ ካልእ ጓሂ ድማ ተወሲኹና ማለት እዩ። ስለዚ እቲ ሕቶ ነቲ ኣመልስኺ እንታይ እዩ? ኦፍ ኮርስ ዝተፈላለየ ዓይነት ስምዒታት ነይሩ፣ ግን እቲ ኩሉ ስምዒት ናተን እቲ ናይ ጓሂ፣ እቲ ናይ ሓዘን ብውሽጢ ሕብእ ኣቢለን እቲ ፍሽኽታን እቲ ሓጎስን ኣርእየን። እዚ ድማ እቲ ባህርያት ናይ ጓል ኣንስተይቲ ኤርትራዊት ፅቡቕ ባህርያት ምዃኑ ክገልፅ ይፈቱ። ኦኬ፣ ኣነለይ ክቡራት ብጣዕሚ ኣነ ምስ እዩ እቲ ካብኡ ዝፍለ ክሳይ የብለይ ሓቂ። ሓደ ኣብ ዝኾነ እዋን ዋላ ካብ ብሱልሲ ጥረ ዝብል ምሳሌ ኣሎ ኖ፣ እንዳበሰለ ከሎ ብሓውስ ካብኡስ ሓደ ጥረ ዶ ካብቲ ብሱል ጥረ ግበረለይ፣ እቲ ውላደይ፣ እታ ውሉደይ፣ እቲ በዓል ቤተይ፣ እቲ ሓወይ፣ እቲ ቤተሰበይ ዘይበለ ሰብ ክህሉ ኣይክእልን እዩ። ናይ ግድን ዋጋ ክኽፈል ምዃኑ ፈልጥ ነይሩ እዩ። እቲ ዝኸደ ኩሉ ከም ዘይምለስ እውን ግምት ነይሩ እዩ። ግን ክሳዕ መጨረሻ ግን ቁሊሕ ክብል ነይሩ እዩ ማለት እዩ። ቁሊሕ ትብል ነይራ እታ ወላዲት፣ እታ ሓፍቲ፣ እታ በዓልቲ ቤት፣ ኩሉ ግዜ መጨረሻ ክሳዕ ደቕቡፅኻ ናይ ውሉድ ነገር ናይ ህይወት ነገር ከቢድ እዩ ማለት እዩ። ብሞት ክትንገር ከለኻ ናይ ግድን ከምቲ ዝተረኣየ ተዓብላሊ ወላ ደስታን ዳንኬራን ፌስታን ይንበር እምበር ኣብ ውሽጢ ግን ፍሉጥ እዩ። ሎሚ ኣዴታት ስለ ዘለና መብዛሕተና ኣይመስለንን ብምሉእ ውሽጠን ክሳይ ዝነበራ ማለት እዩ። ሽግር ነይርወን፣ ጓሂ ነይርወን፣ ከምቲ ዶክተር ሳራ እውን ዝበለቶ ዳሕራይ እውን እንዳፀንሐ እንዳፀንሐ እውን ውሽጠን በሊዕዎ እዩ። ብዝያዳ ከዓ እቲ ዳሕራይ ንመፆ ኩነታት ኤርትራ ንዘላቶ ሕጂ መብዛሕትኡ እቲ ኩሉ ዋጋታት ኣበይ ኣትዩ ኣብ ዝብል ተወሳኺ ጓህን ተወሳኺ ስቃይን ኮይንዎም፣ ብፍላይ ኣዴታት ኤርትራ ናብኡ ዝኸደ እዩ ማለት እዩ። እቲ ሕቶ ዳሕራይ ክንመፆ ስለ ዝኾና ናይ ግድን ነቲ ዝነበረ ከቢድ ዋጋ፣ ከቢድ መስዋእቲ ከምቲ ክንብሎ ፀናሕና ኣብ ውሽጢ ከተማታት፣ ኣብ ውሽጢ ዓድታት፣ ኣብ ውሽጢ ገጠራት፣ ኣብ ውሽጢ እንድኡ፣ ኣብ ውሽጢ መሳጊሩ፣ ኣብ ውሽጢ ቤተክርስትያኑ ክሕነቕን ክርሸንን ፀኒሑ፣ ብውሽጢ ብደገ ኩሎም ዓይነት ክሳራታት ናይ ህይወቱ፣ ናይ ናብርኡ፣ ናይ ገንዘቡ ህይወት መዓት ዋጋ፣ መዓት ዋጋ ዝኸፈለ ህዝቢ ኩሉ እንዳገነ እንዳገና ድሓር ከኣ ኣብቲ ምእታው ምስ ኮነ ክሕጎስ፣ ዓወት ተረኺቡ ነፃነት ኢሉ ክብል ግን ምስኡ እግሪ እግሩ ብፍላይ ንወላዲት ስጋዕ ክንደይ ኮን መሪር ነይሩ ኸውን ኢልካ ሳብ ሕቶ ተቐምጦ እዩ ማለት እዩ። ከምዚ ኩላትና ንሪኦ ማለት እዩ። ሰያታ መደምደምታ ትኸውን። ኣብታ ራብዓይቲ ሕቶይ ክኸይድ እምበኣር ትብል እቲ ናባኺ ከብላ እየ መይሰ ገነት፣ ዳሕራይ ኩላትና ንውስኸላ። ብድሕሪ እቲ ዝተኸፍለ ከቢድ ዋጋ ኤርትራዊ ሕልሚ እንታይ ነይሩ? ብፍላይ ከዓ ደቂ ኣንስትዮ ድሕሪ እዚ ኩሉ ምስ ከፈልና፣ ገለ ሓሙሽተ፣ ገለ ኣርባዕተ፣ ገለ ብምሉኦም ሰዳድ ወረ ዘይብሎም ዝተኸፍለ እስከ ይኹን ንነፃነት እዩ ወይ ንሰላም እዩ፣ ከይከፈልካ ደኣ ዋጋ ይርከብ ድዩ ንዝብል ብኡ ክቕበሎ ዝፈተነ ህዝቢ፣ ዳሕራይ ግን እቲ ሕልሚ፣ እቲ ትፅቢት ከመይ፣ ኣብ ምንታይ ተቐይሩ? ናብኡ ክንከይድ ኣብቲ ካልኣይ ምዕራፍ፣ እዚ ሕጂ ዘላቶ ኤርትራ ማለት እዩ። እቲ ኩሉ ብድልየት ብሃንቀውታ ይኣኽለካ እንዳበለ ብተደጋጋሚ ብዘይ ውዕል ሕደር ብዘይ ዋጋ ዕዳጋ ገንዘቡ ኣብ ውሽጥን ኣብ ደገን ህይወቱ ክኸፍል ዝፀንሐ ህዝቢ፣ ዳሕራይ እቲ ኩሉ ዋጋታቱ ተኸፊሉ እቲ ሕልሙ እንታይ ክኸውን እዩ ዝፅበ ነይሩ እቲ ህዝቢ? ዳሕራይ ከ ኣብ ምንታይ ተቐይሩ? ብፍላይ ድማ እቲ ኩሉ ግዜ ደጋጊምና ንመፆ እተን ዕርዲ ናይ ኩሉ ዝኾና ማለት እዩ፣ ደጋጊመን ብማህፀነን ዝተበደላ ብዳሕራዋይ ኩናት ብቀዳማዊ ኩናት ብዝተመልሱ እንደገና ጥፍኣት እዚኦም ዝተሓወስዎ እሞ ብዝያዳ ብዝያዳ ንኣዴታት ኤርትራ ንኣሕዋት ኤርትራ እንታይ በደል እዩ ስዒቡ? እቲ ሕልመን ከ ኣብ ምንታይ ተቐይሩ? እወ፣ እዚኣ ሰብ ምንታይ ክጅምራ? ብቀዳማይ ሓደ ሓውና ኢንተርቪው ገብር ነይሩ ምስ ፋኑስ ኔትወርክ ማለት እዩ። በዛ ኣጋጣሚ እቲ ፅቡቅ ንጥፈታት ክገብሮ ዝቐነየ ናይ ስዋኣት ታሪክ ክገልፆ ዝቐነየ ንፋኑስ እውን የመስግኖ ማለት እዩ። ኣብኣ ሓደ ሓውና ጥዑም እዝጊ ገብረ ዮሃንስ እዩ፣ ሽም ኣቦ ተዘይተጋግየ ዝጠቕሳ ነበረ ማለት እዩ። ሰለስተ ኣርባዕተ ደቀን ተሰዊኦመን ሰበይቲ ሲ ምስ ነገርወን እንታይ ኢለን ኢሉ፣ እዚ መስዋእቲ ደቀይሲ፣ ሕጂ ክቕበሎ እየ ከም መስዋእቲ፣ እንድሕር ደኣ እዚ ሕድሪ እዚ ተጠሊሙ እየ ደቀይ መይቶም ኢለ ሽዑ እየ ዝበኪ እምበር ሕጂስ ኣይበክን እየ ኢለን ኢሉ ይጠቕሳ ነይሩ ማለት እዩ። ሕጂ እዚኣ እታ ቀንዲ ናይ ህዝብና ኣጓኒፋቶ ዘላ እዚኣ ማለት እዩ። ከምቲ ክንብሎ ዝፀናሕና ዲግዲግ ተዓጢቐን መስዋእቲ ደቀን ተቐቢለንኦ ብናፅነት ተደቢስና ኢለን ሓሲበን። ሕጂ ግን ኮይኑ ግን እቲ ሕድሪ ብምሉኡ ተጠሊሙ ማለት እዩ። እቲ ኩሉ ኣብ ሜዳ ዝቃለስ ነበረ። እተን ኣዴታት ብፍላይ፣ ብናይ ኣደይ ኣብነት ክመፅእ ተኮይነስ፣ ናይ ግድን በቲ ብቐረባ ክዛረብ ስለ ዘለኒ፣ ኣደይ ውፍይቲ ሓፋሽ ውድባት እያ ነይራ። ገሊፀ እየ ነይረ ኣብ ዝኾነ ኣጋጣሚታት ማለት እዩ። ኣብ ሓደ ግዜ እውን ተኣሲራ ተቐጥቂጣ ተፈቲሓ ወፅያ። እንደገና ኣብቲ ካልኣይ ግዜ ክኣስርዋ ኣብ ዝመፁ ግዜ ግን ሃዲማ ወፅያ። ንብረታ ብምሉኡ ድኳን ነይሩና ንዓና ዘዕቢ ማለት እዩ። ድኳን ተወሪሱ ንሳ እውን ወፅያ ማለት እዩ። ማዕረ ናብቲ ከባቢ ከይተረፈ እንዳኸዲኦም ዝደልይዋ ነይሮም ማለት እዩ። ስለዚ እዚ ዝኣክል ቃልሲ ሕሊፋ ኣደይ ክድቅስ ከላሲ ክዳና ኣውፅያ ደቂሳ ርእየ ኣይፈልጥን እየ። ብጃማ ቀይራ ኣይትፈልጥን እያ። ምስ ክዳና እያ ትድቅስ። ነፀላኣ ኩሉ ሻዕ ቅርብቲ እያ። ከልቢ ውሕ ክብል ከሎ ለይቲ ብድድ ኢላ እያ ፍኒስትራ ትርኢ። ገልጠም ክብል ከሎ ብድድ ኢላ እያ ፍኒስትራ ትርኢ። ደቂሳ ኣይትፈልጥን ድቃስ ለይቲ። ቀትሪ ተሲኣ ንዓና ዘዕቢ ድኳን ክትከይድ እያ። ለይቲ ከዓ ሙሉእ ለይቲ ከዓኒ ዋርድያ ናይ ነብሳ ኮይና ትሓድር። ምክንያቱ እቲ ትገብሮ ዝነበረት ትፈልጥ ስለ ዝነበረት፣ ሎሚ ድዮም መፂኦም ዝወስዱኒ፣ ፅባሕ ድዮም መፂኦም ዝወስዱኒ ክትብል ሙሉእ ለይቲ ከምኡ ክትገብር እያ ትሓድር ነይራ። ኮይኑ ግን ብድሕሪኡ እውን ምስ ወፀት ናብ ገድሊ እያ ከይዳ ማለት እዩ። ገድሊ እያ ቀፂላቶ። ናፅነት ኮይኑ ምስ ኣተወት ግን ደቃ ዕረፍቲ ክረኽቡ ይከኣሉን። ንግሆን ምሸትን ይእሰሩ፣ መሊሳ ተውፅኦም፣ ናብቲ ሓደ ክትልምን ናብቲ ሓደ ክትልምን ትኸይድ። ሃዲምኩም ድዩ ገለ ድዩ ገለ ድዩ ክእሰሩ፣ ትንፋሳ በሊዓ ማለት እዩ። ፋይናሊ ከዓኒ እቲ መናእሰይ ሓወይ ሕጂ ን15 ዓመት ኣብ ቤት ማእሰርቲ ኣሎ። ንናፅነት ዝተጋደለ ባዕሉ እውን ብምልእታታ ስድራ እያ ተጋዲላ። ብምሉእ ናይና ኣዴናን ክልተ ሰለስተ ደቃን ኢና ተጋዲልና ማለት እዩ። እቲ ንናፅነት ተጋዲሉ ዝኣተወ ምንኣሰይ ሓወይ መሊሱ ኣብቲ ናይ ሃገር ምውሓስ ልኡላዊት ዝተቃለሰ፣ ሕጂ ከዓኒ ኣብ ቤት ማእሰርቲ ን15 ዓመት ኣሎ። እቲ ዝተቃለሰቶ እታ ኤርትራዊት ኣደ ኣብ ምንታይ እዩ ዘሎ ሕጂ? ንዕኡ ክትገብር ድያ ተቃሊሳ? ሕጅስ ኣጋጣሚ ምስ ሓንቲ ቤተሰበይ የዕልል፣ ማማሲ እዚ ከይፈለጠት ከይዳ ኣብ ዝበልኩላ ግዜ ናይ ሓውና ሓቢእናላ ኢና ብርግፅ ኣይሰምዐቶን። ኣብ ዝበልኩላ ግዜ እንታይ ኮይና ዘይትፈልጦ ደኣ? ንሕናስ እዚ ኩሉስ ነዚ ዲና ከርቲትና እንድያ ትብለኒ ነይራ ትብለኒ ማለት እዩ። ነዚ ዲና ህይወትና ንኸፍል ነርና፣ ነዚ ዲና ከርቲትና። ሕጂ ኩለን ስድራ ቤታት ኤርትራ ከምዚ እየን ማለት እዩ። ኣብ ገድሊ ዝኸደ፣ ኣብ ብውሽጢ ኤርትራ ኮይኑ ዝሰርሕ ዝነበረ፣ ኣብ ወፃኢ ኮይኑ ዝሰርሕ ዝነበረ፣ እቲ ብምሉኡ ኣበርክትኡ ንሱ ይኮነን ነይሩ ትፅቢቱ። ደቁ ብሰላም ክመሃሩሉ፣ ደቁ ብሰላም ክነብሩሉ፣ እታ ፋሕፋሕ ኢላ ዝነበረት መኣዲ ብሓንሳእ መኣዲ ተኣኪባ ክትበልዕ፣ ቅዋማዊትን ፍትሓዊትን ዝኾነት ኤርትራ ክትህነፅ፣ ብትምህርቶም ማዕቢሎም ደቆም ኣብ ዝበለፀ ክበፅሑሎም እዮም ዝቃለሱ ነይሮም። ከምዚ ሕጂ ንሪኦ ዘለና ግን ኩሉ መንእሰይ ኤርትራ ንስደት ይወፅእ ኣሎ ማለት እዩ። እቲ ኣብ መስዋእቲ፣ ኣብቲ ካልኣይ ኩናት ንመስዋእቲ ዝጠፍአ እውን ከምኡ፣ ኣብ ፈቐዶ ባሕሪ ዝጠፍኡ ዘለዉ፣ ነዚ ይኮነን ነይሩ ትፅቢታ ኤርትራዊት ኣደ። ከመይ ኢሉ እታ ሃገር ፍትሓዊት ብቅዋም ትመሓደር፣ ብሕጊ ትመሓደር ሃገር ኮይና ንኩሉ ኤርትራዊ ብማዕረ ተሳትፍ ክትኮነላ እያ ተቃሊሳ ኤርትራዊት ኣደ። ኮይኑ ግን እዚ ገለ ኣብ ማእሰርቲ ብዙሓት ተጋደልትና ኣብ ማእሰርቲ ኣለዉ፣ ብዙሓት መንእሰያት ኣብ ማእሰርቲ ኣለዉ፣ ብዙሓት መንእሰያት እዮም ኣብ ማእሰርቲ ዝሞቱ፣ ብዙሓት መንእሰያት እዮም ክሃድሙ ክሰግሩ ክብሉ ብኣሕዋቶም ዝተረሸኑ። እዚ ይኮነትን ተፀቢያ ኤርትራዊት ኣደ። ስለዚ ብጣዕሚ ከቢድ እዩ። እቲ ክኸውን ዝግብኦ ኣይረኸብናዮን ብርግፅ። ሕጂ ከዓኒ ከመይ ጌርና ንዕኡ ተቃሊስና ኣብዚ ዘሎ ቃልሲ እውን ሕጂ ኤርትራዊት ኣደ ብጣዕሚ ተቢዓ ትቃለስ ኣላ፣ ከም ዓቕማ ማለት እዩ። በዚ እየ ክገልፆ ዝኽእል ቁሩብ ማለት እዩ። Thank you. ኦኬ፣ የቐንየልና ገነት ሓፍተይ። ብኣጋጣሚ ምናልባት ግዜና ከይንእሰና፣ ኣይውዳእን እንድዩ እቲ ስቃይ ዝርብ ክትውዕል ብሓቂ ብኡ እንተዝወፃልና እንተትንፍሰልና። ስለዚ ቁሩብ ኣብ ግዜ ንቆፃፀር እሞ ናባኻትክን ኣሕዋት ነዚ ሓሳብ ናይ ገነት ትምልኣሉ፣ እንታይ እዩ ነይሩ እቲ ሕልማ ሕጂ ኸ ንዝብል ማለት እዩ። ሕጂ ኸ እንታይ እዚ ሕልምታት እዚ ኣበይ ኣሎ? እቲ ትፅቢት ትምኒት ኣበይ ኣሎ? ኣሎ ድዩ ቦትኡ? ናባኻትክን። ከውሰር ሓፍተይ፣ ኣነ ዓባይ ሓፍቲ ክንዲ ሕጂ ኣነ ከኣቱ እየ። እሞ ሕጂ ጓል ኣንስተይቲ ክንብል ከለና ኣደ ጥራይ ኣይኮናን ንርኢ። እንታይ እዩ፣ ከምቲ ገነት ክትብሎ ፀንሕሲ ውሑስ ህይወት፣ ውሑስ ምልእቲ ስድራ ቤት፣ ሙሉእ መኣዲ፣ ፍቅሪ ዘለዎ፣ ቀሲና ትሓድረሉ፣ ከምዚ ገነት ዝበለቶ ዋርድያ ወፅያ ዘይትሓድረሉ፣ ከልቢ ውሕ ኢሉስ ፈሪሓስ ብድድ ዘይትብለሉ፣ እንታይ መፀኒ ዘይትብለሉ ለይቲ፣ ደቃ ወፂኦም ተምስዮም ወይ እንተምስየን ደቃ ከይፈርሐት ትድቅሰሉ፣ መፃኤን ኢላ ልባም ወዲቁላ ትድቅሰሉ ህይወት መፅዩ ኢላ እያ ሓሲባ ኣደ። ብድሕሪኡ ዝሰዓበ ግን እዚ ትፅቢታን እዚ ሕልማን ግን እንታይ እዩ ኮይኑ፣ ጋና ዘዝወለደቶም ከማን ክኸዱ ጀሚሮም። ናፅነት ሲ ብናፅነት ዝተወለዱስ ወይ ቅድሚ ናፅነት 4 5 ዓመት ዝተወለዱስ፣ ቅድሚኡ 10 ዓመት ዝተወለዱስ፣ 3 ዓመት 4 ዓመት ከይፀንሑ ናፅነት ኣገልግሎት ከይዶም። ቁሩብ ዓመታት ከይፀንሑ፣ ኦኬ፣ ግቡኦም ገይሮም መፅኦም ክትብል ከለካ ከዓ ውግእ ተጀሚሩ። ስለዚ ዘዝወለደቶም ብዘይ ንሕስያ ማለት እዩ፣ እዚ ብዘይ ንሕስያ። እዚኦም ኣብ ሜዳ ኣሕዋቶም ተሰዊኦም እዮም እሞ ምቕሊ ከማን ዝገደፈለን የብለንን። ምቕሊ ክኾንወን፣ እስከ እዚኦም ከልዕልወን፣ ከዓ ምስ ዓበያስ ከልዕልወን ተባሂሉ ምቕሊ እውን ዝገድፍ ስርዓት ኣይኮነን። ስለዚ በቲ ንሳተን ብኸምኡ ይህሰያ። እዘን ንኣሽቱ ተወሊደን ሰላም ዘይረኣያ፣ ፅቡቕ ዘይረኣያ ዕምባባታት ከዓ ኣገልግሎት ዝበሃል መፅዩ ከዓ ኣገልግሎት እንዳኸዳ፣ እዚ ኩሉ መከራ፣ እዚ ኩሉ ዓመፅ፣ እዚ ኩሉ ተራእዩ ዘይፈልጥ፣ ፀላኢኻ እኳ ኣሽንኳይ ሓውኻ፣ ኣሽንኳይ ባዕልኻ ሓብሒብካ ዘምፃእካዮ መንግስቲ፣ ፀላኢኻ እኳ ከምኡ ገይሩ ዘይገፍዓካ ዓይነት ክንደይ ግፍዕታት ከዓ እሳተን ይሕልፋ። እተን ተጋዲለን ዝመፃ ከዓኒ እኳ ከም መንግስቲ ሓደ ነገር ትካል ግብር ኣቢልካ፣ እተን ዘይተማሃራ፣ ካልእ ዓቕሚ ዘይብለን፣ ትምህርታዊ ዓቕሚ ዘይብለን፣ ኣካዳሚ ዓቕሚ ዘይብለን ሲ ናይ ስኪልስ ዝኾነ ሰሪሕን ወፌርን ዝኣትዋሉ ጥበብ ክመሃራ ኢልካ ዝተሓሰበ የለን። እንታይ ደኣ ካብ ተዋጋእቲ ናብ መጣቃዕቲ ቀይሮመን። ኣብ ሓማደኤ ዝበሃል ፈጢርካ ኣብኡ ክትምዝገብ፣ ኣብኡ ኮንካ ሓቁም፣ ሓቁም፣ ሓቁም እንዳበልካ ተጣቕዕ፣ ትሕሉ፣ ኣዴታት ከይቃወማ ትሕሉ፣ ኣዴታት ዓገብ ከይብላ ትሕሉ፣ ተፈራርሕ ከዓ፣ ከምኡ ትካል ገይሮምለን። መሳኪን እዚ ኩሉ ከተት ኢለን ኣብ በረኻ፣ እዚ ኩሉ ኣብ እምኒ ተተርኢሰን ዝድቅሳ፣ ፆመን እንዳሓደራ ዝተዋግኣ ከዓኒ መፅአን ከዓኒ ኣብ ፓርኪንግ ሎት ከዓ ኣብ ፀሓይ ይውዕላ ነይረን። ኣብ ፀሓይ፣ ንፋስ፣ ማይ ይውዕላ። እቲ ዘሕዝነካ ከዓ፣ ከምኡ እንዳገበራ ከለዋ ከዓ ገሊኦም ሕልና ዘይብሎም ሰብ ማኪና ከዓኒ ንዕአን ነታ ቅርሺ ዝኸፍልዋስ ንዓኣ ንኸይከፍሉ ከዓ ኣዘንጊዖም ይሃድሙ። እዚ ካብአን እየን ዝረኽባ፣ 30 ሳንቲም ድየን ገለ ካብኣን እየን ክረኽባ። ካልኦት እተን ሰንከላ ኣበይ ኣለዋ? እንታይ ዝሕብሕበን ኣሎ? ስለዚ እዚ ካብቲ ሓደ ከቢድ ህይወት እዚ ናብ ካልኣይ ቃልሲ ናይ ህይወት ኣትየን፣ ኣብቲ ሕብረተሰብ ኣትየን። እቲ ማዕርነት ዝተባህለ እቶም ደቂ ተባዕትዮን ደቂ ኣንስትዮን እዚኦም ተረዲእዎም መፂኦም ዝተባህሉ ሓሳቦም ቀይሮም፣ ንላዕሊ ገፁ ፀብለል ዝብላ ደቂ ኣንስትዮ ዘይትርእየሉ፣ ብትምህርቲ ድየን ብገለስ ንላዕሊ ከይደን ክስታይ ዘይትርእየሉ ኩነታት ክመፅእ ከሎ የፍርሓካ፣ የፍርሓካ። ናበይ ኢና ንኸይድ ዘለና ትብል፣ የፍርሓካ። ንሄለ ከዓ ሕጂ እዚ ኮይኑ ክስታይን ከዓ ካብኡ ቀፂለን ከዓ ሕጂ ኣብ ስደት፣ ኣብ ምድረ በዳ፣ ኣብ ባሕሪ ምስ ቆልዑት፣ ምስ ጥንሲ፣ ምስ ሕርሲ ኣብ ባሕሪ ክሳዕ ዝሞታ ምስ ደቀን ኖ። ሕጂ ኣብ ምንታይ ኩነታት ኣለና እሞ? ኣብ ምንታይ ኩነታት ኣለና ኢልካ ስክ መግለፂ እውን የብሉን። እተን ትማሊ ንዓና ዝወለዳ፣ ንዓና ዘዕበያ፣ ደቀን ዝተሰውኡ ከዓ ሕጂ ከዓ እቶም ዝተረፉ ከዓ ገሊኦም ኣብዚ ናይ ካልኣይ ሳልሳይ ውግእ ሓሊፎም፣ እቶም ዘይሓለፉ ከዓኒ ምሒር ምስ መረሮም፣ ህይወት ትርጉም ምስ ሰኣኑላ ከዓ ሞት ኩሉ ሓደ ሞት ኢሎም ከዓኒ ብምድረ በዳን ብባሕርን ወፂኦም ከዓ እኒሄለዋ ኣብ ፅምዋ፣ ኣብ ፅምዋ፣ ኣብ ፅምዋ ይነብራ። ሎሚ ዶ ይነብራ፣ ሎሚ ዶ ይነግሩኒ፣ ፅባሕ ዶ ይነግሩኒ፣ ኳሕኳሕ እንተበለ ዝፈርሓ ብጣዕሚ እዩ ዘሕዝነካ። መን እንታይ ክነግሩኒ እዮም? ሕጂ ከ ኣየናይ እዩ? ድሕሪ ወደን ኣትዩ፣ ኣትየ ብዚ ዓዲ ዝበፅሐ ኣለኹ እንተዘይልወንሲ፣ ሕጂ ከ ክነግሩኒ ድዮም? ናይ መኖም እዩ? እንዳበላ ዝፈርሓሉ ኩነታት እዩ ዘሎ። ኣዴታት መብዛሕትአን እዘን ንኣሽቱ መርዑት ከዓኒ ካብ ወሊደን ምእንትን ካብ ኣገልግሎት ክወፃ ኢለን ወሊደን ከዓ ኣይ ስራሕ፣ ኣይ ሓዳር፣ ኣይ ዝኣሊ ብፃይ፣ ቆልዑ ዝሕግዘካ ብፃይ፣ ሲንግል ማዘርስ ኮይነን ቆልዓ ሒዘን እንዳ ሻሂ፣ ኮሚደረ፣ ሽጉርቲ ይሽቅጣ፣ ኣብተን ኣብተን ይብላ። ብሕልፊ ሕጂ ብዚ ኩነታት እዚ ብጣዕሚ ዘፍርሕ እዩ፣ ክትሓስቦ ከማን የፍርሓካ እዩ። ኣብዚ ናይ ኮቪድ ተዓፅየናሉ ዘለዋ ግዜስ እንታይ ይበልዓ ኣለዋ እዘን ኣዴታት እዚአን ኢልካ ክትሓስቦ ከማን፣ ኣነ ክሓስቦ ከማን ኣይደልን እየ። ምክንያቱ የጨንቐኒ፣ ጭንቀት ስለ ዝገብረልካ፣ ድቃስ እዩ ዝኸልኣካ፣ ከመይ ኮን ይህልው ኢልካ። ስለዚ ኩነታት ኣብዚ ስርዓት እዚ ሲ ኣዴታት ወደይ ተኣሲሩ ኢለን እኮ ስልጣን እያ ዘየብፃሕሉ ግዜ እኳ ኢና በፂሕና ዘለና። ወደይ ተኣሲሩ እሞ ኣበይ እዩ ዘሎ፣ መዓስ ቤት ፍርዲ ዝኸይድ ኢለን ክሓታ እኳ እየን ዘይክእላ። ደቀንሲ ንብረት ናይ መንግስቲ ወሊደን የዕብየን፣ 9 ወርሒ ከብደን ገይረን ኣብ ዝባነን ሓዚለን ኣጥብየን የዕብየንሲ ንመንግስቲ ይወሃብ። እዚ ሲ ኣንተወይ እንታይ ንብል ነርና? እቲ ክቡር ክቡር እዩ፣ ካብ ነብሳ ንላዕሊ ኣታ ኣደ ንውሉዳ ትፈቱ። ሕጂ ግን ወሊደን ከይፈተዋ ካብ ዓይነን ተተመንጢሎም ይኸዱ ኣለዉ። እዘን ንኣሽቱ እንታይ ዝበፅሐን ዘሎ ንሪአን ኣለና። ካብ እዚ ትራውማ እኳ እዩ እዚ። ኣደ እንድሕር ደይቀሲና፣ ኣደ እንድሕሪ ስነ ኣእምራዊ ብስለት፣ ቅሳነት እንድሕሪ ዘይብላ፣ እታ ስድራ ቤት ከመይ ኢላ ትነብር? ኩልና ንሪኦ ኢና። ኣብ ኣዴታትና፣ ኣብ ነብስና፣ ኣብ መሓዙትና፣ ኣብ ኣሕዋትናስ ንሪኦ ኢና። ትሪኦ ኢኻ። ሕጂ ነውፂ እዩ ፈጢሩለን ዘሎ። ስለዚ ኩነታት ደቂ ኣንስትዮ ኣዝዩ ኣዝዩ ኣብ ዘፍርሓካ ኩነታት እዩ ዘሎ ኣብዚ እዋን እዚ። ኦኬ፣ የቐነልና ዶክተር ሳራ። ናባኺ ከውሰር፣ ኣነ ኣብኡ ከለኹ መዛዘሚ ክህብ እየ። ብድሕሪኡ ዶክተር ሳራ እተን ዝተረፋ ሕቶታት ናባኺ ክሕልፈን እየ። ኣነ ከዓ ክሰሚዐ ክሕተት እየ ማለት እዩ። ምዃን ኩላትና ኢና ንምልሾ ዘለና ኢለ እየ። እሞ የቐነለይ። ናባኺ ከውሰር ሓፍተይ። ኦኬ፣ እታ ሕቶ ክምለሳ፣ እንታይ ተረኺቡ እቲ ኤርትራዊ ሕልሚ እየ እንድያ? እንታይ ኮይኑ? ኣብ ምንታይ ኣትዩ? ኣብ ምንታይ ኣትዩ? ኣብ ምንታይ በፂሑ? ኣበይ ነይሩ? ሕጂ እቲ ኣነ ከም ዝሪኦ ሓፃር እያ መልሰይ፣ ነቲ ግዜ ስለ ዘየለ፣ እቲ ኤርትራዊ ሕልሚ ኤርትራዊ ጓሂ ኮይኑ ተሪፉ ኣሎ። ናብ ከምኡ ተቐይሩ ኣሎ ሕጂ ትሕቲ ህግደፍ። ህግደፍ እንታይ እዩ? ኤሪትሪያን EPFG ድዮም? ወላ EPDJ ድዮም? PFDJ። PFDJ። For እቲኣ DJ Democracy and Justice እንድያ። ክሳብ ሕጂ ዲሞክራሲ ረኣና፣ ክሳብ ሕጂ ጃስቲስ ኣይረኣና። ሽሞም ተቐየሩ ከማን ዝበለፀ ኸውን። እቲ ሕልሚ ናይ ኤርትራዊ እንታይ ነይሩ? ክልተ እዩ ነይሩ። ከምቲ ዓንቶይ ዝገለፅክዎ እቲ ሕልሙ ቅድም ናፅነት ኢንዲፐንደንስ ክንረክብ ንሱ ተረኪቡ ኣሎ። ዓለም ፈሊጣትና፣ ሶቨረንቲ ኣለና፣ ስያዳ ኣለና፣ እዚ ኩሉ ንሳ ነፀግዓ። እቲ ካልኣይ ሕልሚ ናይ ኤርትራዊ እንታይ ነይሩ? ሓርነት or what we call liberation። እቲ ሊበሬሽን እቲ ሓርነት ኣይተረኸበን። ሓርነት ክንብል እንከለና ንኩሉ ይጠቃልል። እቲ ናይ ጓል ኣንስተይቲ እቲ ክትበፅሖ ንደሊ ከምዚ ሕጂ ዶክተር ሳራ ክትብሎ ዝፀንሐት ኣብ መሪሕነት ክንሪአን ንደሊ፣ ኣብ ዝበለፀ ኢኳሊቲ ክህልዎ ኣብ ኩሉ። ወላ ኣነ ሕጂ እንታይ ይብል፣ ኣብዚ ምዕቡላት ሃገራት ዘለና ማተርኒቲ ሊቭ ዝበሃል ኣሎ። ኤግዛምፕል እየ ዘመፅእ ዘለኹ ማለት እዩ። ማተርኒቲ ሊቭ እንተ ደኣ ሓሪሳ ን3 4 ወርሒ ደሞዝ 60% ይኹን ዋላ 80% ይኹን ትወሃብ። ሓቀይ ንሱ ንምንታይ ዘይ ዋይ ኖት ኣብ ኤርትራ ንምንታይ ከምኡ ዓይነት ተሓሳስባ ዘየለ? ንምንታይ ከምኡ ዓይነት ኣክቲቪቲስ ወይ ተበግሶታት ዘየለ? ዋይ ኖት ክንብል ኣለና። ክትበፅሖ ትኽእል እታ ጓል ኣንስተይቲ ብዙሕ እዩ ኣብ ኩሉ ነገር፣ ኣብ ማዕርነት ይኹን ኣብ ስራሕ ይኹን ኣብ ሊደርሽፕ ኣብ ብዙሕ ነገራት ክትሳተፍ ትኽእል። ኣብቲ ናይ መንግስቲ ከማን ኣብቲ ናይ መሪሕነት ርኢናዮ less than 10% እንተ I don't even know 10% ከማን በፂሓቶ ኣይትበፅሖን። ኣብዚ ዓዲ ሕጂ ኣብ ካምፓኒታት እንታይ ይብሉኻ? By year 2025 እቲ ተሳተፍነት ናይ ጓል ኣንስተይቲ 40% ክኸውን ኣለዎ ኣብቲ ሊደርሽፕ ኢሎም ፕላን ይገብሩ፣ ማንዴት የውፅኡ፣ ከምዚታት ኣሎ። ኣብ ዓድና ከምዚታት ዋይ ኖት ኢልና ክንሓስብ ኣለና። ሓንቲ ጥቕሲ ክህበክን ካብ off the top of my head፣ ፊሎሶፈር ጆርጅ በርናርድ ሻ እንታይ ኢሉ፣ ናይ ሕልሚ ካብ ዘከርኪ ማለት እዩ፣ እቲ ናይ ኤርትራዊ ሕልሚ እንታይ ኢሉ? "You see things and say, 'Why?' I dream of things that never were and say, 'Why not?'" ሕጂ ከምኡ ኢልና ክንሓስብ ኣለና። ክትርጉማ ተኮይነ ንርኢ ምሽ ዋይ ንምንታይ ከምዚ ኮይኑ፣ ከመይ ክብል ከምዚ ኮይኑ፣ ንምንታይ ኣብዚ ከምዚ በፂሑ እትብል ኢኻ። ግን ንሕና እቲ ተሓሳስባና ክቅየር ኣለዎ። ሓንቲ ነገር ነታ ጓል ኣንስተይቲ ንቅድሚት ዘሰጉም ተኮይኑ ዋይ ኖት? ንምንታይ? I say I dream of things ኢሉ ንሱ፣ ኣነ ይሓልም of things that never were፣ ብፍፁም ዘይነበረ ቅድሚ ሕጂ፣ and I say why not? ንምንታይ? ስለምንታይ ከምኡ ዘይንበፅሕ? ስለምንታይ ኣብ ከምኡ ዓይነት ኣተሓሳስባ ዘይንሓስብ? ስለምንታይ ንዑ ዘይንፅዕረሉ ኢልና ክንሓስብ ኣለና። እዚኣ ጥቕሲ እዚኣ ብዙሕ ይጥቀሙላ። ወላ መን እዩ ሽሙ? JF ኬነዲ ከማን ኣብቲ ናቱ ካምፔን ተጠቂሙላ። "You see things and say why. I dream of things that never were and I say why not." Thank you. ኦኬ፣ የቐንየልና ካሰር ሓፍተይ። ኣነ ንመጠቓለሊ ብድሕሪኡ ናብ ዶክተር ሳራ ክሕልፋ እየ። ኤርትራ እዛ ሕጂ ዘላ ኤርትራ ዋላ ሓንቲ ኣብቲ ዝወደቐት ኤርትራ ኩሉ መሰላት ዝተጋህሳ፣ ናይ ፍጡር መሰል፣ ናይ ህይወት መሰል፣ ናይ ምስትንፋስ መሰል፣ ናይ ምንባር መሰል ዝተነፍጋ፣ ኣብ ልዕሊ እዚ ኩሉ ድማ እተን ብዝያዳ ተጠቂዐን ወይ ከዓ ተበዲለን ዝርከባ ከምቲ ኩሉ ንብሎ ዘለና እተን ኣዴታት ኤርትራ እየን ማለት እዩ። ብተደጋጋሚ እተን ኣዴታት ደቀን ክሳቀያ፣ እተን ቅድሚአን ዝፀንሓ ደቀን ስኢነን ደቂ ደቀን ክቕዘፉ ዝረኣያ፣ እቲ ኩሉ ዝነበረ ተስፋን እቲ ኩሉ ዝነበረ ተወፋይነትን እቲ ኩሉ ዝነበረ ሕልምን ጨሪሱ ዝበነና ሃገር ኮይና ከምዚ ክበሃል ፀንሐ። ኩሉ ሞት እንዳኣሉ፣ ኩሉ ጥፍኣት እንዳኣሉ እንዳበለ ውሉዳ ኣብ ፍቆዶ መደበራት ናይ ዓለም መፃወቲ ናይ ዝሓለፈ ሽፍታ ኮይኑ፣ ደቁ ኣኽቢሩ ሓብሒቡ ምስ ድኽነቱ ነዚ ኩሉ መግዛእቲ በዲሁ ብፅኑዕ ሒዙ ባህሉ ኣጠናቂቁ ዝፀንሐ ህዝቢ ከምዚ ሕጂ ገይሩ ብትንትን ኣይኣተዎን ማለት እዩ። ኣብ ፍቆድኡ ክብሩ ተጋሂሱ ሰብ ከም በጊዕ ከም ጤል ኣብ ፌስቡክ ኣብ ሶሻል ሚድያ ናይ ዓለም ክድለ ይውዕሉ ኣለዉ ውሉዳት ኤርትራ ማለት እዩ። ዘሕዝን ኩነታት፣ ዘኽፍእ ኩነታት፣ ዘብኪ ኩነታት ሕጂ ዘላቶ ኤርትራ ማለት እዩ። እዚኣ ኢለ ክውድእ ናባኺ ዶክተር ሳራ ተን ተሪፈን ዘለዋ ሕቶታት፣ የቐንየልና እቲ ኣበርክቶ ማለት እዩ። ኦኬ። ቴንኪ ኣበቢና። ዳርጋ ሕጂ ሲ ዳርጋ ኩሉ ኢልናዮ እንዲና። ኣነ ሕጂ ክልተ ነገራት ኣለዋ ንቅድሚት ንሪእሉ። ሕጂ ኣብዚ ዘለናዮ ኩነታት ኣብ ሕማቅ ኩነታት ኣለና። እቲ ስለ ንሕና ዝሓመቕና፣ ስዋኣትና ድላዮም እቲ ባህጎም ተማሊኡ፣ ተቐዳመይቲ ባህጎም ናፃ ኤርትራ ንምርኣይ እሳ ተማሊኣ። እቲ ካልእ ሕልምታቶም ግን ንሕና ሓሚቕና፣ ንሕና ስለ ዝሓመቕና፣ እታ ዝደልይዎ ዓይነት ኤርትራ ክትስራሕ ኣይከኣለትን። ናትና ሕመቕ እዩ። ሶም ግደኦም ገይሮም ሓሊፎም። ሕጂ ኣብዚ ሕማቕ ኩነታት ኣብዚ ዘለናዮ፣ ኣብ ሕማቕ ኩነታት እንዲና ዘለና፣ ግደ ነዚ ንምብዳሲ ግደን ተሳትፎን ደቂ ኣንስትዮ ኣብዚ ሓርነታዊ ቃልሲ እንታይ ክኸውን ይግብኦ ኢልክን ትሓስባ? ኣበቤና ብኣኺ ክጅምር፣ ክትሓቲ ውዒልኪ ኢኹም ሕጂ ግደ ሓተቲ። እወ፣ ማለትሲ ሕጂ ነዚ ከምዚ ክበሃል ዝፀንሐ ማለት እዩ። እቲ ኩሉ ኣብ ቦትኡ ኮይኑ ከም ንሕና ማለት እዩ፣ ውፉያት፣ ተባዓት፣ ንኽፍል፣ ንውፈ፣ ንህይወት ድሕር ኣይንብለላን። ሃገርና ኩሉ ግዜ ከም ዕለታዊ መግብና ንዝክራ፣ ንፅዋዓ፣ ሰለስተ፣ ኣርባዕተ፣ ሓሙሽተ ግዜ ኣብ መዓልቲ ብዛዕባኣ ንዛረብ። ስቓያ ንዝክር፣ ሕልፈታ ንዝክር፣ ተወፋይነታ ኣብቲ ግዜ ተወፋይነትና ኣርኢና። ኣብዚ ሕጂ ዘሎና ተሳትፎ ድማ ክቕፅል እዩ ዘለዎ። እቲ ፃማና ኣብ ቦትኡ ክበፅሕ፣ እቲ ኩሉ ዝኸፈልናሉ ዋጋ ዘይብሉ ኮይኑ ከይተርፍ፣ ካልእ ምርጫ የብልናን። እዛ ሕጂ ዘለዋ ኤርትራ ብፍላይ ድማ ብደቂ ኣንስትዮ ዝመፀ ክንሳተፍ እዩ ዘለና፣ ክነበርክት እዩ ዘለና፣ ክንህሉ እዩ ዘለና። ንሕና እንተሃሊና፣ እዚ ሕጂ ኩሉ ከም ስቃይ ክንፅብፅቦ ዝፀናሕና ክብዳህ ይከኣል እዩ ማለት እዩ። ዝኾኑ ግፍዕታት፣ ዝኾኑ ስቃያት ኣብ ዓለም በዚ ሓሊፎም፣ በዚ ሓሊፈን ኣብ ውድቀት ኣትዮም ጨሪሶም ተበቲኖም እዮም። ሃገር ኣይኮኑን እዮም። ፋሕ ብትን ኣትይዎም እዩ። ኣየድምዑን እዮም። ኣይከኣልን እዩ ዝተባህላ ሃገራት ካልኣይ ግዜ ዓለም ከዛረባ ስለ ዝረኣና፣ ንሕና እውን ንዕኡ ኣብ ቅድሚት ጌርና፣ እቲ ክሳራና ኣብ ግምት ኣእቲና፣ ኣብ ሕሉፍ፣ ኣብ ተዘክሮ፣ ኣብ ስቃይ ከይተሸኸልና፣ ሕጂ ሎሚ ካብዚ ዘለናዮ፣ ነዚ ዘለናዮ እዋን ብኸመይ ኢና ክንብድሆ ንኽእል? እንታይ ኢና ክንገብር ንኽእል? ክነበርክት እዩ ዘለና፣ ክንሳተፍ እዩ ዘለና፣ ክንፅውዕ እዩ ዘለና፣ ክንህሉ እዩ ዘለና። ብፍላይ ብደቂ ኣንስትዮ ኣብቲ መሰረት ንሕና ሎሚ ፅባሕ ክንፅበ የብልና፣ ሎሚ እንተዘይበርኪትና ማለት እዩ። እቲ ኣበርክቶና ድማ ከምዚ ክጥቀስ ፀንሐ፣ ክበሃል ፀንሐ፣ ካልእ ኩሉ ገዲፍና መዓስ ዘይወደቕና፣ መዓስ ዘይተዋጋእና፣ መዓስ ዘይከፈልና፣ ኣብ ናይ መሰላትና ዝመፁ ሕቶታት ግን ንድሕሪት ኣለና። ብኩሎም ሓንቲ ሃገር ክትህሉ እንተኮይና፣ ሕጊ ቅዋምን ዘለዋ ሃገር መሰላት ናይ ኩሉ ተኽብር። ሓደ ካብኡ ተኽፋል ሕብረተሰብ ዝኾነ ናይ ደቂ ኣንስትዮ መሰልን ማዕርነትን ተሳትፎ ክህልዋ ኣለዎ እዚ ሃገር እንተልና፣ ሎሚ ክነበርክት ኣለና፣ ሎሚ ክንሳተፍ ኣለና። ሎሚ እቲ ኩሉ ሕጂ ስኒት ትፅውዖ ዘላ ማለት እዩ፣ ንዕየ ክዝክር፣ እቲ ስኒት ትፅውዖ ዘላ ሎሚ እዩ ክስራሕ ዘለዎ፣ ሎሚ እዩ ኣስተዋፅኦ ክገበረሉ ዘለዎ። እንተዘይኮይነ ኣብ ከምኡ እዩ እቲ ክትከፍልን ክትከስርን ክትከፍልን ክትከስርን ክትነብር ኢኻ፣ መእሰሪ እንተዘይተገይርዎ ኩነታት ናይ ህዝቢ ኤርትራ። እዚ ኩነታት ናይ ህዝቢ ኤርትራ ድማ ሓደ ካብኡ፣ ሓደ ኣካሉ ናይ ደቂ ኣንስትዮ ስለ ዝኾነ፣ ብፍላይ ሕጂ ፀዋዒት ናይ ስኒት እንታይ እዩ? ክንሳተፍ ኣለና። እተን ዓቕምን ክእለትን ኣለና ንብል፣ እተን ኣበርክቶ ክንገብር ኢና ንብል፣ ፀፀርና ክንድርቢ ኢና። ፅባሕ ኣሻቓሊት ኤርትራ ከይትስራሕ፣ ከምዛ ዝሓለፈት ኩሉ ዝኸፈልናላ እሞ ድሓር ዝኸሰርናላ ሃገር እንደገና ተመሊሳ ከይትመፅእ፣ ከምኡ ኣጋጣምታት እውን ከጋጥም ስለ ዝኽእል ማለት እዩ። ስለዚ ሎሚ ብኩሉ፣ ኣብ ኩሉ ዓይነት መዳያት፣ ፅፍሕታት፣ ሸነኻት ንሕና ግደና ክንገብር ክንክእል ትፅዋዕ ኣላ፣ ንፅዋዕ ኣለና ማለት እዩ። ንፅዋዕ ኣለና፣ ንሳተፍ፣ ዓቕምና ንግበር። እቲ ሕልናና ኩሉ ግዜ ደሳቀየና ንፅዋዓናን ዘሎ ብተግባር ንፀዋዓዮ። እቲ ሕልሚ ዝበልናዮ፣ እቲ ዋይ ኖት ንብሎ ዘለና ተሰራሕናሉ ኣይመፅእን እዩ። ስለዚ ክንሰርሓሉ ኣለና፣ ክንሰርሓሉ ፅዋዕ ማለት እዩ። ብፍላይ ናብ ደቀይ፣ ናብ ኣሕዋተይ ዘተኮረ ደቂ ኣንስትዮ ዓቕሚ ኣሎ፣ ሓይሊ ኣሎ፣ ክእለት ኣሎ፣ ብቕዓት ኣሎ። የለን ኣይብልኒ፣ ኣሎ ብቕዓት። ጠማሪ ዝሰኣነ፣ ኣካቢ ዝሰኣነ ሓይልን ትብዓትን ጥራሕ እዩ። ስለዚ እዚ ሓይሊ እዚ ሕጂ፣ እዚ ብቕዓት እዚ ኣበባ ሓፍቲ ወዲቓ። ኦኬ፣ እሞ ደሓን ገነት ክመልእ እየ እሞ፣ ገነት ከ እንታይ ክንገብር ኣለና ትብሊ ናትኪ? ኩሉ ዳርጋ ክትገልፆ ፀኒሓ እንዲ ኣበባ። ኣነ ዝብሎ ከዓ ጓል ኣንስተይቲ መሰረት ናይ ዓወት እያ። ጓል ኣንስተይቲ እያ መሰረት ዓወት። ጓል ኣንስተይቲ እንድሕር ተበጊሳ ኩሉ እያ ትኸውን ማለት እዩ። ጓል ኣንስተይቲ ኣብ ገዛኣ እንድሕር ርኢኻያ ኣማኻሪት እያ፣ ኣመሓዳሪት እያ፣ ሓኪም እያ፣ መጋቢት እያ። ኩሉ ነገር፣ ኩሉ ነገር ኣብ ገዛ ዝግበር ማለት እዩ። እቲ ሰብኣይ ኣቦ ገዛ እዩ ወይ ርእሲ ገዛ እዩ ዝበሃል እምበር ኩሉ ነገር ጓል ኣንስተይቲ እያ ተመሓድሮ ኢለ እየ ዝኣምን ኣነ ማለት እዩ። ስለዚ ጓል ኣንስተይቲ ክትብርታዕ ኣለዋ። ኣብ ምንቕቓሕ የሕዋታ፣ ኣብ ምንቕቓሕ ደቃ፣ ኩሉ ዓቢ ተራ ስለ ዘለዋ እዚታት ከተካይዶ ክትክእል ኣለዋ ማለት እዩ። ከምቲ ዓንተቦይ ዝገልፆ ነበርኩ ናይ ጊደይ ኣብነት ሲ ንደቃ ኣብዚ ተወሊዶም ዓብዮም ከመይ ገይሮም ስምዒት ሃገር፣ ከመይ ገይሮም መዓልቲ ናፅነት እንታይ ማለት እዩ፣ ከመይ ገይሮም መዓልቲ ስውኣት ማለት እንታይ እዩ፣ እንታይ ክብሪ ኣለዎ ክትምህር ዝኸኣለት ኣዲኦም እያ ማለት እዩ። ጓል ኣንስተይቲ እያ። ስለዚ ጓል ኣንስተይቲ ኣብ ኩሉ ፅፍሕታት ክንወፅእ ኣለና፣ ክንሳተፍ ኣለና። ዋላ ኣብዚ ናይ ደቂ ኣንስትዮ ናይ ኣብ ዋሽንግተን ዲሲ ጌርናዮ ነበርና፣ ክሪኦ ከለኹ ሲ ብቕዓትን ዓቕምን ትምህርትን ብዝለዓለ ደረጃ እዩ ዘለወን እተን ደቂ ኣንስትዮ ዝረኣኽወን ማለት እዩ። ስለዚ ብዝለዓለ መገዲ ጓል ኣንስተይቲ ስለ ዝኾነት መሰረት ዓወት ንቕድሚት ክንወፅእ ክንክእል ኣለና። ደቂ ተባዕትዮ ክመርሑና ኣይንፀበ። ንውፃእ፣ ምስኣቶም ማዕሪኦም ንስራሕ፣ ባዕልና ከዓ ንምራሓዮ፣ ባዕልና ነካይዶ፣ ባዕልና ንስራሓዮ ኩሉ እየ ዝብል ማለት እዩ። ስለዚ ብዘይ ዓወት፣ ብዘይ ተሳትፎ ጓል ኣንስተይቲ ምንም ዓወት የለን። መሰረት ዓወት ጓል ኣንስተይቲ እያ። እስኻትክን ከዓ ውፃ፣ በርታዓ፣ ብፀርፊ ክዓጅበክን የብሉን። ብዙሕ ነገር እዩ ዝግበር። ጓል ኣንስተይቲ ቁሩብ ትስእ ኢላ ርእሳ ኣቕኒዓ ኣብ ቃልሲ ክትሕወስ ከላ ብምንታይ ነውድቓ ዝበሃል ነገራት ብዙሕ ትርኢ ኢኻ። ኣጆኽን ነዚ ፈንጢሕና፣ ነዚ ፈንጢስና ክንወፅእ ክንክእል ኣለና። ጓል ኣንስተይቲ ዘይብሉ መሪሕነት ከዓ ኣብ ዓወት ኣይበፅሕን እዩ። ክንቃለስ ኣለና እየ ዝብል ማለት እዩ። Thank you. Thank you. Thank you, ገነት። ካውሰር ትምልእሉ? ወዲእኪ ዲኺ? ኣይወደአትን ከይትኸውን። ኣበባ። ኣበባ ወዲእኪ ዲኺ ነርኪ? መዕፃውያ ምዝዛመ እየ ነይረ። በቃ፣ ከምቲ ገነት ዝወዳእቶ፣ ተሳትፎ፣ ተሳትፎ፣ ተሳትፎ። ብዘይ ተሳትፎ፣ ብድሌት፣ ብሃንቀውታ፣ ብሕልሚ ዝኸውን ነገር ስለ ደየሎ፣ ብዝያዳ፣ ብዝያዳ ፀዋዒተይ ኣነ ከምቲ ቀደም ኩሉ ክዝከር ፀንሕ ማለት እዩ። ኣዴታት ኤርትራ ዘበርከትኦ፣ ዳሕራይ ግን ኣብ ክሰራታት ዝኣተናሉ ማለት እዩ። ክሰራታት ኣቲና፣ ካብ ክሰራታት ከመይ ንወፅእ እዩ ሕጂ ፃዕርናን ዓቕምናን። ትማሊ ዝተጋገናዮም፣ ትማሊ ደገበርናዮም ኣብ ታሪክ ክንቋናዞ ክንውዕል ክንሓድር ደይኮነ፣ ካብ ታሪክና፣ ካብ ጌጋና ከመይ ንምሃር፣ ክልተ ጌጋታት ከይንደግም ሎሚ እንታይ ንግበር ኣብ ዝብል መዛዘሚ ይውዳእ ማለት እዩ። የቐኒለይ ከውሰር ናባኺ። Okay. All right. Thank you. ድሕሪ ለባም ኣይትዛረብ ገለ ድዩ ዝበሃል ምስላ ኣሎ መሰለኒ። ኩሉ የለን እየ እንታይ ክውስኸሉ። ግን ምስላ ኣላ ምሽ ሓንቲ ካልእ እንታይ ትብል፣ ንርስቲ ይዋግኣላ ኣንስቲ ድያ ትበሃል? ንርስቲ እወ። ይዋግኣላ ኣንስቲ። ኦኬ። እዚ ርስቲ ሕጂ ዘለና ርስቲ ክንዋግኣሉ ዝግብኣና እቲ ሓርነት እዩ። እቲ ነንሕድሕድና ምድግጋፍ፣ building each other up፣ ነንሕድሕድና ፍቅሪ ክህልወና፣ ሰላም ክህልወና፣ ስኒት ክህልወና፣ ነንሕድሕድና፣ you know፣ ትምህርቲ ክህልወና ቁሩብ ንቕሓት የድልዮ ኣሎ። ብሕልፊ ጓል ኣንስተይቲ ኣብ እንታይ ኣነ ይላቦ ኣብ ትምህርቲ ግዜኣ ክተጥፍኦ፣ ካብ ኣብ ሙሉእ መዓልቲ ኣብ ሶሻል ሚድያ ግዜና ነጥፍእ ኣለና። ካብኡ ርሕቕ ኢልና ኣብ ምንባብ፣ ቻለንጅስ ኣሎ ናይ መፅሓፍቲ ምንባብ፣ ቁሩብ እቲ ብስለት ናይ ፖለቲካል ብስለት ክህልወና ኣለዎ። እቲ መሰልና እንታይ እዩ ክንፈልጥ ኣለና። መሰልካ ኣይትፈልጦ እንተኾንካ እንታይ ምዃኑ ከመይ ኢሉ እቲ መሰል ናትካ ይርገፅ ኣሎ፣ ኣይክትቃለስሉን ኢኺ፣ ኣይክትፅዕርሉን ኢኺ። ስለዚ ኣብ ቁሩብ ኣብ ትምህርቲ ግዜ ነጥፍእ፣ ከምዚ ሕጂ ክትብልኦ ፀናሕክን ክንሳተፍ ኣለና። ኣብ ሰሚናራት ንሰምዕ ብዙሕ፣ በዚ ሎሚ ብዙሕ እንዲ ዘሎ ኣብ ዩቱብ ገለ ናይ ዘምህር ብዛዕባ ናይ መሰልካ፣ ብዛዕባ ናይ ሶቨረንቲ፣ ብዛዕባ ናይ ኣይደንቲቲ፣ እዚ ኩሉ ነገራት ክንመሃር ኣለና፣ ክንፈልጥ ኣለና፣ መሰልና ምእንቲ ክንቃለሰሉ ማለት እዩ። ካልእ ዝብሎ ብለይን ኩሉ ኢልክንኦ ኢኽን፣ ግን እቲ ቀንዲ ነገር እንታይ እዩ? እቲ ክትውደብ እንከለኻ እቲ ተሓሳስባኻ ናሽናል ቲንኪንግ ኩልኻ ኣብ ዘዘለናዮ ከምዚ ሕጂ ገነት ክትብሎ ዝፀንሐት ናይ DC ነይሩ ኮንፈረንስ ናይ ደቂ ኣንስትዮ ንገብር ኣለና። ክመፅእ እዩ፣ ክትርእይዎ ኢኹም፣ ክትሰምዕዎ ኢኹም። ኣሎ ክመፅእ እዩ። እቲ ጥርናፈ ናይ ደቂ ኣንስትዮ ንሓስቦ ዘለና ኣብ ሰሜን ኣሜሪካ ድሓር ከምኡ ገይሩ ግሎባል ክኸይድ እንዳተጠርነፍና ክንከይድ ኢና። ኦኬ፣ ግን እቲ ተሓሳስባና ክኸውን ኣለዎ ከምዚ ሕጂ ክብሎ ፀናሕኩ ናሽናል ዌይ ኦፍ ቲንኪንግ፣ ሃገራዊ ተሓሳስባ ከመይ ጌርካስ ግራስሩት ሙቭመንት ጌርካ ነቲ ዓዲ ነቲ ብዓብዩ ቢግ ፒክቸር ክንሪኦ ኣለና ማለት እዩ። ንዕኡ እቲ ናሽናል ቲንኪንግ ወይ ሃገራዊ ተሓሳስባ ዘጠርነፈካ ናብ ሓደ ዝገብረካን ሕውነትን ፍቅርን ሰላምን ሓድነትን ዝዕድም ዓይነት ኣተሓሳስባን ስራሕን ክንሰርሕ ኣለና ከም ደቂ ኣንስትዮ ኣብ ደገ ዘለና ማለት እዩ። የቐንየለይ። ኦኬ፣ ታንክ ዩ። ዳርጋ ኩሉ ኢልክንኦ ኢኽን። ኣነ እኳ ከም ሳማራይዝ እየ ክገብሮ፣ ከምዚ ሕፀር ከብሎ እየ ነቲ ዝበልክንኦ። እዚ ቃልሲ እዚ ደቂ ኣንስትዮ ጎዲለንኦ ኣለዋ። ዘይከይድ ዘሎ ዘይስጉም ዘሎ ፍርቂ ኣካል ጥራይ ስለ ዝሰርሕ ዘሎ እዩ። ፍርቂ ኣካል ሕብረተሰብ ጥራይ ስለ ዝሰርሕ ዘሎ እዩ ብዙሕ ዘይንኸይድ ዘለና። ስለዚ መሰልና ደቂ ኣንስትዮ መጀመርያ መሰልና፣ መሰላ ዘይትፈልጥ ጓል ኣንስተይቲ መሰል ህዝቢ ክትሓትት ኣይትኽእልን እያ። መሰልና ከዓ እንታይ እዩ? ባዕልኻ ኢኻ ተረጋግፆ። መሰልና ሓሊና ናይ መሰል ህዝብና ሓሊና ብርህቲ መፃኢት ኤርትራ፣ ስስንት መፃኢት ኤርትራ፣ ስኒት ዝመልኣ መፃኢት ኤርትራ ንክንሰርሕ እንተ ደኣ ኮይንና ደቂ ኣንስትዮ ዘይብሉ ወላ ሓደ ዓወት ክርከብ ኣይከኣልን እዩ። ስለዚ እዚ ቃልሲ እዚ ፍርቂ ኣካል ስለ ዝኾነ ዝቃልስ ዘሎ እዩ። ደቂ ኣንስትዮ ክንቃለስ ኣለና፣ ክንውደብ ኣለና። ከም ደቂ ኣንስትዮ ንመሰልና እንደገና ከዓ መሰል ህዝብና ክንውደብን ክንቃለስን ኣለና። ስለዚ እታ ናይ መጨረሽታ ሕቶይ እንታይ እያ? ፅባሕ እዛ ንሓልማ ዘለና ኤርትራ ናይ ስኒትን ማዕርነትን ማዕረ ተሳትፎ ምክብባር ዘለዋ፣ ፍልልያት ናይ ህዝባ እትቕበል፣ ፍልልይ ኣተሓሳስባ፣ ፍልልይ መልክዕ፣ ፍልልይ ሃይማኖት፣ ኩሉ ዓይነት እትቕበል ኤርትራ ሲ ኣብታ ከምኣ ኤርትራስ ኤርትራዊት ጓል ኣንስተይትስ ግደኣ እንታይ ክኸውን እዩ ኢልክን ትሓስባ? ገነት ብኣኺ ዶ ክጅምር? ሓረ ዝያዳ እቲ ኣብቲ ዝመፅእ እንታይ እያ ነይራ ስኒት ማዕርነት ገለ ሕጊ ክረጋገፅ ሲ እንታይ ክንገብር ኣለና እያ እታ ቀንዲ ማለት እዩ። ተሳትፎ ናይ ጓል ኣንስተይቲ እቲ ክንገልፆ ዝፀናሕና እዩ ማለት እንድዩ። ኣብቲ ኩሉ ተሳትፎ ናይ ሓርነታዊ ቃልሲ ክትሳተፍ ክትክእል ኣለዋ። ብንቕሓት ማለት እዩ። መጀመርያ እቲ ንቕሓት ክህሉ ኣለዎ። ክንውደብ እውን ክንክእል ኣለና ማለት እዩ። ኣብቲ ንኣምነሉ ውድባት ብዙሓት ውድባት ኣለዎና። ብርግፅ ኣብቲ ንኣምነሉ ኣቲና ክንውደብ ኣለና። ኣቲና ከዓ ነቲ ቃልሲ ከነበርትዖን ከነሐይሎን ክንክእል ኣለና። ብደገ እንድሕር ኮንካ እዚ ጌጋ ኣሎ፣ እዚ ፅቡቅ ኣሎ፣ እዚኦም ከምዚኦም፣ እዚኦም ከምዚኦም ክትብል ብጣዕሚ ከቢድ እዩ። ስለዚ ደቂ ኣንስትዮ ዓቢ ሓይሊ ስለ ዘለና ኣቲና ኣብቲ ውሽጢ ንርኣዮ እየ ዝብል ማለት እዩ። እቲ ሕጊ ከመይ ኢሉ ክሰፍን ከም ዘለዎ ክንሰርሕ ኣለና። ኣይ ቲንክ ኣብታ ሕቶ ተኣሽሙ ኮይነ ድየ? እቲ ፍልልያት ናይ ኩሉ ኣሎ እንዲ ብዙሕ ፍልልይ፣ ናይ ሓሳብ ፍልልይ ክህሉ ኣብ ወዲ ሰብ ባህርያዊ እዩ ማለት እዩ። ኣሽንኳይዶ ካብ ውድብ ናብ ውድብ፣ ካብ ሃይማኖት ናብ ሃይማኖት፣ ዋላ ኣብታ ስድራኻ፣ ዋላ ኣብቶም ኣሕዋት ኮንካ እውን ፍልልይ ናይ ሓሳባት ከጋጥም ናይ ግድን እዩ። ስለዚ እዚ ከመይ ጌርና ክንሕዞ ኣለና እዩ። ዓንተበይ ብሃገር ደረጃ ክንሓስብ ኣለና ትብል ነይራ ኮሰር። ሃይማኖት ናይ ግልኻ እዩ። እቲ ብሃይማኖት ከዓኒ ኣብቲ ባህል፣ ኣብቲ ናይ ሃይማኖት ቦታታት ክካየድ ኣለዎ። እቲ ብሃገር ክጥርንፈና ዝኽእል ኣተሓሳስባ ነምፅእ ማለት እዩ። ከመይ ጌርና ብስኒት ተሳኒና ንኸይድ? እቲ ሓንቲ ውድብ ነቲ ሓንቲ ውድብ እንድሕር ደኣ ፍልልይ ኣለዋ፣ እንታይ እዩ እቲ ፍልልያ? እቲ ዝበዝሕ ዘቀራርበና እዩ ኣነ ከም ርድኢተይ። እቲ ክፈላልየና ዝኽእል እቲ ዝነኣሰ እቲ ዝወሓደ እዩ። ስለዚ እቲ ዝበዝሕ እቲ ዘቀራርበና ርኢና ብሓፈሻ እቲ ዘድልየና ዘሎ ኩሉ ናይ ኤርትራውያን ከመይ ጌርና ነዚ ስርዓት ኣሊና ኣብቲ ስርዓት ብምሉእና ኩለን ውድባት ኩለን ሃይማኖታት ነቲ ስርዓት ኣይቅበልኦን እየን። ስለዚ ኩለን ኣብዚ ክሰምራ ስለ ዝኽእላ ነዚ ሓሳብ እዚ ብሓደ ኣወሃሂደን ከመይ ገይሩ እዚ ስርዓት ክኸይድ ከም ዘለዎ ቀዳምነታትና ጌርና ክንሰርሓሉ ይግባእ ይብል ማለት እዩ። እቲ ካልእ ክፈላልየና ዝኽእል ብዙሕ ነገር ኣሎ። መዓልቲ ስውኣት ሎሚ ክኸውን የብሉን፣ በዓል ናፅነት ክኽበር የብሉን፣ ክበዓል ኣለዎ ክኽበር የብሉን፣ ባንዴራና እዚኣ እባ ባንዴራኦም እቲኣ እባ ኣስላማይ ክስታናይ ብዙሕ ናይ መፈላለዪ ነገራት ትሰምዕ ኢኻ ኣብዚ ሶሻል ሜድያ ማለት እዩ። እዚ ሕጂ ክንገብሮ ኣየድልየናን እዩ ማለት እዩ። እቲ ዝበዝሕ ናይ ባንዴራ ድዩ፣ ናይ መዓልቲ ስውኣት ድዩ፣ ናይ ናፅነት ድዩ፣ ኣብ ህዝብና ኣቲና ቅድም ሞት ሓርነት ነቲ ስርዓት ንእለዮ፣ እቲ ሓርነት ምስ ተረጋገፀ ኣብ ህዝብና ኣቲና ብሕግን ብስርዓትን ክረጋገፅ ዝኽእል ነገር እዩ። ሕጊ እንድሕር ኣሎ ኩሉ ነገር ኣሎ። ስለዚ ሕጊ ጥራሕ እዩ ዝዳንየካ ኣብ ነንሕድሕድካ ብኸመይ ትኸይድ። ስለዚ ከመይ ጌርና ነዚ ስርዓት ነውፅኦ ንሰጎን ቀዳምነት ናይ ኩልና ኣተሓሳስባ ሓንቲ ስለ ዝኾነት ንሳ ንዓኣ ኣበርቲዕና ንስርሓላ። ከም ደቂ ኣንስትዮ መጠን ከዓኒ ኣበርቲዕና ክንሰርሓሉ ይግበኣና። ስኒት ክንምህር ይግበኣና፣ ፍቕሪ ክንምህር ይግበኣና ኣዴታት ከም ደቂ ኣንስትዮ መጠን ማለት እዩ። ስለዚ ከመይ ገይሩ ኣብ ስኒት መፂኡ ነቲ ቀዳምነት ዘሎ ፀላኢና ኣሊና ነቲ ዳሕረዋይ ግን ብሕጊ ዝረጋገፅ ስለ ዝኾነ ብሕጊ ክንከዶ ኢና እሞ እዚኣ እየ ክብል ዝኽእል ማለት እዩ። ቴንክ ዩ። ኦኬ። ኣበባ ናባኻ ከሕልፋ እየ። ኦኬ። 1 ደቂቕ ዕረፍቲ ኢሉ ኣሎ ብሰላም መስለኒ። ያ። ኦኬ። 1 ደቂቕ ክንምለስ ኢና። ኦኬ። ያ፣ ክንምለስ ኢና። ንዝኽሪ ሰማእታት እያ 1 ደቂቕ። ኦኬ። ኣገዳሲ ሓበሬታ ብትግርኛን ዓረብን። ኣገዳሲ ሓበሬታ ሜድያ ኤሪ ስኒት። መደብ መኣዲ ዘተ ስኒት መንእሰያት ንምሕያል። እዚ መደብ እዚ ብቐጻሊ ምሁራንን ምኩራትን ሰብ ሞያን ዝተፈላለየ ኣርእስቲ ሒዞም ዝቐርብሉ መደብ እዩ። ዝቐርብ ሓሳባት ውልቃዊ ርእይቶ ናይ ኣቕረብቲ እምበር ናይ ስኒት ፖለቲካዊ ምንቅስቓስ ወግዓዊ መግለጺ ከም ዘይኮነ ኣቐዲምና ክንሕብር ንፈቱ። መኣዲ ዘተና ቀጥታ ላይቭ ብፌስቡክ ኣብ ኤረ ስኒት ክመሓላለፍ ምዃኑ እናሓበርና፣ ሼር ንኽትተሓባበሩና ብኽብሪ ንሓትት። ኣርእስቲ ዘተ፣ ምኽባር ማሕበረሰብኣዊ መንነት ዋሕስ ሃገራዊ ስኒት እዩ። ኣጋይሽና ኣቶ ሴንጋል ወልደትንሳኤን ኣቶ ዓንደብርሃን ኣብርሃ። ቀዳም ዕለት 20 ዩኒ 2020፣ ሰዓት ድሕሪ ቀትሪ ሰዓት 2 ብናይ ኒውዮርክ፣ ሰዓት 7 ብናይ ዓዲ እንግሊዝ፣ ሰዓት 8 ብናይ በርሊን፣ ሰዓት 11 ብናይ ኣስመራ፣ ከምኡ እውን ሰዓት 11 ብሎስ ኣንጀለስን ሰዓት 4 ብመልበርን ክኸውን እዩ። ብደሓን ምጹ። ሰናይ ምክትታል ንምነየልኩም። ሜድያ ኤረ ስኒት። حوار على مائدة الوفاق لتوعية الشباب، هي سلسلة حلقات من برنامج توعوي نستضيف من خلاله المثقفين والمهنيين وذوي الخبرة، يناقشون بدورهم مواضيع مختلفة ويطرحون آراءهم الشخصية التي تمثلهم، مع العلم أننا نبث حلقات البرنامج في حسابنا على الفيسبوك، كما نرجو من حضراتكم المساعدة في نشر هذا البث لتعم الفائدة. يسرنا في هذا اللقاء والذي سوف يكون بعنوان احترام هوية المجتمع هو الضامن للوفاق الوطني، أن نستضيف فيه كل من السيد سنغال ولتنساي والسيد عند برهان أبرهة. موعد البث يوم السبت الموافق 20 من الشهر السادس للعام 2020، وذلك في الساعة 2 ظهرا بتوقيت نيويورك، بالتوقيت المسائي أيضا الساعة 7 بتوقيت لندن، الساعة 8 بتوقيت برلين، الساعة 11 بتوقيت أسمرة. أما بالتوقيت الصباحي فبالساعة 11 بتوقيت لوس أنجلوس، الساعة 4 بتوقيت ملبورن. نرحب بكم مجددا في إذاعة إريسينيت. ኦኬ፣ በላ፣ እንኳዕ ደሓን መጻእኽን። ተመሊስና ኣለና። ኣበቢና፣ ናባኺ ከብላ እየ እታ ሕቶ። ኣብታ ትመጽእ ኤርትራ ማዕርነት፣ ፍልልያት ዝትቕበል ኤርትራ ሲ፣ ኣብታ ሽዓ ኤርትራስ፣ ግደ ኤርትራዊት ጓል ኣንስተይቲ እንታይ ክኸውን ይግባእ? እዛ ትመጽእ ኤርትራ፣ እዛ ሕጂ ዘላ ኤርትራ ክትከውን የብላን። እዛ ሕጂ ዘላ ኤርትራ ዝተሓመሰት ኤርትራ፣ ሕጊ ዝተኸስራ ኤርትራ፣ መሰል ናይ ህይወት ዝተባሕጎጋ ኤርትራ፣ ብምሉኡ እዚ ሕጂ ዝካየድ ዘሎ ኩነታት ኣብ ኤርትራ መተካእታ ደይብሉ ክጓሓፍ ኣለዎ ማለት እዩ። መሰረታዊ ዝኾነ ለውጥን ኣተሓሳስባን እዚ ህዝቢ እዚ መጀመርያ ኣብ ሓንጎሉ ከእትዎ ኣለዎ። እቲ ቀዳማይ ናይ ቃልሱ መበገሲ፣ እታ ጓል ኣንስተይቲ፣ እቲ ቀዳማይ ናይ ቃልሳ መበገሲ መሰል ናይ ኩሎም፣ መሰል ናይ ካልኦት፣ መሰል ሃይማኖታት፣ መሰል ባህሊ፣ መሰል ህልውና፣ መሰል ስራሕ፣ መሰል ስልጣን፣ መሰል ሕቶ፣ መሰል ምቅዋም፣ መሰል ምንፋግ፣ እዞም ኩሎም ዝዓይነቶም መሰላት እዚኦም ክኸብሩላ ዘለዎም ኤርትራ መበገሲ ቃልስና እዩ ማለት እዩ። ብድሕሪኡ፣ ንሕና፣ መሰረቱ እቲ ሽግርና፣ መሰል ክነኽብር ኢና፣ ናይ መሰል ሕቶ እዩ ቃልስና እንዳበልና መሰል ካልኦት ክንረግጽ፣ መሰል ካልኦት ክንፍንፍን፣ መሰል ካልኦት ክንናሹ፣ መሰል ካልኦት ክንብሕጉግ እንድሕር ተረኺብና፣ መጨረሻ ኣብቲ ዕንክሊል ዝጸንሓና ህግደፋዊ ዕንክሊል፣ ህግደፋዊ ጥልመት፣ ህግደፋዊ ሕማም፣ ኢና ንኣቱ ዘለና ማለት እዩ። ኣይወጻእናን። ኣብቲ ዝተሓጸድናሉ ርኳን ኣብኡ ካ መሊስና ንሕምብስ ኣለና ማለት እዩ። እዚኦም ዝዓይነቶም ነገራት ካብ መሰረቱ ኣገባብ ኣቀላልሳና፣ ኣገባብ መሰልና እንታይ እዩ? እንታይ እዩ መበገሲና? ንመሰላት መን እዩ ድሕልዎም? መሰላት ሕጊ የቐውሞ ህዝቢ እዩ ድሕልዎም፣ ንቕሓት እዩ ዝሕልዎም። ኣነ መሰለይ ከይንፈግ መሰል ካልኦት ትንክፍ ክብል ከሎ ናይ ካልኦት መሰላት ክከላኸል ክኽእል ኣለኒ፣ ዓገብ ክብል ክኽእል ኣለኒ፣ ጠጠው ክብል ክኽእል ኣለኒ፣ ሕጊ ክህልወኒ ኣለዎ ማለት እዩ። ንኻልኦት ዝተኸላኸልኩላ መሰል ጽባሕ ኣባይ ኣይትመጽእን እያ ማለት እዩ። እዚኦም ዝዓይነቶም ኣካይዳ ኣብ ኤርትራ እንተዘየጥሪና፣ ሎሚ ከዓ ንዕኦም ከም ትካል ሓደ ተባሕጊጉ ክኸይድ ዘለዎ ብዘይ ቀልዓለም ተባሕጊጉ ክኸይድ ኣሎ ማለት እዩ። ዘኽሰረና ደጥፍኣና ኣካይዳ ህግደፍ ጠላም ጉጅለ ተባሕጊጉ ክእል ክከኣል ኣለዎ። ዝተርፎ ነገር ክህሉ የብሉ። መሰረታዊ ለውጢ ክንኣምን ኣለና። መሰረታዊ ለውጢ ግን ካብ ርእስና ንሕና መጀመርያ ክንልወጥ ኣለና፣ ክንሓስብ ኣለና። ንብሎም፣ ንትስኦም፣ ንቃለሶም፣ ንሕልፎም መልእኽትታት ኩሎም ናይ ጽባሕ ብሩህ መጻኢ ኤርትራ ዝሃንጹን ዝነድቁን ሓሳባት ኣብ ርእስና ክህልዉ ኣለዎም። ብፍላይ እተን ደቂ ኣንስትዮ ብዝያዳ ኣብቲ ወጽዓ ኣለና ንብል ስለ ዘለና ከም ደቂ ኣንስትዮ፣ እዛ ጽባሕ ወጽዓ ዘይብላ ኤርትራ ሎሚ ክንሃንጻ ኣለና ማለት እዩ። ንሳ ድማ መሰልና ብምሉኡ ትሕሉ፣ መሰል ትምህርትና፣ መሰል ህላዌና፣ መሰል ኣገባብ ኣካይዳ፣ መሰል ደሞዝና፣ መሰል ናይ ወሊድ ግዜና፣ መሰል ናይ ደሞዝና፣ መሰል ማዕርነትና፣ መሰል ምንባርና፣ መሰል ሓይልታትና ክንመርሕ፣ ክንምራሕ፣ ክንምህር፣ ክንመሃር ንኽእለላ ኤርትራ ክትስራሕ ከዓ ትኽእል እያ ማለት እዩ። እዚኣ ዝዓይነት ኣካይዳ እቲ ጽባሕ እዚ ሕጂ ንጽውዖ ዘለና ድማ፣ ገዲፋ ትኸይድ ኤርትራ ክትህልወና የብላን። ተገዳዲፋ ትኸይድ ኤርትራ፣ ተነዓዒቓ ተፋራፊና ትኸይድ ኤርትራ ክንደግም ኢና እቲ ዝኸድናዮ ጥፍኣት ክንምለሶ ኢና ማለት እዩ። ካብዚ ዓይነት ኣተሓሳስባ ወፂና እዚ ስኒት ዝኾነ ኣካይዳ ሓደ መሰል ዝሕሉ፣ ዳሕራይ፣ ስኒት ዝፅውዕ ማለት እዩ። ኩሉ ማእከል ዝገብር፣ ንኩሉ ዝፅውዕ፣ ንኩሉ ዘተሓባብር፣ ንኩሉ ዘእቱ ሓይልታት፣ ዓቕምታት ናይቶም ዝደኸሙ ዓቕምታት እዮም። እሞ ከመይ ገይሩ እዩ እዚ ክመርሕ? እሞ ከመይ ገይራ እዚኣ ክትመርሕ? ድኽምቲ እንድያ፣ ዓቕሚ የብላን እንድያ ዝበሃሉ ነገራት ዓቕምታቶም ኣሕይልና ሎሚ ዋናታት ናይዚ ሃገር እንተዘይጌርናዮም ክንከይድ ኢና፣ ክንምለስ ኢና፣ ክንከይድ ኢና፣ ክንምለስ ኢና። እዚ ዝዓይነቱ መንገድታት ኢና ሕጂ ክነለልዮን ክንሃንጾን ክንሰርሓሉን ዘለና ማለት እዩ። እዚኣ ምስ እንገብር ድማ ከምቶም ኩሎም ዓለማት ማለት እዩ፣ ከምቶም ኩሎም ዓለማት መኣስ ጸጋታት ኣለዎም ሲንጋፖር፣ ዜሮ ጸጋታቶም ህዝባዊ መሰላቶም ኣማእኪሎም ህዝባዊ ሪሶርስስ ተጠቒሞም ኣብ ዓለም ዘዛርቡ ሃገራት ኮይኖም ኣለዉ ማለት እዩ። ኣበይ ተመርኪሶም? ኣብ ስኒቶም፣ ኣብ ምክብባር ናይ ህይወቶም፣ ኣብ ምክብባር ናይ ዜጋታቶም ተመርኪሶም ማለት እዩ። ትማሊ ዝረኣናዮም ሩዋንዳ ተባሊዖም፣ ተቃቲሎም፣ ተጣፊኦም፣ ዓሌት ኣትይዎም፣ ፅልኢ ኣትይዎም፣ ፋሕፋሕ ኣትይዎም፣ ተበታቲኖም፣ ደም ንደም ኮይኖም ዓለም ኣኺልዎም እዩ። ሩዋንዳ ሃገር ኣይኮኑን እዮም ተባሂሎም። ሩዋንዳ ግን ሕጂ ክልተ ግዜ ንዓለም ኣዛሪቦም ማለት እዩ። ኣበይ ተመርኪሶም? ሕድገት ገይሮም፣ ምክብባር ገይሮም፣ ምፅውዋዕ ገይሮም፣ ሓልዮት ገይሮም፣ ተተፋኒንካን ተፃሊእኻን ዝውለዱ ነገራት የለውን ኢሎም። ነዚ እዚ እቲ ፀዋዒት ማለት እዩ። እዚኣ ድማ ንብሙላእትና ብፍላይ እተን ኣብ ወፃኢ ኣለና ንብል ደቂ ኣንስትዮ እዚ ዓይነት ኣካይዳን ኣከባብራን ኣብ ቃልሲ ኣብ ህዝቢ ኤርትራ እንተዘየምፂና ከምቲ ኩሉ ግዜ ዝኸድናዮ ክንከይድ ኢና፣ ሰለስተ ኣርባዕተ ከዓ ንድሕሪት ክንምለስ ኢና ማለት እዩ። ስለዚ እዛ ሕጂ ትህሉ ኤርትራ ሎሚ ንሓልማ፣ ሎሚ ንሰርሓላ፣ ሎሚ ንፅዋዓ፣ ትከባበር ኤርትራ፣ ትፀዋወር ኤርትራ፣ ፍልልያት ትሕሉ ኤርትራ፣ ንዓና ንዜጋታታ ኣይኮነን። ወዲ 40 ዘይትብል፣ ወዲ 50 ዘይትብል፣ ወዲ 20 ዘይትብል፣ ኣነ እየ ዜጋ፣ ኣነ እየ ማእከላይ፣ ኣነ እየ ወሰናይ ዘይትብል፣ ኩሉ ፍጡር፣ ኩሉ ህይወት ዘለዎ ፍጡር ንዓና ንደቂ ኣይኮነን። ጋሻታት ኣኽቢራ፣ ጋሻታት መሰላት ናይ ካልኦ ናይ ኩሉ ፍጡር ትሕሉ ኤርትራ ሎሚ ክንሰርሓላ ኣለና። ሎሚ ድማ እቲ ፀዋዒት ኩሉ ብኸይጠልመኒ ክስቶ ምስኡ ይሰርሕን እየ ክስቶ ከምዚ ዘይኮነ ምስቲ ክንሰርሓሉ ዘይንኽእል ሰብ ሃገር ስለ ዝኾና ክንሃንፅ ምስቲ ኣይንኣምኖን ኢና ንብል ሰብ ሎሚ እምነትና ኣምፂና ንቅድሚት። እምነት መትከል እዩ። እምነት ሕንፃፅ እዩ። እምነት ሕጊ እዩ። ንእምነት ዝፈጥሮ ሜዳ ኣብ ሓንጎልናን ኣብ ኣእምሮና እንተደይሰሪሕና ክንፈራራሕን ክንሳቐን ክንነብር ኢና ማለት እዩ። እዚኣ ትመስል ርእይቶይ ናይ ፅባሕ ኤርትራ ሎሚ ክንሰርሓላ ዘለና ኤርትራ። የቐኒለይ። Thank you። ሓያል ዘረባ ኣበቢና። Thank you very much። Thank you ካውሰር። ገነት ተመሊስክያ? ካውሰር ናባኺ እያ ምስለኒ። ቅድሚ ምዝዛምና። ካብኡ ኣይ ብዙሕ ኣይፈላለይን ኣበባ ዝበለቶ። እቲ ሓንቲ ነገር ክንዝክሮ ዝግባኣና ኣንተወይ ዘኪረያ ነይረ፣ ንሱ ድማ ተወደብ ከም ድላይካ ናይ ዝኾነ ምውዳብ ወላ ሓንቲ የብሉን። ዝእክበካ ክትረክብ ትኽእል ኢኻ ዝኾነ ነገር፣ ግን እቲ ሃገራዊ ኣተሓሳስባ ክህልወካ ኣለዎ። ባህሊት እዩ ኩሉ ሲ ወላ ደቂ ኣንስትዮ ብሓንሳእ ኮንና እንገብሮ ነገር የብልናን። ምስቲ ሓውና ወዲ ተባዕታይ ክንሰርሕ ኣለና። እቲ ኤርትራዊ ምሳና ክንሰርሕ። Truth and reconciliation ዝበሃል ነገር ኣሎ። እሱ ድማ ዕርቅን ሰላምን ፍትሕን ምርድዳእን። ነዚ ሲ ከመይ ጌርና ንሰርሓሉ? ኩሉ ኢላቶ እያ ኣበባ፣ ግን እንታይ ክውስኸሉ ደልየ፣ እቲ ናይ ካልእ ውድባት ብዙሕ ኣዕሚቐ ኣይፈልጥን እየ፣ ግን ናይ ስኒት ዝፈልጦ እንታይ እዩ? እቲ ምትእምማን መፂኡ ኣሎ። በቲ ባይሎስ ዝተፃሓፈ ምትእምማን ከመይ ኢሉ መፂኡ? ማዕርነት ክህልወካ ኣብ ኩሉ ኣብ ደቂ ኣንስትዮ ምስታፈን፣ ካብ ኩሉ 50 ካብ 100 ማለት እዩ። ኣብ መሪሕነት ይኹን ናይ ክርስትያን ናይ ኣስላም 50 ካብ 100 ኩሉ፣ ናይ ከበሳ ናይ መታሕት 50 ካብ 100 ካብቲ እዚ ኩሉ ሕጂ እንታይ እዩ ዘረጋግፀልካ? ረፕረዘንቴሽን ኣለካ፣ ንዓኻ ዝመስል ኣለካ። እዚ ስኒት ብዙሕ ፀይራትሉ እያ ክብል ይደሊ። ክፀዓረሉ ድማ ኣለዎ። ብዙሕ ተሰሪሕሉ እዩ፣ ብዙሕ መፅናዕቲ ተገቢሩሉ እዩ። እቲ ስራሕ ቀፃሊ እዩ። እቲ ዘለና ሕጂ ኣብዚ ንሪኦ ዘለና ግዜ ቁሩብ ኣሕፅር ክብላይ ግዜ ስለተወድአ፣ እቲ ሓድነትና ዳርጋ ላሕሊሑ ኣሎ ምሽ? ስለዚ ላሕልሐ ከመይ ጌርና ከነዕርዮ፣ ከመይ ጌርና በልሰም ነእትወሉ፣ ከመይ ጌርና ነቲ ነገር ነዝሕሎ ወይ ነቲ ሓድነትና ነደልድሎ፣ ከምኡ ጌርና ክንሓስብ ኣለና። Again and again ሃገራዊ ኣተሓሳስባ ክህልወና ኣለዎ። ክንፅዕር ኣለና፣ ክንሰርሕ ኣለና። ኩሉ ግዜ ካብ ሰብኣይ ክትፅበ የብልካን። ንሕና ድማ ባዕልና ኢኒሽቲቭ ክንወስድ ኣለና። ባዕልና ተበግሶ ካባና ክመፅእ ኣለዎ። ነቲ ሓውና ምሳና ከም ዝሰርሕ ንገብሮ። ነንሕድሕድና ድማኒ ፍቅርን ሰላምን ክህልወና ተስፋ እንዳገበርኩ በዚኣ ገይረ ክዓፅዋ ነታ ሕቶ ማለት እዩ። Thank you, thank you። እኳ ዝበዝሕ እኳ ኢልክንኦ ኽን ፅቡቅ ሕልምታትን ራእይታትን ገሊፅክን። ኣነ ከዓ ኣብ ከም መዛዘሚ ማለት እዩ። ኣነ ትረኣየኒ ኤርትራ ግደ ጓል ኣንስተይቲ ከዓ ኣብታ መፃኢት ንኩሉ ብማዕረ ትርኢ ኤርትራ፣ ውሕስነት ዘለዋ ኤርትራ፣ ንኩሉ ብማዕረ ተሳትፈ ኤርትራ። ኣነ ከዓ እንታይ ይረኣየኒ? ግደ ጓል ኣንስተይቲ ኣብቲ ግዜ እቲ እንታይ ክኸውን ዘለዎ? ቦታኣ ውሑስ ቦታ ክህልዋ ኣለዎ ጓል ኣንስተይቲ። ኦሮማይ ተሰሪሑ እዩ። ካብዚ ንሕና እዚ ቦታና እዩ፣ እዚ ቦታኦም እዩ ዘይኮነሲ፣ ጓል ኣንስተይቲ ሲ ኣብቲ ኢኮኖሚያዊ፣ ፖለቲካዊ፣ ማሕበራዊ ግቡእ ቦታኣ ሃልይዋ ኣብ ውግእ ኣብ መከራ እንደገና ከይንወፅእ እሞ ደቅናን እንደገና እቶም ቀፀልቲ ወለዶታትና ከዓ ኣብዚ ንሕና ዘለናዮ ተመሊሶም ኣብ መከራ ንኸይኣትዉ ናሕና ግደ ክህሉ እንተ ደኣ ኮይኑ ኣብ ኩሉ ፅፍሕታት ክንህልው ኣለና። ሕጂ እውን፣ ንኣብነት ኣብዚ ናይ ሕቡራት መንግስታት ሪዞሉሽን 1325፣ ደቂ ኣንስትዮ ሲ ኣብ ፒስ ኤንድ ሪኮንሲሊዬሽን ክኣትዋ ኣለወን። ምክንያቱ ውግእ ንዕአን እዩ ዝያዳ ዝሃሲ፣ ንዕአንን ንደቀንን ስለ ዝሃሲ። ውግእ ንጓል ኣንስተይቲ ብዝያዳ ስለ ዝሃሲ ናብኡ ከይበፅሕ ወይ ንሱ ከዓ ብኸመይ ብንዕአን ብዘርብሕ መንገዲ ንኽፍታሕ ከሳተፋ ኣለወን። ክንሳተፍ ኣለና። ሕጂ ድሓር እውን ግቡእ ቦታና ክንሕዝ እንተ ደኣ ኮይንና ሕጂ ኢና ንሰርሕ፣ ሕጂ ንሰርሕ፣ ሕጂ ንምሃር፣ ሕጂ ንሕይል፣ ሕጂ ንነጥፍ፣ ግቡእ ቦታና ንሕዝ። መሰልና እንድሕር ዘየኽቢርና ማንም ሰብ መሰል ክህበን፣ መሰልና ብሸሓኒ ወይም ብብያቲ ዝወሃብ ኣይኮነን፣ ለሚንካ ዝወሃብ ኣይኮነን። ባዕልና መሰልና ክንሕዝ ኣለና። ስለዚ ውሑስ ቦታ ናይ ጓል ኣንስተይቲ ይረኣየኒ ኣብ መጻኢት ኤርትራ። እዛ ትመጽእ ዘላ ኤርትራ፣ እዛ ሃገርና ሲ ኩሉ ነገር ኣለዋ። ንእሽቶ እያ። ኩሉ ነገር ዝጎድላ ነገር የብላን። ጽቡቕ ባሕሪ፣ ገማግም እኳ ደኣ ምቹእ ንኩሉ ዓይነት ነገር፣ ምቹእ ዝኾነ ገማግም ባሕሪ ኣለና። ጽቡቕ ማዕናት ኣለና፣ ለምለም ቦታታት ኣለና። ህዝባ ከዓ ኩሉ ግዜ ፈተውቲ ሰብ ኢና ነርና። ኩሉ ግዜ ብሓቦ ንኸይድ። ኣፍ ደቅና ገዲፍና ንጋሻ ንቕርብ። ዘይንፈልጦ ዝተጸገመ ሰብ ንሕግዝ ህዝቢ ኢና ነርና ቀደም። ስለዚ ንሕና ኣብቲ ንቡር ክንምለስ ክንክእል ኣለና። እቲ ባህልና ኣብ ንቡር ክምለስ ክኽእል ኣለዎ። ኣካይዳና ኣብ ንቡር ክምለስ ክኽእል ኣለዎ። ንሕና እስላም ክርስትያን ተባሂልና ተፋናፊንና ኣይንፈልጥን። ስለዚ ንሕና እቲ ንቡር ህይወትና ክንመልስ ኣለና። እቲ ጸጽቡቕ እቲ ባህልታትናስ ክንመልሶ ክንክእል ኣለና። እዛ ሃገር ንኹልና ተኣክል እያ። ብዙሓት ኣይኮንናን፣ ግን ንፉዓት ኢና። ንፉዓትን ብሓቦኛታት ብሓያላት ንፍለጥ ሰባት ሕጂ ኢድና ክንህብ የብልናን። ሕጂ this is the right time። እዚኣ እንድሕሪ ኸድና ዓሚ ጌርና ነርና ተንኸውን፣ ቅድሚ ዓሚ ጌርና ነርና ተንኸውን፣ እዚ ኩሉ ሕጂ እዚ ምስ ኢትዮጵያ ዝግበር ዘሎ ኣይምተገበረን ነይሩ። ምስ ተገበረ ሰንቢትና። ሕጂ ከዓ ካብኡ ዝኸፍእ ከይመፀና ከሎ ሕጂ ንበገስ፣ ሕጂ ንወደብ፣ ሕጂ ኢድ ንኢድ ተተሓሒዝና ክንከይድ ዝግብኣና ሕጂ እዩ። ንሕና ክንፈልጥ ኣለና። ኣብዚ ደገ ዘለና ንሕና ኣይኮናን ወሰንቲ፣ ተቃለስቲ ኢና እምበር ንሕና ኣይኮናን ወሰንቲ። ህዝብና ኣብ ሃገር ኣሎ። እቲ ዝበዝሕ ኣብዚ ዝሕተት ዘሎ ህዝቢ ዝምልሶ እዩ። ኣብ ሃገርና፣ ኣብ ንቡር ሃገርና፣ ባይታናን ዓድናን ምስ ኣውሓስና ሽዑኡ ንሓቶ፣ ኣብ ትሕቲ ሕጊ ንሓቶ ሕቶታት ሽዑ እዩ። ስለዚ ሎሚ ኢድ ንኢድ ተተሓሒዝና እንድሕሪ ዘይተቃሊስና፣ ሎሚ ኢድ ንኢድ ተተሓሒዝና ሓወይ ሓፍተይ ኢልና ንቅድሜና ኣክንዲ ንጎንና ንሓውና መቃልስትና እንዳተባኣስና፣ እንዳተፃረፍና፣ እንዳተመናጨትናን እንዳተወቃቀስናን ንኸይድ፣ ሎሚ ኢድ ንኢድ ተተሓሒዝና እንድሕሪ ዘይከድና ምናልባት ንብድሕሪ ሕጂ ዘይንረኽቦ ዕድል የምልጠና ይህሉ እዩ። ኣሎ ከዓ የምልጠና ኣሎ፣ ብዙሕ ነገር የምልጠና ኣሎ። ህዝብናስ ኣብዚ ኩነታት እዚ ኣይምወደቐን ነይሩ። ንሕና ንቅድሜና እንዳረኣና ኢድ ንኢድ ተታሒዝና ከይድና ነርና እንተንኸውን። ስለዚ ደቂ ኣንስትዮ ደቅኽን ከምቲ ቀደም ትገብርኦ ነበርከን፣ ደቅኽን ኣጆኹም ኢልክን ናብ ቃልሲ፣ ባዕልኽን ናብ ቃልሲ ብዕቱብ ክትቃለሳ፣ መሰልክን ከተውሕሳ፣ መሰል ደቅኽንን መሰል መጻእ ደቅኽንን መሰል ዘመጻእ እዛ ሃገር እዚኣን ከተውሕሳ ኣለክን። ምክንያቱ ሃገር ንዓኽን ትጥምት ኣላ፣ እስኽን ጎዲልክን ኣለኽን፣ በኺርክናና ኣለኽን። ተበገሳ፣ ንበገስ፣ ናብ ሃገርና ኣቕኒዕና ንደቅና ዓዲ፣ እታ ዓዶም ነምጻሎም። እታ ጽባሕ ንግሆ ንሕና ተሓተቲ ታሪኽ ክሓተና ኢሎም እንድሕር ዘይሰሪሕና፣ ስለዚ ኣነ እታ መጻኢት ኤርትራ ትረኣየኒ ደቂ ኣንስትዮ ግቡእ ቦታአን ሒዘን እሂን ምሂን ኢለን ኣብ ሃገርና ሰላም፣ ዘላቂ ሰላም በቃ ቅሳነትን ዘለዎ ዓዲ ክገብርኣ ከለዋ ይረኣየኒ። እሳ እታ ተራ ግደ ደቂ ኣንስትዮ ሰላም ምውሓስ፣ መሰል ናይ ደቂ ሰባት ምውሓስ ተራ ደቂ ኣንስትዮ እዩ። ኣዴታት ፍልይ ዝበለ ባህርያት ኣለና ደቂ ተባዕትዮ ዘይብሎ። እሱ ይድለ ኣሎ፣ ንሱ ጎዲሉ ኣሎ። ስለዚ ሃየ ተወዲብና ከም ብናይ ደቂ ኣንስትዮ ማሕበራት ድዩ ምስ ውድባት ኮይንና ድዩ ሃየ ኢድና ኢደ ኢድካ ኢልና ነዛ ሃገር ኣብ ንቡር ንምለሳ። እዚኣ እየ ክብል ዝደሊ። ተወስኻ ለበዋ ገለ እንተለክን ዘን ኣሕዋተይ ቅድሚ ምዕፃውና። ኣነ ትህልወኒ እያ ተወሳኺ። ንዓ ተወሳኺ ዘይኮነት። ኦኬ። ሕራይ፣ ሕራይ ገነት። ኦኬ። ዝያዳ ኣብዚ መዓልቲ ስዋኣት ስለ ዝኾነ ዝመፅእ ዘሎ 20 ሰነ እትዮም ኣነ ክማረኽ ከለኹ ንሳቶም ህይወቶም ዝሃቡ ክዝክሮም እደሊ ኣብዚ ኣጋጣሚ ማለት እዩ። ደቂ 14፣ ደቂ 15 ኢና ኣብ ዘመተ ከለና ነርና ማለት እዩ። ኣብኡ መጥቃዕቲ ስለ ዝወረደና ሓወይ እስክንድር ሃብተማርያም ኣብ ኣፍ ልቡ ተሃሪሙ ልቡ ዝሃበ እዩ ንህዝቢ ኤርትራ ማለት እዩ። መኮነን ኣስመላሽ ርእሱ ዝተሃረመ እዩ። በጃኹም እባባ ዳጉሙኒ እንዳበለ ህይወቱ ዝሓለፈ ነዚ ህዝቢ ኤርትራ እዩ ማለት እዩ። ከምኡውን ኣማኑኤል ተኪኤ ክልተ ዒንቱ ዝሰኣነ እዩ ኣብዚ ኩነታት እዚ። ክልተ ዒንቱ ስኢኑ ሕጂ ብህይወት ኣሎ፣ ግን ክልተ ዒንቱ ስኢኑ ብርሃን ኣይርእን እዩ ማለት እዩ። እታ ናጽነት ትብላ ንብላ ኣይሪኣን እዩ ዘሎ ኣብዚ ግዜ እዚ። ስለዚ ነዚኣቶም እስክንድር ልቡ ክህበና ከሎስ ርእየየ እየ፣ ልቡ ወፅያ ኣብ ኣፍ ልቡ ኮፍ ኢላ። ናይ መጀመርያ ስዉእ ዝረኣኹሉ እዩ። ኩሉ ሻዕ ካብ ዓይነይ ክኽወል ኣይክእልን እዩ። ልቡ ክህበና ከሎ ግን ልበይ ምስ ልብኹም እዩ፣ ኣይትጥለሙኒ እዩ ዝብለና ነይሩ። ነዚኣቶም ክንጠልም መቸም እቲ ስርዓት ብዓቢኡ ነዚኦም ጠሊሙ ኣሎ ማለት እዩ። ንሕና ከዓ ከም ደለይቲ ፍትሒ ሕጂ ክንገብሮ ዘለና ነዚኣቶም ክንጠልሞም የብልናን። ኣብ ዝኾነ ኣጋጣሚ እንታይ ክበሃል ሰሚዐ፣ ስዋኣት ደቆም ወይ ስድሮኦም ዘይከበሩስ ንምንታይ እቲ መዓልቲ ስዋኣት ከይኽበር ዝበሃል ዘረባታት ይስማዕ እዩ ኣብዚ ዘለናዮ ሕጂ ማለት እዩ። እዚኦም ህፃውንቲ እዮም ክስውኡ ከለዉ ደቂ 14 ዓቕሚ ኣዳም ከማን ኣይበፅሑን ማለት እዩ። ሕድሪ ዝገደፍዎ፣ I mean እቲ እንታይ ዝበሃል ሓድጊ ዝገደፍዎ ቆልዓ የብሎምን ማለት እዩ። እዚኣ ሓንቲ መዓልቲ ስዋኣት ሽምዓ ምብራህ ማለት ነዚኣቶም እቲ ታሪክ እንተዘይገሊፅናዮ እቲ ታሪኮም እዩ ክንዲ ሓድጎም ክኾኖም ማለት እዩ። ምክንያቱ ካልእ ዝገደፍዎ ውላድ የብሎምን። እቲ ሓድጎም እቲ ታሪኮም እዩ። እቲ ታሪኮም ከዓ ሓንቲ መዓልቲ ሽምዓ ኣብሪህና እንተዘከርናያ ምንም ኣይትጎድኣናን እያ። ንምንታይ ደቆም ዘይከበሩ ስድርኦም ዘይከበሩስ ንምንታይ መዓልቲ ስዋኣት ነኽብር ዝበሃል ነገር ኣሎ። ግን እንተዘየኽበርናኸ ሽምዓ እንተዘይወላዕናሎም ከ እቲ ሕድሮም ይትካእ ኣሎ ማለት ድዩ? ወይ ከዓ ይሕገዙ ኣለዉ ማለት ድዩ እቶም ስድራታት ስዋኣት? ብምንታይ ኢና ክንገብሮ ዘለና? እዚ ሽምዓ ኣብሪህና ሓንቲ መዓልቲ ክንዲ ሓድጎም ንርኣያሳ። እቲ ክንቃለሶ ዘለና ግን ወዲ ስዉእ ክኸብር፣ ሰይቲ ስዉእ ክትከብር፣ ኣደ ስዉኣት ክኸብራ ግን ቃልስና ከዓ ከነሐይል ኣለና እየ ዝብል ማለት እዩ በዚ። ስለዚ እዚኣ መዓልቲ ስዉኣት በዚ በጋጣሚ ነዚኦም ኣሕዋተይ ክዝክሮም እደሊ። ዘለኣለማዊ ዝኽሪ ንዓኣቶም ይኹን። ካልእ እቲ ኩሉ ከምዚ ክንገልፆ ዝፀናሕና እዩ። ስኒት ጌርና ከመይ ጌርና ነቲ ቃልሲ ነቲ መስዋእቶም ኣብ ግብሪ ነውዕሎ ስኒት ክንገብር ኣለና ማለት እዩ። እቲ ከምዚ ክንብሎ ዝፀናሕና ናይ ደቂ ኣንስትዮ ኣብቲ ውድባት ክንኣቱ ኣለና ባዕልና። ስቕ ኣይንበል። ውድባት ንደቂ ተባዕትዮ ጥራሕ እዩ ዝምልከት ኣይንበል። ንእተዎ፣ ንርኣዮ፣ ነሐይሎም ከዓ ኣቲና እየ ዝብል ማለት እዩ። ኣነ ንርእሰይ ከምዚ ኣብ ስኒት ዝረኣኽዎ ሕጂ ምስ ስኒት ምንጣፍ ፅቡቕ ንጥፈታት እዩ ኢለ ሓሲበ ኣብኡ ኣትየ ኣለኹ። ነዚ ኩሉ ንሪኦ ዘለና ኣብ ዲያስፖራ ፍልልያት በቲ ኣስላማ ክርስታናይ ክፈላልዩኻ ይውዕሉ፣ በቲ ናይ ስዉእ፣ በቲ ናይ ባንዴራ፣ በቲ ናይ ገለ ስለ ዝኾነ በቲ በውራጃታት ክንመሓደር ኣለና፣ እቲ ቅዋም ንዓና ዘገልግል ኣይኮነን ዝብል ኩሉ እዚ ስኒት ኣመሓይሻቶ ኣላ ዝብል እምነት ስለ ዘለኒ፣ ስኒት ብማዕረ ትኸይድ ኣላ ዝብል እምነት ስለ ዘለኒ ምስ ስኒት ኮይነ ይነጥፍ ኣለኹ ኣብዚ ግዜ እዚ ማለት እዩ። እተን ደቂ ኣንስትዮ ከዓኒ ንበርትዕ፣ ኣብ ዝተሰማዓና ውድባት ንርኣዮ፣ ኣብ ዝተሰማዓና ኣቲና ነቲ ቃልስን ነቲ ውድባትን ከነሐይሎም እየ ዝምሕፀን ማለት እዩ። ዘለኣለማዊ ዝኽሪ ንስዋኣትና። ቴንክ ዩ። ካልእ ትላበዎ ወይ ትብልኦ ትውስኻሉ ኣለክ እንዲ ኣበባ ካውሰር? መጨረሻ ኣነ ዝብሎ መዛዘሚ ማለት እዩ። ንሕና ስዋኣትና ወይ ከዓ ካብ ጥንቲ ጀሚሮም ክሳብ ሕጂ ዝወድቁ ዘለዉ ማለት እዩ። ክሳብ ሕጂ ንሕና ኣቦታትና፣ ደቅና፣ ደቂ ደቅና ዝጠፍኡላ ዘለዉ ሃገር ብኩሉ ዓይነት ሸነኻት ካብ መስዋእትን ካብ ጥፍኣትን ካብ ምጉዳልን ካብ ስቃይን ጠጠው ዘይበለት ሃገር እያ። እዛ ሃገር እዚኣ ድማ ንኩሎም መስዋእቲ ኩሎም ዝቐደሙ ዝደሓሩ ሕጂ ዝጠፍኡ ዘለዉ ክብሮም ትመልስ ሃገር እያ ክስራሕ ዘለዋ ማለት እዩ። መዓስ ኢና ንዝክሮም? ኩሉ ዓመት ንዘክሮም፣ መዓልታዊ ንዘክሮም፣ ምሸት ምሸት ንዘክሮም፣ ኣብ ሕልናና ነእትዎም። ዝተወሰነልና መዓልቲ የለን። ነቲ ዝተወሰነልና መዓልቲ ምናልባት ከም ውሱን ኢልና ወሲድናዮ ዘለና ውሱን ኣይኮነን። መልእኽትና ግን ንሕልፈሉ ኣለና ማለት እዩ። እቲ ቀንዲ ንዓና ዘገድሰና ከመይ ጌርና ዘለና ስቃይ፣ ዘለና ድልየት፣ ዘለና ወይንታ፣ ዘለና መፃኢ ክንዛረበሉ ኣለና ማለት እዩ። ነዚ መዓልቲ እዚ በዚ ኣጋጣሚ እዚ ተጠቒምና ንዝክሮም ኣለና። ተጠሊሞም ኣለዉ ንብል ኣለና። ብዓብዩ ኮምፕሊትሊ ህዝቢ ኤርትራ መስዋእቱን ንሱን ሕድሩን ተጠሊሙ ኣሎ። እዚ መስዋእቲ እዚ መስዋእቲ ሕድሪ ክኸውን ኤርትራ ኣብ ብርሃን ክትምለስ ኣለዋ ክንብል ኣለና። ኤርትራ ዓዲ ሕጊ፣ ዓዲ ክብሮት፣ ዓዲ ሰላም ክትከውን ኣለዋ። ሰላም ኣብ ውሽጣ ብምሕደራ ትምእዘዝ ሃገር፣ ምስ ከባቢኣ ዘይትናቆት፣ ኣብ ህኮት ዘይትነብር፣ ኣብ ኩናት ዘይትነብር ሃገር ክትስራሕ ኣለዋ። ኩናት ንሕና ኩናት ስለ ደጥፍኣና ንኩናት ክንፈርሖ ኣለና፣ ንስቃይ ክንፈርሖ ኣለና፣ ክንመሃር ኣለና። እዛ ሕጂ ንደልያ ዘለና ሃገር ድማ ኩሉ ግዜ ክብርታት መስዋእትና፣ ክብርታት መስዋእቶም ሽምዓ ኣይኮነን። ክብርታት መስዋእቶም ሕድሮም ምፍፃም እዩ። ዝገደፍዎ ብሂወት ዝገደፍዎ ህዝቦም ኣብ ስቃይን ኣብ መከራን ከይነጥብ ከመይ ገይሩ እዚ ሕድሪ እዚ ይምለስ? እዚ ሕድሪ እዚ፣ እዚ መብፅዓ እዚ ሂወቱ ክህብ ከሎ ሓደ ሰብ ንዕኡ ኣይኮነን ከይዱ፣ ብድሕረይ ግን ዘለዎ ክጥዕሞም ኣለዎ ኢሉ እዩ ከይዱ ማለት እዩ። እዚ ሕጂ ክብሪ ንህቦ፣ ክብሪ ሂብና ብመዓልቲ ሰነ ዶ ይኹን ሓምለ ዶ ይኹን መጋቢት ዶ ይኹን ኣይንበል፣ መዓልታዊ ኸ ይኹን ሰነ መፂና ንሕልፎ መልእኽቲ እንታይ ይብል ዘሎ? ታሪኽና ድዝክር፣ ክብርና ዝዝክር፣ መስዋእትና ድዝክር፣ ሎሚ ዘለዉ ስቃይና ዝዝክር፣ ፅባሕ ዘሎ ሕልምና ዝነግር እዚ መልእኽቲ እዚ ማለት እዩ። ብመዓልታዊ ከዓኒ ብከምዚ ንኺድ። ብመዓልታዊ ከዓ ንዝወደቐ ሂወት ክቡር ክኸውን። ክንደይ እዮም ሎሚ ህዝቢ ኤርትራ መስዋእቲ ለሚዱ፣ ሞት ለሚዱ፣ ቅርሰስ ለሚዱ፣ ህይወት ለሚዱ፣ ምጥፋእ ለሚዱ። እንታይ ኮይኑ? ሬሳ ኸ ረኺብኩም ዶ? ዋ፣ እስኹም ትሕሹ። ንሕና እኮ በይ ከም ዝነጠቡ ዘይፈለጥና ኢና። ሬሳ ረኺብኩም፣ እስኹም ስኳ ቀቢርኩም ኣብ ዝብለሉ 360 ሬሳታትና እኳ እዮም ላምፓዱዛ ተዓሽጉ ዘሎ። ንቡር ዘለና እዩ ንሕና። ስለዚ ነዚ መዓልቲ እዚ ውሒድና 1 ሰነ፣ 3 ሰነ፣ 4 ሰነ ደቂቕ ደቂቕ ንዝክሮም ስዋኣትና፣ ደቂቕ ደቂቕ ንዝክሮም ዘለና ድማ ሕድሮም ተጠሊሙ ኣሎ ስለ ንብል ዘለና ኢና። ሕድሮም ተጠሊሙ፣ እቲ ሕድሮም ጸጋን ሰላምን ዘለዋ ኤርትራ፣ ምስ ከባቢኣ ዘይትናቆት ኤርትራ፣ ሰላም ኣብ ውሽጣ፣ ሰላም ኣብ ከባቢኣ ትፈጥር ኤርትራ፣ ጽባሕ ህዝቢ ኤርትራ ካብ ኩናትን ህኮትን ህልቀትን ስደትን መጥፋእትን ዝርጋንን ወፂኡ ኣብ ንቡር ተመሊሱ ከም ዓለሙ ናይ ዴሞክራሲያዊ ኣካይዳ ተተይ ድብል ሃገር ክንሰርሕ ክንመባፅዓላ ክንክእል ኣለና። መዓልታዊ ደቂቃዊ ብመዓልቲ ጽባሕ ንመንነቱ ዝገልጽ ባንዴራ፣ መንነቱ ዝገልጽ ህዝቢ ክውስን ይወሃቦ ዕድል። ሕጂ ግን ናይ ኩሎም ነቲ ዝሓስቡ ኣማእኪላ ትኸይድ እዛ ጽባሕ ክስራሕ ተደልያ ዘላ ኤርትራ፣ ምጽዋር ዘለዋ ኤርትራ፣ ምክእኣል ዘለዋ ኤርትራ። እቲ ጽባሕ ዝውሰን ንሕናን ኣብ ውሽጥና ዘሎ ናብ ከባቢናን ዘሎ ንውስኖ እዩ ማለት እዩ። ሓንጎልና ኣጽሪና እንታይ እዩ ዝሕሸና? ኣይናይ መዓልቲ ኢና ክንመርጽ? እንታይ ሓወልትታት ኢና ክንገብር? መጨረሻ መዐቀኒና መምዘኒና ናይ ኤርትራ ሕድራ ኣኽቢራ ትበሃል ግን ጽባሕ ኤርትራ ክልተ ግዜ ዛሪባ ድኽነት ኣጥፊኣ፣ ድንቁርና ኣጥፊኣ፣ ሕማም ኣጥፊኣ፣ ሰላም ኣንጊሳ ትርከብ ኤርትራ እያ ማለት እዩ። እዚ ኣይለ ክውድእ የቐኒየለይ። Thank you, thank you ኣበባ። ካውሰር ትውስኽላ ኣላ? ኖ፣ ኖ፣ ዝውስኸሉ ይብለን። እቲ ሆስት ናባይ እንዲ ገዲፍዋ ዳርጋ እቲ ግዜ ተወዲኡ እዩ። እዋ። 2 ሰዓት ኮፍ ኢልና ኣለና። 1 ደቂቕ ንኩልኻትክን ሂበ ክዓፅዋ ፍቓድ ተዋሂበ ኣለኹ። ድሕሪ እዚ ዝበለቶ ኣበባ ሓንቲ ክውስኽ ኣይድልን እየ፣ ግን ከባላሽዎ ጥራሕ ተዘይኮይነ። ግን እንታይ ሓንቲ ነገር ቴክ ሆም ትበሃል ሓሳብ ካብዚ ኩሉ 2 ሰዓት ተዛረብናሉ ብሓንቲ ሰንተንስ ኢላታ ኣበባ ሓፍተይ። ንሳ ድማ እቲ ሕድሪ ናይቶም ስውኣትና ተጠሊሙ ኣሎ። እቲ ናይ ብሓቂ ምዝካር ተኮይኑ፣ ዝኽሪ ናይ ስውኣትና ተኮይኑ፣ ናይ ብሓቂ እንታይ ክንገብር ኣለና ማለት እዩ? እቲ ናቶም ሕድሪ ምፍፃም ኢላ። እዚኣ ሒዝና ንኺድ። ኩሉ ወላ ንረስዓዮ ተባሃለ ሎመዓልቲ፣ እዚኣ ሒዝና ንኺድ። እቶም ዝሞቱ፣ እቶም ተሰውኡ፣ ኩላቶም throughout history ምሽ ዶ ኣብ ዓመት ሓንሳብ፣ መዓልቲ መዓልቲ ክንዝክሮም ዝግባእ እዩ። መዓልቲ መዓልቲ ክንዝክሮም ዝግባእ እዩ። ስለዚ ሓንቲ ደቂቕ ንኩልኻትክን፣ ድሕሪኡ ክንዓፅዎ ኢና ናይ ሎመዓልቲ ዙም ኣኼባ፣ ላይቭ ስትሪሚንግ ኣብ ፌስቡክ ሕጂ ዘሎ ማለት እዩ። እንዳመስገንኩ ብኣበባ ዶ ክጅምር፣ ድሕሪኡ ዶክተር ሳራ፣ ድሕሪኡ ገነት፣ ድሕሪኡ ኣነ ክዓፅዋ እየ ማለት እዩ ናይ ሎመዓልቲ ኣኼባ። ኣነ መጀመርያ ዝብሎ፣ ንካልኦት ዘየኽብር ሰብ ነብሱ ዘየኽብር እዩ። ንክሉ ኣብ ፍጡር፣ ብፍላይ ዜጋታት ኤርትራ፣ ኩሉ እዚ ዝረአ ዘሎ ሕምስምስ ዝኾነ መልእኽትታት ኣነ ዓገብ ይብል ማለት እዩ። ከም ተቓላሲት፣ ከም ኣደ፣ ከም ሕልና፣ ከም ናይ ስኒት ዘለኒ ሕልምን ባህግን ከዓ እዛ ፅባሕ ንሓልማ ኤርትራ፣ እዛ ሕጂ ንሃንፃ ኤርትራ እያ። ስለዚ ኩሉ ካብ ውሽጥና ሰላም፣ ካብ ከባቢና ሰላም፣ ንሕና ሰላም፣ ካብ ሰላም እዩ ውፅኢት ዝርከብ። ካብ ህኮትን ካብ ዕግርግርን ካብ ፅልእን ጥፍኣት እዩ ዝርከብ። እዚ ድማ ርኢና ኢና ብትግብር። ንሕና መሃርቲ ናይ ሰላም ኢና ክንከውን ዘለና፣ ስቃይን ኩናትን ስለ ዝረኣና ማለት እዩ። እዚኣ ኢለ ክውድእ። የቐኒለይ ካብ ስራሕተይ። Thank you. ዶክተር ሳራ? ኣብ ህዝቢ ኤርትራ ሲ ዘይበፅሐ መከራ የለን። ኣብ ህዝቢ ኤርትራ ዘይተራእየ ዓመፅ፣ ዘይተራእየ ግፍዒ የለን። ዘይተነገረ እምበር ዘይተገበረ ኣብ ልዕሊ ህዝቢ ኤርትራስ የለን። ህዝቢ ኤርትራ ግን ኩሉ ግዜ ሃገረይ ምስ በለ እዩ፣ ኩሉ ግዜ ህዝበይ ምስ በለ እዩ፣ ኩሉ ግዜ ስድራይ ምስ በለ እዩ። ስለዚ ነዛ ሃገር እዚኣ ነዞም ክንደኣ ዝወደቑ ጊደኦም ገይሮም ኣለዉ። ጊደኦም ገይሮም ኣለዉ። ንሕና ኢና ሓሚቕና እምበር ንሶም ጊደኦም ገይሮም እዮም። ሕጂ ንሕና ከዓ ሃየ ብድድ ብድድ ኢልና ናብቲ ንሶም ደፊኦም ከብፅሕዋ ከበርኽዋ ዝሓስቡ ዝነበሩ ኤርትራ ናብታ ዝደለይዋ ነበርካ እዛ ሃገር ነበርካ ከይንስእና። ፅባሕ ንጎ ከምዚ ኣበባ ዝበለቶ ነንሕድሕድና እንድሕር ክንናፃፀ ጀሚርና ንጓና ኢና ንኸውን፣ ድራር ጓና ኢና ንኸውን፣ ድራር ዝብኢ ኢና ንኸውን። ድሮ ተጀሚርና ኣለና። ድሮ ተጀሚሩ ኣሎ። ድሮ ዓይኖም ኣውዲቖምላ ኣለዉ ኤርትራ። ስለዚ ኣነ እንታይ እየ ዝብል፣ ደቂ ኣንስትዮ፣ ሕጂ እውን ናብ ደቂ ኣንስትዮ እየ ዝምለስ፣ መሰልክን ኣኽቢርክን መሰል ህዝብክን ኣውሕሳ። ስለዞም ዝሓለፉ ደቅና የሕዋትናን መሳቱናን ብድድ ንበል። ብድድ ኢልና ነዛ ሃገር ኣብታ ዘላታ ንብፅሓ። ቁሩብ እኮ እዩ፣ ቁሩብ እኮ እዩ ዝኣኽሎ። እዚ ስርዓት እዚ እኮ ምውዳብ ጥራይ እኮ እዩ ዝኣኽሎ። እንድሕር ተወዲብካ ጥራይ እኮ እዩ ክርዕድ። ኣብ ገገዛና ኮይና እንድሕሪ ሶሻል ሜድያ ወሊዕና እንድሕር ነንሕድሕድና ክነናኸስ ውዒልና እሞ ንዕኦም እንታይ እዩ ግርግር ለሌባ ይመቻል ዝበሃል ዓይነት እኳ እዩ። ንሕና ክንናኸስ እኳ እቲ ዓድና ትኸይድ ዘላ፣ ንሕና ክንናኸስ እኳ እዩ ወደብና ዝጥመት ዘሎ፣ ንሕና ክንናኸስ እኳ እዩ ነቕነቕ ዝብል ዘሎ፣ ንሕና ክንናኸስ እኳ እዩ ህዝብና ዝጠምን ዝሓስሞን ዘሎ። ስለዚ ንሕና ናይዞም ስውኣት ሕድሪ ነልዕላ፣ እታ ዝወደቐት ነልዕላ። ንዓኣ ክብሉ ወዲቖም፣ ንሕና ኣልዒልና ነዛ ኤርትራ ኣብታ ክሰቕልዋ ዝደለዩ ብርኽ ዝበለት ቦታ ነበርካ እዛ ሃገርና። እዛ ሃገር እዚኣ ንኹሉ እያ ትኸውን። ብፍቕርን ብስኒትን ሲ ንኹሉ እያ ትኸውን። ኣብዚ ኮይንና እንተተናኸስናስ ዋጋ የብሉን። ስለዚ ነዛ ሃገር እዚኣ ብሕጊ ትኸይድ ሃገር ክንገብራ እንድሕር ኮይንና፣ መሰልናን መሰል ህዝብናን ዝኽበረላ ሃገር ክንገብራ እንተ ደኣ ኮይንና፣ ካብ ሕጂ ኢና ክንሓስብ ዘለና። እንታይ ኢና ንደሊ ሕጂ ክንውስን ኣለና። ስለዚ time is of the essence። ግዜ ይኸደና ኣሎ፣ ግዜ ይኸደና ኣሎ። ስለዚ ንበገስ፣ ስውኣትና ንዘለኣለም ይዘከሩ። ነፍሲ ወከፍ ደቂቕ ኣብ ልቢ ኩልና ኣለዉ። ነፍሲ ወከፍ ደቂቕ ይዘከሩ። Thank you. Thank you ዶክተር ሳራ። ገነት፣ ላስት መዛዘሚ ሓሳብ ተለኪ? ካብታ ናይ ዶክተር ሳራ ክብገስ እየ። ንሶም ጊደኦም ገይሮም እዮም ሓሊፎም። ሕጂ ጊደና እዩ ተሪፉ። ህይወቶም፣ እታ ክብርቲ ህይወቶም ሓሊፎም፣ ሰንኪሎም፣ ኩሉ ገይሮም፣ ብደቂ ኣንስትዮን ብደቂ ተባዕትዮን እቲኣ ሃገር ሂቦምና እዮም። ካብኡ ንኔው ጊደና እዩ ተሪፉ፣ ጊደና ከዓ ንስራሕ ማለት እዩ። ንሓርነት፣ ንሕጊ፣ ንመሰል ከመይ ጌርና ክንቃለስ ክንፈልጥ ኣለና፣ ክንቃለስ ኣለና ማለት እዩ። ኣብዚ ናይ ሶሻል ሚድያ ዝግበር እቲ ክሓዋውሰና ዝግብኦ፣ እቲ ስኒት ከምፃልና ዝግብኦ ደኣ ኣምፂና ናብ ህዝቢ ነቕርቦ እምበር፣ እቲ ክፈላሊ ዝኽእል ሓሳባት ናብ ህዝቢ ኣይነቕርቦ ዝብል ሓሳብ ኣለኒ ማለት እዩ። ስለዚ እቲ ኣብ ኣኼባታትና እውን፣ ኣብ ውዳበታት፣ ኣብ ከተማና፣ ኣብቲ ንሰርሖ ስራሓት ናይ ውድባት እውን ክፈላልየና ዝኽእል ነጥብታት፣ ሓደ ክቃለስ እንድሕር ርኢኻዮ፣ እዚ ካራክተር ኣሳሲኔሽን ዝበሃል፣ ንሓደ ከመይ ጌርካ ካብቲ ቃልሲ ተኣልዮ፣ ብኸመይ ጌርካ ተጥቅዖ እውን ብጣዕሚ እዩ ዝካየድ ማለት እዩ። ነዚ ከዓ ክንነቕሓሉን ክንፈልጦን ንግብኣና። እንድሕር ደኣ ንሓደ ሰብ ክስቶ እኮ ከምዚ ከምዚ እዩ ክብሉኻ ጀሚሮም፣ ክንሓትት ክንክእል ኣለና። ንሕተት፣ ዋላ ነቲ ሰብ ባዕሉ ከይድና እውን ንሕተቶ። ንምንታይ ከምዚኣ ጌርካ? ንምንታይ ከምዚኣ ጌርኪ ተባሂልኪ? ምክንያቱ ኩሉ ሻዕ ብኸምኡ እዮም። ክስቶ ከይትነግሮ እምበር ክስቶ ከምዚኣ እኮ እዩ፣ ኣብ ከምዚኣ እኮ እዩ ተወዲቡ። ክስቶ እኮ ከምዚኣ እዩ ዝገብር፣ ኣንጻር እዚ ቃልሲ እኮ እዩ ዝቃለስ ክብሉኻ ከለዉ፣ ንስኻ ግን ብልዕሊኡ ሓሊፍካ ነቲ ሰብ ኮፍ ኢልካ ኣዘራርቦ። ካብኡ ክትረኽቦ ኢኻ እቲ መልሲ ሽዑ። ስለዚ ከይትነግር ኢሉ ዝነግረካ ብጥብቂ ተገዲስካ ሓቲትካ ነቲ ሰብ ከተጻርዮ ክትክእል ኣለካ። ምክንያቱ ብኸምኡ እዮም ካብቲ ቃልሲ ዝፈላልዩና ዘለዉ። ስለዚ ነዚ ክንነቕሓሉን ክንፈልጦ ንግብኣና። ደቂ ኣንስትዮ ከም ደቂ ኣንስትዮ ድማ ብፍላይ ኣብዚ ሕጂ ዝበሃል ዘሎ ውግእ ክካየድ እዩ ምስ ትግራይ፣ ምስ ኢትዮጵያ ዝበሃል እውን ነዴታትናን ነሕዋትናን መልእኽቲ ክንሰደሎም ክንክእል ኣለና። ናብ ውሽጢ ሃገር ዘለዉ ኣዴታትና ናብ ውግእ ዳግማይ ደቀን ክሰዳ ከም ዘይብለን ከነንቅሐን ክንክእል ኣለና። ኣሕዋትና እውን ናብ ውግእ ክኸዱ ከም ዘይብሎም ካብ ሕጂ ንኔው ከነንቅሖም ክንክእል ኣለና። ምክንያቱ ዝቐደመ ናይ ዶብ ሓለዋ ኢሉ ናብ ውግእ ኣእትይዎም ተመሊሱ እውን ናይ ዶብ ፍልልይ ኣይነበረናን ኢሉና እዚ ስርዓት፣ ኣይከሰርናን ኢሉና እዩ፣ ኩሉ ኢሉና እዩ። ስለዚ ከም ኣዴታት መጠን ደቀን ናብ ውግእ ክሰዳ ከም ዘይብለን ክንሕብረንን ከነፍልጠንን ንግብኣና፣ እዞም ኣብዚ ዘለና ብቐረባ ማለት እዩ። በዚኣ ክውድእ ደሊ። Thank you. Okay. I think ልዕሊ እቲ ግዜ ተዋህበና ከይድና ኣለና፣ 24 ደቂቕ። ምሳኹም ዝጸናሓ ዶክተር ሳራ ዑቕባይ ካብ ማንቸስተር፣ ዓዲ እንግሊዝ፣ ክብርቲ ሓፍትና፣ ዋዕሮ ኩልኻትክን ዋዕሮታት ኢኽን፣ ክብርቲ ሓፍትና ኣበባ ኣብርሃ ካብ ቶሮንቶ ካናዳ፣ ክብርቲ ሓፍትና ገነት ብርሃነ ካብ ሲያትል ዋሽንግተን፣ ኣነ ሓፍትኹም ከውሰር ዓብድራሕማን ካብ ፊኒክስ ኣሪዞና። ኣብ ዘለኹሞ ብፍቕሪ፣ ብጥዕና፣ ብሰላም፣ ብራህዋ፣ ብስኒት ክትህልዉ ተስፋ እንዳገበርና፣ ዘለኣለማዊ ክብርን ሞገስን ንስውኣትና። ሰናይ ቅነ። Thank you very much. ደሓን ቅንዩ። ቻው። Thank you. የቐንየልና። Thank you. ደሓን የቐንየልና። ሰላም። ሰላም። Bye. ኣገዳሲ ሓበሬታ ብትግርኛን ዓረብን። ኣገዳሲ ሓበሬታ ሜድያ ኤሪ ስኒት። መደብ መኣዲ ዘተ ስኒት መንእሰያት ንምሕያል። እዚ መደብ እዚ ብቐጻሊ ምሁራንን ምኩራትን ሰብ ሞያን ዝተፈላለየ ኣርእስቲ ሒዞም ዝቐርቡሉ መደብ እዩ። ዝቐርብ ሓሳባት ውልቃዊ ርእይቶ ናይ ኣቕረብቲ እምበር ናይ ስኒት ፖለቲካዊ ምንቅስቓስ ወግዓዊ መግለጺ ከም ዘይኮነ ኣቐዲምና ክንሕብር ንፈቱ። መኣዲ ዘተና ቀጥታ ላይቭ ብፌስቡክ ኣብ ኤረ ስኒት ክመሓላለፍ ምዃኑ እናሓበርና፣ ሼር ንኽትተሓባበሩና ብኽብሪ ንሓትት። ኣርእስቲ ዘተ፣ ምኽባር ማሕበረሰብኣዊ መንነት ዋሕስ ሃገራዊ ስኒት እዩ። ኣጋይሽና ኣቶ ሴንጋል ወልደትንሳኤን ኣቶ ዓንደብርሃን ኣብርሃ። ቀዳም ዕለት 20 ዩኒ 2020፣ ሰዓት ድሕሪ ቀትሪ ሰዓት 2 ብናይ ኒውዮርክ፣ ሰዓት 7 ብናይ ዓዲ እንግሊዝ፣ ሰዓት 8 ብናይ በርሊን፣ ሰዓት 11 ብናይ ኣስመራ፣ ከምኡ እውን ሰዓት 11 ብሎስ ኣንጀለስን ሰዓት 4 ብመልበርን ክኸውን እዩ። ብደሓን ምጹ። ሰናይ ምክትታል ንምነየልኩም። ሜድያ ኤረ ስኒት። حوار على مائدة الوفاق لتوعية الشباب، هي سلسلة حلقات من برنامج توعوي نستضيف من خلاله المثقفين والمهنيين وذوي الخبرة، يناقشون بدورهم مواضيع مختلفة ويطرحون آراءهم الشخصية التي تمثلهم، مع العلم أننا نبث حلقات البرنامج في حسابنا على الفيسبوك، كما نرجو من حضراتكم المساعدة في نشر هذا البث لتعم الفائدة. يسرنا في هذا اللقاء والذي سوف يكون بعنوان احترام هوية المجتمع هو الضامن للوفاق الوطني، أن نستضيف فيه كل من السيد سنغال ولتنساي والسيد عند برهان أبرهة. موعد البث يوم السبت الموافق 20 من الشهر السادس للعام 2020، وذلك في الساعة 2 ظهرا بتوقيت نيويورك، بالتوقيت المسائي أيضا الساعة 7 بتوقيت لندن، الساعة 8 بتوقيت برلين، الساعة 11 بتوقيت أسمرة. أما بالتوقيت الصباحي فبالساعة 11 بتوقيت لوس أنجلوس، الساعة 4 بتوقيت ملبورن. نرحب بكم مجددا في إذاعة إريسينيت.